أنا نزيقوباينا باركو قويتانا سلام هبكا فغري هبكا لومن غلانا سلام هبكا فغري هبكا لومن غلانا سلام يبكى فغري يبكى لومن قلانا سلام يبكى فغري يبكى لومن قلانا سلام ناي آب ناي ول ناي منفس قدوس سلام ناي آب ناي ول ناي منفس قدوس يحضرلنا بمسقلو ناي كريستوس فغري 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 نابخا خنصلي بحبر كلنا نابخا خنصلي بحبر كلنا وقويتانا سددلنا تمنفس قدوسكا وقويتانا سددلنا تمنفس قدوسكا وقويتانا سددلنا تمنفس قدوسكا وقويتانا سددلنا تمنفس በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ነመስግነካ እግዚአብሔር ሰማይ ዝፋንካ ምድሪ ዝመርገጽ እግርኻ ካብ ላዕሊ ቁልሕ ኢልካ ጠምተና። አሜን ጉባኤና ጉባኤ ቅዱሳን ግበረልና። አሜን ኣብ ቤትካ ኣለና እሞ ሓደ እኳ ከይተፈወሰ ሓደ እኳ ከይተዘነነ ሓደ እኳ ሕቱኡ ከይተፈትሓሉ ከይወፅእሲ ንስኻ ምሳና ኹን። ጾርና ራጊፍና ክንወፅእ ንስኻ ምሳና ኹን። ዝሓመሙ ሆስፒታል ዘለዉ ፈውሲ ምሕረትካ ለኣኸሎም። ዝዓረፉ ዕረፍቲ ነብሲ ሃቦ። ፀዋዒትና ከም በዓል ጴጥሮስ ጳውሎስ ክንከውን እሞ ኣፈፅመና። ተኣባቶም ዘፍሰስካ ፀጋ ኣብስሰልና። ንምድርና ኩናትን ወረኹናትን እግዚአብሔር ኣርሐቐልና። ሰላምካ እግዚአብሔር ሰላማዊ ኻሞ ዝኽራማት እዙይ ፅሩይ ማይ ሃበና። ሕረስ ሓረስታይ ንገነጋዳይ ዝበሃለሉ ምድርና ዝፍወሰሉ ካብ ሰማይ ካብ ኣርያም ኣዋጅ ኣውጀልና። ጉባኤና ጉባኤ ቅዱሳን ግበረልና። በረኸት ናይ ጴጥሮስ ናይ ጳውሎስ ናይ ኣዴና ቅድስት ድንግል ማርያም ክፈለና። ዝያዳ ኩሉ ከዓ ንዓኻ ዝፈርሕ ልቢ ሃበና። ከምዚ ኢልና ክንፅሊ ብቑዓት ግበረና። ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ናዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ሓደገን ካብ ኩሉ ክፉእ ኣድሕነና እምበር ኣብ ፈተና ይተእትወና። መንግስትን ሓይልን ክብርን ንዘላለም ናትካ እዩ ኣሜን። ኦ እግዝእትነ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ንብለኪ። ብሕልናኺ ድንግል ኢኺ ብስጋኺ እውን ድንግል ኣደ እግዚኣብሔር ፀብኦ ሰላም ንብለኪ። ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ። ኦ ምልእቲ ፀጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክስርየልና ናብ ፍቅሪ ወድኻ ኢየሱስ ክርስቶስ ምእንታና ምሕረት ለምንልና ኣሜን።
أديتها زمرة زين راح زين أنا راح نروح هراي كسعي كساب زموصنا حنت مزمور زمرنا كمبيوتر على بروجيكتور يلا ننقاش بمزمور نيش اللي كان مسجن فيني مكان وليل ولا وابنا راي بزي مريحنات أملاخ ولا حنت نقبرين خلينا ندينا دخوماتنا ناشتينا شماغلتاتنا مرحن بعلخا نابلنا نزمر عويلنا دخم يانا كل زت على العون بمحرد حلو لو وسوسينا يا حقك خت العون تسقاها بمحنتك مرحن بعلخا
بسقاها بمثلك مرحن وعلها ناي عالم تبرع انت عني مساوي يا سيطان انت عقلني كاب كله زادحن يسقس يعلني بسقاها بمثلك مرحن وعلها بسقاها بمثلك مرحن وعلها كم تتدلني متانك عيلك سقاها بزحلي قيداي حجرها تقوصاصري وزي مرحني بعلها تسقاها بمثلك مرحن بعلها تسقاها بمثلك مرحن بعلها قال حلو قيداي حجرها ندحري كايم إلا تسفى بني ملو وعيني عبيد كامرني تسقاها بمثلك مرحن تسقاها بمثلك مرحن وعلها قال كان حلو قيدا حاجزني ندحري كايملس تسقاها عني ملوني وعيلي عبيد كامرني بسقاها بمثلك مرحن وعلها قاها بمثلك مرحن وعلها بسقاها بمثلك مرحن بعلها مرحنة أملاخ يفلينا እግዚአብሔር ተመስገነ ይሁን ሕራይ ክሳብ ጻሊት መደብና ትመጽእ ከፈለን መጽሐፍት ኣለዋ ኣገደስቲ ሒዝኩሞን ክትከዱ እንብህገን ከላልየኩም እየ እዚኣ ኣብ ኩለን ኣብያተ ክርስቲያናትና ኣለዋ ፍኖተ ህይወት እምነት ኦርቶዶክስ ተዋህዶ ቤተ ክርስቲያን ድብላ ኣብ ቤተ ክርስቲያንና ንመጀመርያ ግዜ እምነትና ብምሉእ ካብ መጀመርያ ክሳብ መጨረሻ ኩሉ ተንቲኑ ዝነግራና መፅሓፍቲ ክልተ መፅሓፍቲ ኣለዋ ፍኖተ ህይወት እምነት ኦርቶዶክስ ተዋህዶ ቤተ ክርስቲያን ንእምነትና ዝምልከት ከምዚ መፅሓፍ ተፃሒፉ ኣይፈልጥን እዩ ከነስተውዕለላ ብትግርኛ እዚአን ዓበይቲ ፅቡቃት መፅሓፍቲ እየን ቀዳማይን ካልኣይን ክፋልና ኣለዋ ነብሲ ወከፍ ሰብ ክህልዎ ዘለዎን ዝኾነ ዝደለኻዮ ንእምነትና ዝምልከት ምስጢራት ቤተ ክርስቲያን ስርዓታት ቤተ ክርስቲያን ኩሉ ክገልፃ ዝኽእላ መፅሓፍቲ እየን እዚአን ኣብ ገዛና ነብሲ ወከፍ ከም መፅሓፍ ቅዱስ ክህልዋና ዘለዎን መፅሓፍቲ እየን እዚአን ሓደረኹም ከይተማልኣኹም ኣይትኸይዱ ንገርዎም ከዓ ንኩሎም ከምዚ ዝበለ መፅሓፍቲ ኣለዋ ናይ ቤተ ክርስቲያንና ብቤተ ክርስቲያንና ዝተፃሕፈ ብቤተ ክርስቲያን ደረጃ ዝተፃሕፈ እዩ ብግለሰባት ኣይተፃሕፈን ስለዚ እምነትና ብምልእታ ኣብዚኣ ተጠቕሊለና ኣለዋ ነዚአን ሓደራ ይብል ክህልዋና ኣገደስቲ እየ ዝብለን ካልኣይቲ ምስኣተን ትኸይድ ኣዝያ መወከሲት እምነትና ዝኾነት ካብተን መወከሲት እምነትና ናይ ቤተ ክርስቲያን ኣቦታት ሃይማኖት ኣበው ንብሎ ናይ ቤተ ክርስቲያን ኣቦታት እቶም ቀዳሞት ተምሃሮ ናይ ሃዋርያት ዝነበሩ ዝሰበኽዎ ዝፀሓፍዎ ፅሑፍ እቶም እንግሊዘኛ ንኽእል ብእንግሊዘኛ ኣሎ ቸርች ፋዘርስ ተባሂሉ ማዕለያ ዘይብሉ ትንታኔ ኣሎ እቶም ትግርኛ ዘይነብብ ግን ኣቦና እግዚኣብሔር ኣምላኽ እቶም ዝሓለፉ ዕረፍቲ ነፍሲ ይሃቦም እቶም ዘለዉ ድማ ፀጉ የብዝሓሎም እዚኣ በቦና ብመምህር ዓንደ ብርሃን ሓሊፎም መንግስተ ሰማይ ዋርሶም ዝተተርጎመት ካብ ግእዝ ናብ ትግርኛ ዝተተርጎመት ዓባይ መፅሓፍ እያ ክልቲኡ ኣለዋ ሃይማኖት ኣበው ትብል እዚኣ እውን ክንሕዛ ትግባአና መፅሓፍ እያ بتقرينيا صحفت الصحف الله أم بيمنا كان رداء بقلا لا زين نحونا سلام كسبت خليهم حزوان دلو مصحفتين أنا تقداسي
ካልእ ትርጓሜ ናይ 4 ወንጌል ትንታኔ ዝሓዘት ብኣቦና ቀሺ ዶክተር ተክለኣብ ዝተፃሕፈት ወንጌል ጥዑም ዜና እትብል እዚኣ ድማ ነተን 4 ወንጌላት ማቴዎስ፣ ማርቆስ፣ ሉቃስ፣ ዮሃንስ ትርጓሚአን ትንታኔአን ዝሓዘት መፅሓፍ እያ። እዚኣ ድማ ክትህልወና ትግባእ እያ። ነተን ክንርድኦ ተኮይና እቲ ኣብ መፅሓፍ ቅዱስ ዘሎ ትሕዝቶ እዚኣ ድማ ትርጓሜ ብትግርኛና ፅቡቅ ጌራ ተረዳእና ፅብቕቲ መፅሓፍ እያ። ንንገሮም ነዞም ኣብዚ መፅኦም ዘለዋ ጋይሽ ሓደሽቲ ተኮይኖም ኣብ ቤተክርስትያንና ዘየለ ተኮይኑ እዚ ሒዝናዮ ከነንብቦ ዝግባአና መፅሓፍቲ እዚ ዝሕብር ዘለኹ ማለት እዩ። ድሕሪኡ ካልእ ንደቅና ዝኸውን እቲ ዝሓሸ መፅሓፍ ቅዱስ ንእምነትና ናይ ቤተክርስትያንና ትውከሶ ዝብል እዚ ኪንግ ጀምስ ቨርዥን ዝበሃል ኒው ኪንግ ጀምስ ቨርዥን ብእንግሊዝ ንሳቶም ዝፈልጥዎ እዩ። እዚ እውን እዚ መፅሓፍ ቅዱስ ዝሓሸ ካልእ ብዙሕ ፀገማት ዘለዋ ዝተወሰኾ ወይ ዝተነከዮ ክኸውን ስለ ዝኽእል ክሳብ ሕጂ ደሓናላ ኢሎም ዝኣምኑላ ኦርቶዶክስ ቤተክርስትያን እዚኣ ንደቅና እንግሊዘኛ መፅሓፍ ቅዱስ ተደሊኹም ድማ ብእንግሊዘኛ መፅሓፍ ቅዱስ ከምዚኣ ድማ ቁርብ ህልዎ እየ ንሰሎምን ተወከስዎ። ካልእ እዛ ሕጂ ኣቦና ብግእዝን ኣቦታትና ክልቲኦም ኣብ የነታ ዳንኤልን ኣብ መርጌታ ሰመርኣብን ዘንበቡልና ንግሆተ ነርኩም ስንክሳር ናይ ዓመት ሙሉእ ብትግርኛ ማለት እዩ። እንታይ ማለት እቲ ስንክሳር እቶም ኣብ ቤተክርስትያንና ቅዱሳን ኢላ ድሰመየቶም ዝሓለፍዎ ገድሊ ዝነግር ታሪክ ናታቶም ማለት እዩ። ንዓና መወከሲ እንታይ ማለት እዩ? መወከሲ ከምዚ ዝበለ ገድሊ ባሓሊፎም እዮም ኣቦታት ኢና ካብቲ ሂወቶም ክንመሃረሉ ዝነገረና መፅሓፍ እዩ። ስንክሳር ኣላትኩም ዝደለየ ኣብ ዲያቆን ሳሙኤል ይመስለኒ ዝሕዛ ዘሎ ነዚኣ ምስ ሰሎሞን ኣይ ክትረኽብዋን ኢኹም ዲያቆን ሳሙኤል ኢልኩም ተመዝጊብኩም ከተንብብዋ ትኹን ንመዓልቲ መዓልቲ ዕለት እውን ትነገረካ እያ ማለት ሎሚ እንታይ ምዃኑ ፅባሕ ተንቢብካ ድማ ናይ ፅባሕ ናይ መዓልቲ ናይ ዓመት ሙሉእ ስነን ናይ መዓልቲ ኣለዋ። ኣብታ መዓልቲ እዚኣ ዝዓረፉ ቅዱሳን ዝዓረፉ እየን ዝብለኩም ዘለኹም ዕለተ ልደት ኣይኮነትን ተብዕል እዚኣ ገድሎም ፈፂሞም ናይ ዝዓረፉሉ መዓልቲ እንታይ ገይሮም እዮም ክሳዕታ ዕረፍቲ መዓልቲ በፂሖም ኣብ ሂወቶም ዝሓለፍዎ ታሪክ ቤተክርስትያን ሰኒዳ ከምዝን ገድሊ ተጋዲሎም ሎሚ ድማ ይዕሪፎም እያ ትነገረና እዚኣ። ካልኦት እዚኣ እኳ ነቶም ኣቦታት ዝያዳ እንተን ካፍሎም ትሓይሽ በትረነላዊ ትብል ንካህናት እያ ዝያዳ ትሕሉ ትነግር ነቶም ካህናት ከነላልያ ትሓይሽ መስለኒ። ካልእ ህፃናት ሕደግዎም ናባይ ይምፁ ትብል በቦና በበይ ቀሺ ተክለ ማርያም ዝተፃሓፈት እያ። ንህፃናት ከመይ ጌርና ክንሕዞም ከም ዘለና ፀሎት እውን ተምህር መፅሓፍ እያ። እዚኣ እውን ህልዎ ኾነ እያ ንሰሎምን ተተማልኣኹማ ፅብቕቲ። እዚኣ ድማ ታሪክ ናይ ኣቦና ናይ ኣቡነ አንጦኒዮስ ኣብ ኩለን ቤተ ክርስትያናትና እውን ተዘርጊሓላ እቲ ዝሓለፍዎ ሂወት እትነግር ታሪክ በቦና በቀሺ ተስፋ ለም ዝተፃሓፈት እያ። ታሪክ ቤተ ክርስትያን ናይ ኣቦና ናይ ኣቡነ አንጦኒዮስ ዝያዳ እትነግር እያ። እዚኣ እውን ክትህልወኩም። እተን ሓደራ ዝብለን ግን እተን ፍኖተ ሂወት ዝበሃላ ከምዚአን ኣብ ኢንተርኔት ኣይትረኽቡ ኣብ ገለ ይትረኽቡ ኣብ ጀካ ኣብ ቤተ ክርስትያናትና ንቤተ ክርስትያንና ዝምልከት ንመጀመርያ ግዜ ሙሉእ ትሕዝቶ ዘለዎን መፅሓፍቲ እዚአን እየን። ሓደራኹም እዚአን ኣብ ገዛና ከም መፅሓፍ ቅዱስ ክህልዋና ዘለወን እየን። ኣብዚ ኣብ ቤተ ክርስትያንና በበይ መርጌታ ንኩለን ክልቲአን ክፋላት ብትምህርቲ እውን ተመሓላሊፈን ኣለዋ። ኣብቲ ዩቱብ ክትረኽብዎ ትኽእሉ ኢኹም ተማሂርናየን ኢና። ኣድላይ ተኮይኑ እውን ተመሊስና ክንሪአን ዘለና ምክንያቱ ከምታ መፅሓፍ ቅዱስ እየን መመሊስና ክንሪኦ ዘለና ሂወት እዩ። እዚአን ሂወት እየን ረኣይዎን ምስ ዝርዝራቱ መወከሲ ካብ መፅሓፍ ቅዱስ እንታይ ምስ ጭብጥታቱ ፅቡቅ ፀሓፋ ዘለወን እየን። ካልኣይታ ክትገድፉ ዘይደሊ ድማ እዚኣ ሃይማኖት ኣበው ቸርች ፋዘርስ ሃይማኖት ኣበው ካብተን መወከሲታትና እውን ሓንቲ እያ። ካብተን 6 መወከሲታት ናይ ቤተክርስትያንና መፅሓፍ ቅዱስ፣ ትውፊት፣ ሃይማኖት ኣበው፣ ቅዳሴ ናይ ጉባኤታት ናይ ቤተክርስትያን፣ ቅርፂ ቤተክርስትያን እንብሎ እዚአን ሓንቲ ካብተን መወከሲት እያ። እዚኣ ዝበለቶ ልክዕ ከምቲ መፅሓፍ ቅዱስ ከም ዝበለቶ ኣብ ዘሎ ተሰኒዱ ማለት እዩ። ስለዚ እዚአን ሓደራ ከይተማልኣና ንኽእል ንሰብ ከዓ ነካፍል ማለት እዩ። እዚአን ክህልዋና ፅቡቃት እየን እብል እሞ ዝደለኹሞ መፅሓፍ እንተልዩ ሰሎሞን ሓውና ከፊትዋ ለፍታ መእተዊት ደገ ሰላም ንኢድ ፀጋም ዘላ እንታይ ኣለካ ካልእ እውን ክትውከስዎ ትኽእሉ ኢኹም። ብዙሕ ክህልዎ ክእል እዩ። ጥራይ ቁርብ ሳምፕል የምፃለይ ኣነ ኢልዮ እሞ ይቐኒየለይ
መዘምራን ናብ መድረክ ምጽእ كما حديركم عند حديركم أنا خالي أمدي بني رزيا مجلس إسقبر لنمو زربات فتي خاص خاد حنبلي له እግዚአብሔር መስገን ብስምካ ተኣሚነ ኣይትግደፈኒ ንጸላእይ ሰይጣን ኣይትሃበኒ ሰላመ ኢኻ ጐይታ ሓጐስ ዕረፍተይ መገዲ ያቕንዓለይ ንበር ኣብ ጐነይ ይብል እምነት ገና ኢሉ ናይቲ ዘይረአ ነገር ምእማን ናይቲ ተስፋ ዝግበሮ ከዓ ርግጽ ምግባር እዩ ዝብል ስለዚ ብዘይ እምነት ዋላ ሓንቲ ክንገብር ስለ ዘይንኽእል ብዙሕ እምነታት ከዓ ስለ ዘሎ ማለት እዩ እምነት ክበሃል ከሎ ብዙሕ እምነት ኣሎ ሓያል እምነት ኣሎ እምባታት ዘፍርስ እምነት ኣሎ ድኹም እምነት ኣሎ ምዉት እምነት ከዓ ኣሎ ጎደሎ እምነት ኣሎ እሞ እምነትና ሙሉእ ክኸውን ዘዘኻኽር መዝሙር እዩ ስለዚ ብስምካ ተኣሚነ ዝብል መዝሙር እየን ክዝምሩልና ናብ መዘምራን ንሕልፎ طبعا أمينة تقدرني سلام كم ساعة إيخا قويتا أقوسيوتا يقنع عليه رغونا Amin ay kagandi ay seitan itu ay khakai ta sarakai yak na ay
مرقو إن كله بزرات يا سلطان خبرك ربنا ربنا ስለ መዝሙሩ እግዚአብሔር ዝተመስገነ ይኹን ንመዛምርና ዝማሬ መላእኽቲ የስምዓልና ነቶም ሰማዕና ኩላህና ኸዓ ዝማሬ መላእኽቲ የስምዓልና ዝቕፅል መዝሙርና ንስየብሖ ለእግዚአብሔር ስቡሃ ዘተሰብሃ ዝብል ደቂ እስራኤል እቲ ሓያል ኣምላኽ ባሕሪ ጨዲዱ ምስ ኣሳገሮም ንእግዚአብሔር ስለ ኸኣልነቱ ስለ ተበጃውነቱ ስለ መጋቢነቱ ዘመስግሉ ዝነበሩ ብሊቀ ነቢያት ሙሴ እናተመርሑ እዮም ዝቕፅል መዝሙርና ኸዓ ንስየብሖ ለእግዚአብሔር እንዳበሉ ክዝምሩልና እዮም ናብ መዘምራን ስቡሃ ተመስግኖ ንእግዚአብሔር መስግኖ ንእግዚአብሔር መስጎን እዩ ተመስገነ መስጎን እዩ ዝተመስገነ መስጎን እዩ ተመስገነ መስጎን እዩ ተመስገነ
بانتحب ويني لنا حسب كريستوس اسكنون እግዚአብሔር እስክንዶን እግዚአብሔር መስገን ይሁን ተመስገነ መስገን ይሁን ተመስገነ መስገን ይሁን ተመስገነ መስገን ይሁን ተመስገነ ዘይወዳ ምሕረቱ ዘአኻኸበና እስቤቱ ራናይ አይኮነ ሞገስ ረኸብና ሰላም ምሕረት እዩ ዘይጠፋና እስክንዶን እግዚአብሔር መስክኖን እግዚአብሔር መስኮን ይሁን ተመስገነ መስኮን ይሁን ተመስገነ መስኮን ይሁን ተመስገነ መስኮን ይሁን ተመስገነ ናብ ዙፋን ጸጋኡ ብትብዓት يفلت يبيتا حسنا حسنا السوهي بنايو أفسام هتصفى سادنا عنه መስክኖን እግዚአብሔር መስክኖን እግዚአብሔር መስኮን ይሁን ተመስገነ መስኮን ይሁን ተመስገነ መስኮን ይሁን መስኮን ይሁን ዝማሬ መላእኽቲ የስማዓልና መዘምራና ናይ ብሓቂ ኣብዚ ዘቕርብኦ ዘለዋ ናይ 5 ደቂቕ ክኸውን ንኽእል እዩ ሰሉስ ምስ ዝኹሉ ስርሐን ሓዳር ገዝአን ዕዮአን ሰሉስ ካብ ሰዓት 8 በብቐሺ ኤፍሬም መብራህቱ እናተመርሓ ንኹሉ ግዜ ናወፍየን ክዳለዋ ቀኒየን እሞ ቃለ ህይወት ዝማሬ መላእኽቲ የስማዓልና ሳልሳይ መዝሙርና በኣኽ ውዒለ በኣኽ እንደ ዝሓድር ዝብል ናይ ኣዴና ቅድስት ድንግል ማርያም ናይ ኣማልዶ ጸሎት እዩ ከምዚ ንፈልጦ ሳላት ጻማኣ ሳላት መከራኣ ኣብ ምድሪ ይሁዳ ጥራይ ዘይኮነስ ኣብ ምድሪ ግብፅ እውን ኮለል ዝበለቶ ዘይኣተወቶ ዓዲ ዘይበፅሐቶ ገዛ ኣይነበረን ዋላ ሓደ ግን ጸጋኣ በረኸታ ዝፈለጥ ኣይነበረን ብፍላይ ኣብቲ ታሪክ ናይ ስቃያ ክነግረና ከሎ እቲ ቃል ኣምላኽ በዓል ኮቲባ ዝተባህላ ናይቲ ግዜቲ ሰበስልጣን ሰይትሞ ኣንስቲ መኳንንቲ ዝነበራ ማይ ክትልምን ምስከደት እዚኣ ኣበረኛ ሰውትና ከተጋገየልና እንዳበላ ብዳርባ እምኒ ይጎይኣ ከም ዝነበራ እዩ ዝገልጽ ማለት እዩ ነዚ ኩሉ ዝተረድአት ኣዴና ኤልሳቤጥ ግን እንታይ ኢላ ኣደ ጎይታይ ናባይ ክትመጽስ እዚ ካበይ ኮነለይ ገና ወዲ 3 ወርሒ ማህፀን ከሎ ጎይታ ኢየሱስ ክርስቶስ ኣደ ጎይታይ ናባይ ክትመጽስ እወ ብዙሓት ሊቃነ ካህናት ብዙሓት ሌዋውያን ብዙሓት መምሃራን ብዙሓት ክርድኦም ኣይከኣለን ኣዴና ኤልሳቤጥ ከምቲ መዝሙርና ካባና ይኮነን ክሎ ዝጸንሐ ኣቐዲሙ መንፈስ ቅዱስ መልኣ እዩ በቲ ዝሓደራ መንፈስ ቅዱስ ያኸተለለያ ክኢላ እምበር ታራ ነብሰ ጾር ኮይና ካብ ናዝሬት ንይሁዳ ትድይብ ነራ ኣዴና ቅድስት ድንግል ማርያም ስለዚ እንታይ ኣትብል ንስኺ ካብ ኣንስቲ ተባረኽከ ኢኺ እንሆ ድምፂ ሰላምታ ከም ዝሰምዐ እቲ ሕፃን ኣበይ ኣብ ከርሰይ እቲ ሕፃን ብሓጎስ ተሰራሰረ ኣደ ጎይታይ ናበይ ክትመጽስ
أزي كابي يكون اللي سلازي السوس لزخوني بآخو عيلة بآخ انده زحدر زبل المزمورات دال يوملنا له بحبار نزمر حتى مدحنا سلامنا عافي دنقل مريم وحيلة طاهن تزحت شاي زبز حلي أنا نزغب نستم ولدم بدسوقي بغال مسكنا بسدلوقي حتى يسوق حتى مدفني إنجيل مريم حدر شاي زبز حلي أنا نجيز الخبر اسلام ولده سويت سوقي بقال مسكنا سكب لكي حتى يسوس حتى مدفني لامنا عخي تنقل مريم ساكت بفقنا دو نعلم له كلمة فقره سماي زفانو الجل سقرب ذكر ملكوت حواقع كيلو كيو إليه قيد زحتر ششاي أمين السرخي عيل بيت عطا أخي وحيلي أزحتر ششاي زبز حلي أنا نجيز خبر إسلام ولدا سويت بسخي فقال مسكانا بسيت بلكي حتى يسوس حتى مدفني سلامنا عقي تنقل مريم بسمكي كربانا عافي كن يوم من في بنتي غرغدي الميلوتا أدرا دنجل زلغايا هاي كدوسان كبري بعيني ريا كريستيان تخاون بقبري كماخي شمحي زفاي ثارف حدي حدي أخي وعلي أزحتر ويسبس حلي أنا نجيز خبر إسلام ولده المدسوخي تنقل مسكنا تستدب لكي حتى يسوس حتى مدفني سلامنا عقي تنقل مريم وعلي خافين تزحتر ويسبس حلي أنا نجيز خبر إسلام ولده
ورد قال مسكانا بس تبلكي يا يسوس عتى مدفني سلام نعاخي دنقل مريم سلام نعاخي دنقل مريم سلام نعاخي دنقل مريم سلام نعاخي دنقل مريم كما حديركم زماري ملاخت يسمع لنا أرست قبائنا انتاي نتوم كلته حادث قبره نتناي تصل مندق زفرسه سلامناي سلامناي سارستنا كل مزمورنا أرستنا تمرتنا نبزي أفوكاس قبره مالتي نتوم كلته حادث قبره نتناي تصل مندق كأزفرسه سلامناي توم كلته من يوم أملاخن سبن حاتيات مسمت انت يا خوينون أملاخن سبني فلاليوم مالتي እግዚአብሔርን መላእክትን እግዚአብሔርን ሰብን መላእክትን ህዝብን አህዛብን ነዞም ኩሎም ሓደ ዝገበረ ነትናይ ጽልኢ መንደቕ ዘፍረሰ ሰላምና እዩ ካብ ክንደይ ኣመፅያ ኤፌሶን ምዕራፍ 2 ቁጽሪ 14 ነቶም ክልተ ሓደ ዝገበረ ነትናይ ጽልኢ መንደቕ ዘፍረሰ ሰላምና እዩ ክብሪ ንዝኽርስም ይኹን ناب بروفيسور برهان محلال فكم علينا سريدات تمام كم يحضركم؟ እግዚአብሔር አምላክ ተመስገነ ይሁን ዝማሬ መላእክት የስማዕ ለና መዘምራን ካብ ዝቐፂልና ከዓ ናይ ከምቲ መደብና መሰረት ኣተዓባብያ ቆልዑ ኣብ ክርስቲያናዊ ቤተሰብ ብዝብል ብወይዘሮ ሳባ ክወሃበና እዩ ሳባ ሓደ ካብተን ናይ ቤተክርስትያንና ምሁራት ብዛዕባ ናይ ካውንስሊንግ ትምህርቲ ዝወሰደት ካብቲ ናይ ካውንስሊንግ ትምህርቲ ዝተማሃረቶ ካብኡ ቅንጭብ ኣቢላ ተምህረና ኢና ኢሎም መዓንቲ በዚ ኣጋጣሚ እውን እቲኦም ካውንስሊንግ እንታይ ምዃኑ ዘይትፈልጡ እውን ምፍላጥ ኣገዳሲ ክኸውን ይኽእል እዩ ከምኡን ከምዚ ናይ ካውንስሊንግ ፕሮግራም ዘይብለን ቤተክርስትያናት እውን ምምሃር ኣድላይነት ክህልዎ ክእል ይኸውን ስለዚ ብሓፈሽኡ እቲ ካውንስሊንግ ዝብል ዘሎ ናይ ስነ ኣእምሮ ፀገማት ዘለዎም ይኹን ዋላ ናይ ማሕበራዊ ሽግር ናይ ጭንቀት ናይ ሓዳር ሽግራት ኩሉ ዚታት ክፈትሕ ዝኽእል ሓደ ዓውደ ትምህርቲ እዩ ቤተክርስትያንና እውን ምስኡ ብቀረባ ተሰሪሓ ብፍላይ ቤተ ክፍሊ ትምህርትን ስብከት እውን ሓደ ኮሚቴ ኣለና ከምኡ ዝገብር ዝኾነ ፀገማት ኣብ ዘለወሉ በብቤተክርስትያኑ ብዝተኻእለ መጠን ሓገዝ ነበርክት ማለት እዩ ብምሉኡ ክንገብሮ ንኽእል ነገር ኣይኮነን እንተኾነ ግን ብዝተኻእለ መጠን ኣብ ሓገዝ ምውፋይ ንርከብ ኢና ኩለን ኣብያተ ቤተክርስትያናት ከዓ እንተው ሓደ ወይ ክልተ ናይ ካውንስሊንግ ትምህርቲ ዝወሰዱ ሰባት ክህሉ ዝብል ጎስጓስ እውን ቀጻሊ ንገብር ኢና ስለዚ ካብዚ ውፅኢት ዝመፀ እዩ ሳባ እውን ኣብኡ ተማሂራ ሕጂ ብዛ ቤተክርስትያን እዚኣ ሰለስተ ከምዚ ዝተማሃሩ ሰባት ኣለውና ኣብ ገለገለ ቤተክርስትያናት ግን ዘይብሎምን ስለ ዘለው በዚ ኣጋጣሚ ክመሃሩ
وقد تحساس بدل مالتي قبل بنا يهدرو أب كفل منفساوي تمهرتي دياقون بروفيسور برهانة حلافي سلازغونة كم مسوات خام إزاز بل سلازبل حتى نشتي سراح سريحكا قلتيف كام مسائل اللي أخن لما يخيد الله قلتيف أخم الأسكاس ولا تقبر لي كما يحاديركم شو بجزابير تمسكن يخون بدعمي بحجز ثملئة مجمرة بروفيسور دياكون دكتور هي كلهم بينو حيزوا انتاي غيرو أنا سي تزراري منا نلومي مدباينا برند كن صراحنا أملاك كوينو أبزل له كبيد توبيكيو قبل دولتها مقنعتهم كندي تمرتي كندي بلمدي دق أخنا أبيكم دق أخما أبيكم أنا نشتا كورسو سيتاسي كاباكم نلعلي كفلت إيه خبلاي كللي جن أنا وين أدي دق ثلاثة قلتي قرب الساعة مكروس لذلات النخا شير كجبر أنا تمرتي خيكونس كلنا بحنساق كنساعة فينا مخنياتهم بحنساق كنقبرو تتمهرت مالتي أما እግዚአብሔር ዓብይ ነገር ይገርልና ንዓና ከም ትርእይዎ ኣብዚ ቤተክርስትያን ከምዚ ኢልና ቅድሚ ሕጂ ሓውና ሰለሞን ተስፋፅን ፈንድሬዚንግ ክንገብር ኣብቲ ናይ ቀደም ቸርች እንታይ ኢሉ መኹርመይ ሕጂ ረኺብና ኣለና መሳርሒኻ ኣምላኽ ክህበና እዩ ኢሉ በዝኡ ምክንያት ከዓ ኣብዚ በፂሕና ግን እዚ ክኸውን ከሎ ፍቅሪ ስለ ዘሎ قلتم አይጠፍእን እዩ ከም ሰንበጠን ግን ከም ሓደ ኣሕዋት ኮይና ስለንዓቢ ኣብዚ ኣምላኽ ናይ ኣቦታትና ፍቅሪ ነንሕድሕድና ፍቅሪ ምትኽኻል ተኻኢልና ንነብር ኣለና ኣብቲ እንታሽሙ ክኸይድ ከለኹ ክንርዳእ ኢና ምክንያቱም ኮሚኒኬሽን ብጣዕሚ ኣብ ሂወትካ ዘድልይን ግቡእን እዩ ሕጂ ናይ ደቅና ጥራሕ ከይኮነ كابانا خنجمرينا مو أملاخ كحجزني كبايك أب عليه زوجة إذا خرّخ يكون زحجز كخون تصفى قبربو أبسألتكم حجزوني أسأل دكتور تجابو next week oh before that yeah okay حجي لومي نقول تجبره البروجرام قرب كم زحوز وسيلو بابوتاتنا تشجرهم نيرهم جن تريوا ذلهم it's really confusing دبل بحنسا نصرح كلنا confusing ذقنا نجار حبن كجبريو جن كلها لكيو كله انتعشمي مو إذا سألي دحريت يجري يعني رمز يعلا تحدا شنخ انتاي بلالو 4 تاي بلالو تلوج ذلو تي 4 تاي بلالو لكيو مش كتريوا خلهم بتحدا وجن كنتاي بلالو ሰለስተ ይብላሉ እሱ ወይን ለከዩ እሱ ዝራእዩ ከምኡ ስለዚ ኣብ ሂወትና ኣብ ሓዳርና ይኹን ኣብ ምስደቅና ይኹን ኣብ ቸርችና ይኹን ኩሉ ሲ ንሕና ኩልሻ ናይ ካልእ ሰብ ከዓ ክንርኢ ከም ዘለና ክንመራመር ቁሩብ ክንሓስብ እንታይ እዩ ዘሎ ክንፈልጥ ዘድሊ ኮይኑ ስለተሰማዕኒ ኦኬ next please background it's ودي تفقري اب مداني علم زنبرأيو you can go to the next one قرب بتقرنيا خبرا انا خحجوزني دليني ري كم تفلتو كل شيء تنادي ذات انا ابز عدة تقمطكو بزحكا بعدي ابوخا ابدي سابع توليد عبي I hope تتقرنيا اي قرملكم منه هون اب حدا حزن كيدي this is a long time ago 35 عام تقبر اب حبت حزن بقى سب كله ينتشم كوينو له يزاربوا قال انا خاصي لا يفرحني زارب نيري دحرايد حدا حونا انت حفتي تقرينيا تشجري كدي عيلني
ግን ኣሓፈርኩን ስቕኢለ ቅፅሎ ምክንያቱም ክመሃር ኣለኒ ኮሚኒኬት ክገብር ተለ ዘይ ብእንግሊሽ ጥራሕ ምግባሬ ቀሪልኒ ግን ግዜ ስለ ዘይነበረኒ ሳላ ኣምላኽ ከኣብ ዝበፂሕና ኣለና ላስት ሚኒት ፕሪፓሬሽን ተገይሮሞ ብተኻለኒ መጠን ከብል ክእለ ስኻትኩም ከዓ ስለትፈልጡ ወላ ሓደ ሽግር የለን ኣብ ንቐፅል ኣብዚኣ ቤተሰብ ክንብል ከለና ሬዝ ኣብ ክርስቲያን ክንብል ከለና ሲ ክብድ ዝበለት እያ ምሽ መፅሓፍ ቅዱስ ክነንብብ ንኽእል ኩሉ ነገር መዝሙር ክንዝምር ንኽእል ሰርቭ ኣብ ቸርች ክንገብር ተፈላለዩ ነገር ክንገብር ንኽእል ግን እቲ ንገብሮን ንዛረቦን ሓደ ድዩ ኣቦታትና ኩሉ ሻዕ ክምሕሩና እቲ ትምህርቲ ጥራሕ ከይኮነስ ኣብ ገብሩ ወይን ክነውዕሉ ኣለና ይብል ሕጂ ብዛዕባ ደቅና ክንዛረብ ተኮይና መጀመርያ ተሓዳር ጠጠው ክትብል ኣለዋ ኣብ ክልተ እግሩ እግዚኣብሔር ከዓ ኣብ መንጎ ኮይኑ ማለት እዩ እና እቲ አንድ ዘሎ እቲ ሓዳር ድሕር ዘይ ኣብ ፅቡቕ ዘየልዩ ቆልዑት ከዓ ከም ዝሽገሩ ኣምላኽ ከዓ ስለ ዝፈልጥ መምርሒ ሂብና ኣሎ ግን እንዳተቆያቕካ ዝዓብዩ ቆልዑት ብዙሕ ሜንታል ሄልዝ ኢሹ ብኡ ዝመፀ ብሳይንቲፊክሊ ወይን ተቢሉ እዩ ኣብ መፅሓፍ ቅዱስ ወይ ተፃሒፉሎ ኣይተኽርይዎም ዝብል ስለዚ ዘዳግም 6 ቨርስ 7 ዳይብል ንደቅኹም ነደቅኻ መሃሮም ኣብ ቤትካ ኮፍ ምስ በልካን ኣብ መንገዲ ክትከይድን ከለኻን ኣብ በጥ ምበልካን ኣብ ምትንሳእካን ብኡኡ ተዛረብ ይብል ሕጂ እዚኣ ከባድ ኢንስትራክሽን እዩ ኣምላኽ ሂብና ኣቦታትና ፀቢቆም ኩሉ ሻዕ ስለ ዝገልፁላ ወላ ሓደ ግን እዚኣ ሴ ንገብራ ደለና ደቅና ከመይ ኢና ንሕዞም ንሕና ንብስና ከመይ ኢና ክንገብር ኣብ ምንታይ ኢና ዘለና ክንፈልጥ ኢሉ ኣምላኽ ብናቱ መምርሒ ክንከይድ ማለት እዩ ብናይ ኣምላኽ ብናይ መፅሓፍ ቅዱስና ኔክስት ዝመረፅኩን 3 እየን ምሳሌ ከዓ 22 ቨርስ 6 ንቆልዓ እታ ዝኸደላ ዝግብኦ መገዲ ኣላምዶ እሞ ምስ ኣረገ ካብኣ ኣይከለግስን እዩ which is true እዚ ከዓ ብቐዳማይ ብረቡዕ ቴስቲፋይ ጌርናይ ዊትነስ ኮይና ማለት እዩ ስለምንታይ ደቅና ንግስቲ ሓፍትና ካብዚ ዓለም ናይ ሰንዴይ ስኩል መምህር ዝነበረት ካብዚ ዓለም ክትፍለ ከላ ደቅና ጠፊኦም ኢልና ኩሉ ሻዕ ንርበሽ ኢና ንሓዝን ኢና ደቅና ከመፁ ንጉትት ንፍትን ማለት እዩ ኩሉ ሻዕ ሕጂ እቲኦም ደቅና where the policy ሬሳ ሒዞም ዝኣተውን ዝወፁን እሶም እዮም ነይሮም እሞ ኣምላኽ ይመስገን ብጣዕሚ ተሓጒሰ ኣነ እስኹም ከዓ ትሕገሱ ተስፋ ንግበር ደቅና ጠፊኦም ኣይጠፍኡን ሓንሳብ መንገዲ ተርኢና እዮም ማለት እሞ ብጣዕሚ ተሓጒሰ ውዒለ ቅድሚኡ ንሓደ ግዜ ከይድና ቪዚት ጌርናያ ምቶም ቆልዑት ምስ ቆልዑት ኢና ከይድና ፅቡቅ ገይሮም መዝሙር ዘሚሮም ቃል ኣምላኽ ክነግረዋ ከሎ ብጣዕሚ እያ ተሓጒሳ ነይራ እና እሱ ኢና ንደልዩ ንሕና ጥራሕ ከይኮነስ ደቅና ከዓ ኣምላኽ ክመርሖም ንሕና እንታይ ኣቕምለና ግን በታ ዘላትና ከዓ ክነመርሖም ስለዚ ንደቅና ቤተሰብ ክርስቲያናዊ ዝኾነ ክንብል ከለና ብግብሪ ቀዳማይ ኣምላኽ ኣዳሊልና ኣሎ ኣብ መፅሓፍ ቅዱስ ኩሉ ገሊፅልና ኣሎ እቲ ምርዳእን እቲ ምፍላጥን ከዓ ናትና እዩ ከም ዝበሉ ከዓ ኣብ ኩሉ ሸነኽ ንሕና ድሕሪ ፅቡቕ ቢሄቭ ጌርና ፅቡቕ ቃል ንዛረብ ድሕሪ ሕሶት ዝርኡ ኮይኖም ብዙሕ ቆልዑት ኣብ ዩቱብ ምውፃእ ጀሚሮም ብዛዕባ ሓበሻ ሪኢኹሞ ተኮይንኩም ናይ ቪድዮታት ስድራ ከመይ ገይሮም ትሪት ይገብርዎም ከመይ ይዛረብዎም ሪስፔክት ዘይብሉ ኣዘራረባ ክሕሱ ይርእዎም ኣብኡ ኣውፅኦሞ ማለት እዩ ካብኡ የድሕነና ክንመሃር ከዓ ሳልሰይቲ ኔክስት ኣብ ቆሎስያ 3
اسران حدن مالتيو ازيا قلعود كل شيء يحدوني بحل في حانتي قالنا مزيان تايلاتني ماما سابا كل شيء سي فانا ابوهم اخبروا اديهم اخبروا نعبيت اخبروا زبلالو كان امس احف قدوس كمزي الله اتم ابوتات حلنا كي عرب نتوملدكم اي تخوريهم اي تخوريهم كلنا خلوسي زي نتقامل دو حاقفنا سعيمنا تشجرهم تردينا امباثي يبلو بزعدي ابتزلوا بوتا ابقدك انا ابزح فتناتات يوم زلوا بحل في حجي زعبيو سبات بدعمي اذا حزنوا لهم نولدي مخنياتهم سوشيال ميديا دو بومبارد ديم زخونو مسمح حازتهم دو زو دو موفي ترايو دو كله سي ناب حماق زمرح حجي مسقوم ولا بتصبوا بها ابشقر زاتو الجزيلو سلازي نحنا سلاز قبرنا انا خلت هالني تخلت هالو يكونن وانا كبينا سبعيتن سلام دلو حدار كندقو دحراي كأنا دقنا بقود ملختي قاس ندابلنا ندزراربنا كم تأملخ المرحنا اي تخوريهم مخنياتون قولعود بتعم سنسيتيفيوم ولا عبيوم كمان سران ثلاثة غيرهم كمان بتعمي تنقف I don't know نحنا كم واينا برنان دقنا بتعم سلازخونو سكن تنقا الله مالتيو أملاخ كأه هيونا له كي عرب اب ديبريشن ذا اتولو سباي سبيتني باسو از كله بقود راح كيكونا بناي ميديكال وين شجر كهلون يخل انديو قنتو وانا اب جزا سيبريتد زخونو فاميلي بزح جزي يتقامالو اب ساندي سكول كمهر كاللهو يريومي كريوم كاللهو حدا خلتا يريوم بك اتنشن يوم تداليو نمنتاي حنت قوالا لا كل شيء أب حنقول عيتوز إنك راح باخا ما نايكالكم صدراء كاب تشرش سلازي لو مزحف تنبب تعمل في احتياج وعيتي أقدر بشكاخ تمهر أيت بفزي ما يتفقد لنا مالد كتكون كوري لاخ أنا بحلفي أيدليني قصيل زهربا تحال حدا معلتي حدا حونا تي تليفونا وسيدو تليفونا مسوسدو زاقول تحرق سبرينج بريك إذا نيرو عرفتها أنا ببقى أخذ كيد كبدي أمالتيو حجي حريقة ببخيات بقى ضربة بزيحو أو بزيحو أبتها أنا قدم تشرشنا مالتيو حجي أنت خوان كني هنا إليا قرون تقربا نيرا كوف هبيلي what happened تا خوانكي why are you acting up no كلا وسيد اللي تليفوني حجي أبوي سي useless زخونة أبوي سي تي في خيري خلقني إلى تزاري بشعو تحرت غيرني وكم بقى خرك بكيت هذا تليفون كنت سخخة أبو خزب لك تسمع لك عندي ختب لك تسمع لك بلا مالتي حجة حراي لا دحراي كيدا زي أقول عقد كزار باخلقو أزيلة انتاي لا تنين مو أنا دحرب بشكينا ديخخ نقرأ you know my mom لا تنين yes I do because a business حق زياري كندي بلا no that's my stepmom شو okay then أدي أخا خالد تمريع so this زي أقول أب كل تبو تحت خيل مالتي دابو أخذ كيد تقلقل على أقول تحز نا attention ذهب إلا دابو أتخيل دادي أتخيل the same problem nobody pays attention to her and she was like 14 قال حجي أب كبدا سلازلو زرعايا مرباش طرح نيرو مالتي حجي أبي بس إحاط غونجن نفعتي تمحريت كم زخانات كاش reads a lot of book and كم أوتها تجوان فينا كلنا خن مهار كلنا دك ناس اللي تعبيت راح كنا كم زح شغلنا يوم كتعليلنا يوم سي بزح نجر الله ربي شو ملنا عين دحلو يتنكفو يومك أبجزا خيدي خمو أبزمسي خمو إلوخا حدا نجيرنا مالتي حجي نحنا بفقري أبجزانا ترح كيكونس أب بتخرستيان وين كنروحهم بزخونة مدى كنقبلو يدلينا مالتي next doctors قاوم حجي حتى لأننا أخم ني ولدسي انتاي بمنتاي مخنيات يوم نتهم دقوم سي
Okay, but English كبلاندي. What influenced the way parents bring up their children? دك أنا خنا أبيهم خلا ناسي انتايو بمنتاي مخنياتو خمي انتايو لنا. For example, culture, our culture. إتي ناتنا عمز أساسي كله خنتالو. تزاربو تخليهم. I don't want to be here just to lecture غير تزاري بخير ككونك قرب interaction ده اللي مو أتو هايلي. I'm going to pick on you. عبابيا قلعد كنعبي خلناسي بمنتهاي كابي تبقسنا إنا ويكا نبتسد راسي نبتم قلعد حتى عبابيا انتايو كمي يمثل كالتشري لله example حتى عبابيا ناخب جزا كان احنا لازم نسألنا له كاب عدي باهلي هايمانوت كم أوتات حجي السوتات كن ندقنا كنا بيوم كلنا أو نمرأة الله نمرأة تباهلو نمرأة سبع حيزو مزة تناتو زعبيلو تحسبيت خم وتمزة شعوء نظم قلعو تامونغو خان نحاسيوم مغنياتهم ناتهم كل شركة ديفرنت نايتهم باهلي تفلي حجي نحنا أبتناتنا ترح ذنبيلنا نعوهم كاين رسعهم التحساسب مالتي مغنياتهم ناتهم كالتشر سلازلو مستناتنا مستنتاشمو ذريئو مش أبقى عبيو قال لي فلتقول لك تحسب قنا they don't إتها selfishness تمثل نجار الله ناتهم يوم زقبرو نعها أنت أشمو يبلون حجي بزح كفو نجار يسمعي الرأيو أنت أشمو قرب يسكفا كايسو مو دكتور تقاب next okay كم زبالنا يو Thank you. قال أي تي وانا خنبري أخلنا تي بحلي تقال كل حزنا نبلكن each one of us are different. تي ننات ناسي أملاك فترنا خلو كاب جنس يقول كاب قال مزيو بتشا نحنا إسرا كميتي حزنا يون مز أنا قرارلو 8 كميتي بس research تقبروا is nurturing كمي غيرنا دكنا نعبيهم كمي نزاربهم علنا إيو 10% جن حزنا يون مزارلو تاسباي أب كل الله تفلا لي عينتا personality علو temperament علو حدا حوخ كخونه خيل حدا زحل كخونه خيل حدا بزح عينات يزلو تفترتنا حج تارينا ثلاثة دق لنا ثلاثة يوم تفلا ليهم أمي معست كمية الزاربهم كنفلت علنا أدي معريا بزلا I'm so happy she's here قرب نايت عنا أنت أشمو خوين وامبر أبتخشنا أديتات بعلى الدهدات وكش كندي تنقرينا خندي شمو غزر إزي زقبر زلو قبجا أب كشنا ذا قلقلا ذلو أحواتنا ناتن وسيدا تتكئن مالتيو أديتات ناخا እግዚአብሔር يخبلن بخنياتو مريئن እንዳደኸ ማኸዳ ግን አደይ 6 ቆልዑት ዘዕበየት አቦይ በጊዜ ስለዝመተ በይና ዘዕበየትና ስለዝኾነት ብጣዕሚ ዘመስገና ግን ንኹልና ንሽድሽተና ነንተፈላለየ ፀባይ ኣለና ከመይ ገይራ ማኔጅ ትገብሮ ሰሜደ እና ከምኡ ከኣዴታት ከምኡ ኣለዋ ማለት እዩ ስለዚ ቆልዑት እቲ personal ናትና ዝተዋሃበና ቀዳማይ ጽቡቕ ክኸውን ይኽእል ሕማቕ ክኸውን ይኽእል ግን በቲ ዝተዋሃበና ትኻልእ ሰብ ጃጅ ገይሩ ከምዚ ብላሽ ከምዚ እንታሽሙ ክፈጥረካ የብሉን እንታይ እዩ ዝሰብ እንታይ የሕጉሶ እንታይ የሕርቆ እንታይ ታሽሙ ኢልና ክንርድኦ ዳኣ ክንፍትን ኣለና እምበሪ
كم مونستر قرنا خنرؤي بالله دقنا خاخم وننحت حنا ولا بتخشتيان كونه أبصراح كونه حجي انت يقبرو قربتنا لانجويج شغل سلا أمبري ديسك ذبلوالو تفعل من مخان كاجل تكمل خميو بإنترفيو لو يحبوها شعوء تزاريو أمن تايمز انتي عين سب مخان كدرجة كله 100% زي كونس واحد وين جاي هادلو أمبر ماجوريتي أنا قرأك نمنتاي أبصراح كأتو خلو سب حدا قلتيفو بروجرام ده يبلو خسر حقل حدا ديتيل غيرو كم أنا حجي أبوي مخنياتهم I have to know ahead of time نبي إذا خيد فلت علني my husband he can pick up and go with whatever it is أنا again كم أي كون أملاك كانوا يلو بحنسا غيرنا معناتهم حدا قلت طرح قبر تخوينو ويك أنا the program كوز نبي إذا خيد and the function وين accounting سلازخونة we have to go by that so I guess that's why I like it جن تي نجر كنردو نتسب حنسا خلنا ندق أنا أخم أوجرنا أنت عينت personality ذا لو ودي أنت عينت أنت هتفتو أنت حجي زحرق نجر دحرين حدا سب observe غير كائنات قلعة avoid تقبره حجي you know حدا 911 يزبلو قال الرسيت إلى كمان بقى بريرو ماكينة تاشم غير خبر مزيد اللي تحدا مسح تحنت قالنا خا كله ميجر غيرا قال ملئات زي دليا خاص نقرأ سلازي أنا I know my boundary so نايدك أنا boundary نايسب وثنا boundary ناتنا boundary وين كحلو اللو أب ناي بحلنا boundary ذبحل نقريلن مبزحتو يلن مخنياتهم boundary دحر غيركا كالي يدمز سلازي إذا ندك أنا at least ناس قدفو ندك أنا قد تم boundary ناتهم مخري كنهبهم ديسيبلين كنقبرمينا ناب أموف كنقبرينا جن اتناتهم مننتهم نفلتهم دحري بس بسلام كعبيو أسرت سلستن لعلي مسكونو أي كنا ندك أنا خنفلتهم ندلي جنا خجمرو خلو جنا خلو أخي بقى تلكم موت قلعت خلو ذي أقل محجوين أبسمنا رمز إيه نيرة نشتغل يا مخات جمر دينار قلم مسبلعنا نمز أحف قدوس نمز برهان تأشم ببعينته يمز زنبابانا خمو حجيتي قلعود أبتسئلنا نقد فودو أبو برد خونو خلو أنبوبو عين بلومن كايدوم ينبوبو مخنس is kind of picture اللو قال حجي دقنا نفلتو يتوانا next please okay so أبزي participate كتقبرو تسفى قبر مخنياتهم تخص كتبلو تخلو يخم جن participate دحر غيركم دحر مسايين تأشمو خيدكم سي أنا وين حقوس سهم كأ صبوغي أوكي أو بلا لك قرب تقرماي ኣብዚ ዝውለዱና ኣብ ዓዲ ዝውለዱ ነንበይኖ ኣብ ዓዲ ክውለዱ ከለዉ ትምህርቶም ዝዱ ብነፃ እዩ ዝኸፍልዎ ነገር የለን ኣብዚ ምስ መፁ ግን ኣብ ኮሌጅ ተወልፍ ምስ ወዱ ኣብ ኮሌጅ ምስ ኣተዉ ግን ኣብ ዕዳ እዮም ዝኣትዉ እሱ ንዓቶም ኮንፊዝ ዝገብሮም ከምኡ ስለ ዝኾነ ሓገዝ ናይ ቤተሰቦም የድሊ ማለት እዩ ኣነ ብገዛ ርእሰይ ንደቀይ ተይዳሓዘኒ ናተይ ኣይኮንክ እንዳሓስብ ናይ ደቀይ ፊውቸር ንዝመፅእ ሂወቶም ፅቡቅ ንክኸውን ኢለ ጥራይ ተምሃሩ ናይ ገንዘብ ነገር ኣይትሸገሩ ትምህርትኩም ወዲኹም ግን ናብራኹም ክትገብሩ ተመሪዒኹም ክርኢ እየ ዝደልየ ዝብለ ሕጂ ደቀይ ኩሎም ግራጅዌት ገይሮም أملاك مسكن مرحوت قرماي 2013 يافيت قرماي 2014 صابرينا قرماي بعسران حدا عامل جراجويت كيرا سلازم هاي جذب بتعم سلاز خبدهم تخوف له تنكس لذول ناين أشتغل قص نابلكا جامعتك
ማንነት ናይ ደቅኻ እናፈጠርካ እናነገርካ ካበይኩም ድመፁ እናነገርካ ክትዕብዮም ፅቡቅ እዩ በዚ ምክንያት ንደቅኻ ኩሉ ግዜ ተይከር ክትገብር ኣለካ Thank you. Thank you so much. ሓቂ እቲ ኣብቲ ፀገም ዘርእዮም ወይ ከዓ ሕጂ ንምሳሌ ገንዘብ እንዳኸበረ ድሕር ከይድውን ዝተፈላለየ ኣብዚ ቸርችና እውን ከማን ይግበር እዩ ስኮላርሽፕ ዝረኽብሉ መንገዲ ኣሕዋትና መቸስ እግዚኣብሔር ባሪኹና እዩ ዝተፈላለየ ፍልጠት ዝተፈላለየ ክእለት ብብዙሕ መደብ ሓደ ነገር ደሊኻ ኣብ ቸርችና ዝሰኣን የለን all you have to do is ask ድሕሪ ሓቲትካ ተመልሲ ምስ ኣምላኽ ረድኤት ንረከብ ኢና እሞ እሱ እውን ሽግር ከይከውን ይኽእል እሞ ምምያጥ ምዝርራብ ከለ ከምዚ እቲ ሓደ ግዜ ሕፍረት ኣሎ ከምዚ ኣሸጊራትን እሞ ከመይ መስለኪ ኢልካ ንምሕታት ኣባና ቁሩብ ከቢድ እዩ ኮይኑ ዝረኣዮ ግን ኩሉ ኣነ ዝነብሮ እቲ ሓደ ዝነብሮ ሓደ ዓይነት እዩ ብዙሕ ዝፈላለ ነገር ይብሉን ኣብ መፃፃእና ገለ ይፈላለየና እምበሪ ዳርጋ ሓደ እዩ ትናብራና እሞ ምሕታት ፅቡቅ እዩ ኔትወርክ ምግባር ቀደም ንደቀይ ኔትወርክ ገለ መለኽብሎም እንታይ እዚ ኔትወርክ ተብዝሑ 10 ግዜ ተሓተኒ ይብሉ ነይሮም ሕጂ ግን that's what they're doing they're networking ነንሕድሕዶም ይራኸቡ ተሓጋገዙ ስራሕ ክወፁ ከለውን የብሉ እሞ ፅቡቅ ሕጂ ናይ ጋድሊ ማለት ብኣምላኽ ተመልአት ኣደን ኣቦንሲ እንታይ ይመስል ከመይ ዓይነት ነገር እዩ ዘለዎም እንታይ ኣለዎም what makes them ንዕኦም ሕጂ እዚ ሰብ ብጣዕሚ ናይ ኣምላኽ ተመልአ ሰብ እዩ ሰበይቲ እዩ ዋላ ሰብኣይ ክንብል ከለናስ እንታይ ማለት እዩ ምክንያቱም ንሕና እውን ነብስና ክንፈልጥ ኣለና ማለት እዩ እሞ ክምልሰለይ ዝኽእል ተድዩ ሃና Yeah. Yes, we can. Well, if no one picks up, I'm going to pick to those I know. Okay, honey, you can do better. Come on. No, abzindo zimri never can. I will at zimmer to Riwamish. I'm was super good at I will cover from Libra. حتى سي على حسير كله لازم كن لما نلو سابينا باي بزحة اوكي صبو نعاخي تحبي خنك وعيد اوكي كم زمسلني godly father ወይ mother ብዙሕ ግዜ ከም ባህሊ ከም ኤርትራውያን ኩሉ ሰብ ግደስ እዩ ብዛዕባ ስጋዊ ነገሮም ንደቅና መንፈሳዊ ነገር ናይ ደቁ ዘገድሶ ኣቦ ወይ መንፈሳዊ ነገር ናይ ደቃ ዘገድስ ኣደ ጋድሊ ፋዘር ወይ ማዘር መበልኮ ኣብቲ ርእሲ ናይ ስጋዊ ሓቂ ፅቡቅ ቴንክ ዩ ሕራይ ኣብዘ بسم أبون ودفس كذا حد أملاخ أمين جابي سنة فقارو خينو خمس جنا نتحاوس كنا نرخم زخالنا هم مقسم عين خنهم كل تمل اختيار حل في ذلك قدامي توهب زلة مرتب طعمي نمت أولنا أستمر خبز خيلي مو حبذرا كم زجر ما حونا زبلو حجون تكون إجامنا ولا ديو الطعابي يقول عتا وص أي زبل حنت مصحف تيجاجر إسخي جاجي أبز بتخسيانات الشيء تاع كلها نادم ولدي بهذا دا مصحف زي كان حذا أمه ستبغى حبة تحت الناس خيلها أبيك أشي كابوت أمس إنجليز مس واحد من السيديا كون دقله يو ميلا تعبى يقول عتياتبل أبيت مرتي عنسه أبنوسك بيتسب كن حذا حدنا ميلا طيب محلف كلاي بزعبازهم قول عت 70 سبيتين أبجزا تعندك عند مسرت 70 سبيتين يتنقدم أي جزانا زبهار هدموي عندك أين كل أصواتكم عندي 70 سبيتين كعنديهم قدامي تجن كم كلها أنا انفولتو مبرهتنا جزا سبيتي أدع خصنا علوا عرف مالك
عرف انت تصنعك بعور نفط نايبل اليوم عرفت تصنع تراهمك عد صنعت تكون الله اب حرق زي كبر ابونا ممهر سنه ابواوي ممهر اسرس اب حرق زي خنعلكنا ذهبوسي قلعت مسد زعبي يخونو مسبو زعبي يخونو مسد زعبي وتأبوه هو زخيل عدختو ما يتخيلنا انتهي اللي مسيلو عد زي ايلوا عد ما يتعمخ كم زي ما يكعمخ خيلو أبو خا بمنتاي مسيلو تزبول إيه دقمو زلخو بنيو مكسماي ورسو أبو زي أيلو زي خانتا قستي قست مالك توقع سلازي حيل سلازي عد زي أخاب كونت زي انت حبيران كأني بزو خمدت عسل نفلت عد صنع سكون الله حدرة وده حنكم يغني اللي يغني thank you على what is my Thank you, Savi, for doing this presentation. It's በጣዕሚ challenging you. እግዚአብሔር ይባርኽኪ ኣብኡ ኮንኪ ትምህረና ዘለኺ ሳቢ ዝሓተተቶስ ከይንደናገር ኢለ እንታይ እዩ ጠባያት ናይ ኣምላኻዊ ወይ ኣምላኻዊት ኣደ ኢላ ተሓተና ደላ እቲ ቀንዲ ስራሕና እቲ ቀንዲ ሓላፍነትና ንደቅና ናብ ኣምላኽ ኣፀጊዕና በቲ ኩልና ንፈልጦ ኢና ቆልዑ ክህበና ከሎ እግዚኣብሔር ዓላማ ደለዎም ገይሩ ይድሰደና ንሕና ከዓ ዓላማ ኣለና ሕጂ ከምቲ ናይ እግዚኣብሔር ዓላምኡ ከመይ ጌርና ናብኡ ንክንመርሖም ሓላፍነት ደለዋ ኣደ ወይ ኣቦ godly mother or father ይበሃል እንደገና ንቸርች ተመላሊስና ማለት ኣምላኻውያን ኣቦታትን ኣዴታትን ኮይንና ማለት ኣይኮነን ምክንያቱ ኩልና ብሕልፊ ቆልዑ ዘዕበናን ንዕብድ ኣለናን ንፈልጦ ኢና ካብዚ ቤተ ክርስቲያን ውፅእ ክንብል ከለና ዋጭዋጭ ኢሎም ድዮም ዲስሪስፔክት ገይሮም ድዮም ገልመለ ልብና የጥፍኡልና እሞ እቲ ናይ ኣምላኽ ክንመሃሮ ዝወዓልና እውን ረሲዕና ኣብ ምቁያቐና ምፅራፍ ንበፅሕ which is ጌጋ ንሕና ኢና ዓበይቲ እሳቶም እዮም ቆልዑት ንሕና ነታ ነብስና ዓቕሊ ክንምህር ኣለና ኣምላኻዊ ዓቕሊ ንሱ ምስ መሃርናያ ድሓር ንዓኣቶም ከዓ ኣምላኻዊ መንገዲ ጌርና ክንመርሖም ንኽእል እሞኒ ናብኣ ከስትረስ ገብር ኢለየ እግዚኣብሔር ይሕግዘና በይንኻ ዝከኣል ነገር ኣይኮነን ንሕና ናብ ኣምላኽ ተፀጊዕና ኣምላኽነትና እንተ ኣበርቲዕና ንደቅና ከዓ ብኣምላኻዊ መንገዲ ንክንመርሖም ባዕሉ ክሕግዘና እዩ ክብርን ምስጋናን ንእግዚኣብሔር ይኹን ኣሜን مستانا بقشيت خيد رؤيته لاتني مبزوحته جزء يتساقم نايدك أنا خوينا الوسطو تساقم أوانا أولدي بفلاي أب حدار صنو حدار انت زي الليو تساقم هذا حدا خمر دا تخبوك حانتي بسعيتي تدور اللي مسقوالا شجر الله إسا سنجل مازريا دكتور تسفايلت قالي فرحي إيه وقعت صبحي I need my freedom أنا ناس أخونا لني كم دلله أخونا لني إتهم موركي سرح الله كل ذا دلي نجار جبر الله قلنا تعقد فيني السيد كبرني إلا تشجرني أنت أذكره بجي خان تريد أن نتلن ومسك حراي تليفون ما هبني ذكر إنها أزاربا تليفونات هبني يدول الله نزاقلا سلام أنا دكتور تسفاي قرمدن بحال أدخي تزاربا سلزبلتني أزاربك زلهم سأجمع لكم لكن أكل تخن هو I need my freedom نصحت قرفن الله أنا خلص الدليل نقرأت قبر له تأتوت وسوسي الحمد لله هتقبل دلاسة قربت صبو إلى سمعن دو إلى بتخرسان دو تخدي إلى هو بتخرسان خي تطو بلو خبلو خلو تطو دسبلي هو كفلو خبلو خلو خفتل دو هو تسالم خبلو كله تسالم دو هو حق اللوت بتخرسان يتحق بتحق خات خلو حكي هو I guess لكن اوكي ما كده هزور ده هو زور
إزاي كأيح مرات تحس كده سألك تخدي وا أخيدة يحقن له تزكون تقصي يتحقق أخذ خبر لك مش حقي هو أجاس لن كرم أبسط راحة ناس درابيت حقن له نتحق نايت درابيت نايت بيت تختل كاتخيد سخي حدارك مسكرك خا ندق خي ناجزاء سخي حقت يغيب سلازس أنت هو قال حنتي برتن يتنا سدرابيت حق يا خبري أز بلك زلا أجاس لن هي بزيات فانينا دعرو روجيتا دت تدول لي قلت تسفي انت اللي خدتها ايه هاي كم كلك بقى خاينة الله سرعات بسرعة تخيل كلنا قاعد تصبوا هذا لحن مسأتر على لينا اللي أنا هاي لها منتهي قبل دري كده نقر ندكنا سني لنا سمعنا نحن قلنا نقر نهانا شكلك مجمع راح الفتح لنا أزار أربانا خمي هجي دكريستيو قال لي مبزوع تخن كزارة وهلا نزيد كنا متكلنا وقتك أتوقع يجينا كله كل هذا كل كلا إزاي كل كذا تصوير سات ننسرسر قوي لنا نزار زبلون يسمعن سلازي بدلوا بلوم سات أنا يتبدل نتعرار الساينة حضرنا نعري طبعنا نعري كل نقدر نعري بو مسرت كا ساتهم تعريم كوري هم يبدلوا تمسكن تمسك thank you so بزي ما تنقطع مزين له ساعات نداخل تباهيلي so قرب وياه جمريمو غريت أكبر لي next doctor okay እቲ characteristic ናይ በልናዮ spiritual leader ከም ፀጋ ዝበለቶ ኣቦ ካብ ሕማቕ ተስድርኡ ከይኣቱ ዝጥንቃቕ ፕሮቴክት ዝገብር እዩ ማለት እዩ ኣደ ከዓ ኣቕለኛ ክልቲኦም ከዓ ብፀሎት ዝነብሩ ትዝብልዎ ከዓ ኣብ ግብሪ ዘውዕሉ እዮም ከም ሰናይት ገለፀትልና ውን እንተኣሽሙ እዩ ሕጂ ዶክተር next please okay ሕጂ ኣብዚ እንታዩ ንደቅናሲ እንታይ ሕልም ኣለና ከምዚ ዝበሃሎ ትምህርቲ ክመሃሩ ኣቶ ግርማይ ገሊፅልና ማለት እዩ ኩልና ከዓ ንናትና ሕልም ኣለና ማለት እዩ ግን ናይ ቆልዑት ካብ ኩሉ ሕጂ እንታይ ኢና ክንዲስካስ ንገብር ዶክተር can you move thank you okay that's fine how do we hurt our children's feeling when disciplining ሕጂ እንታይ ዲስካስ ከቁርብ ከገልፅ ዲስፕሊን ማለትን ፓኒሽመንት ክልቲኡ ዝተፈላለዩ ግን ብቋንቋና እንታይ ምዃኑ ኣይፈልጥ እኔ ክኢላ ዘለኹም ዲስፕሊን ማለት መምሃር ማለት እዩ ቆልዓ ከጥፍእ ከሎ ኣምላኽ መሃርዎም ኢልና እዩ ከይትንከፉ ሲ ኣብ ዲፕሬሽን ኣብ ሕርቃን ምክንያቱም እቲ ንህቦም ዋሎ ሳጓ ክንህቦም ከለና ኣነ ኣይፈትዋኒ ኤኒዌይ ግን እታ ሳጓ ሃናፂት ክትከውን ንዖም ፅቡቅ ሪፍሌክት ትገብር እምበሪ ዲፕሬስ ትገብሮም ተሕርቁ ምክንያቱም ኣይነግሩኻን እዩ መብዛሕቶም ስቕ እዮም ዝብሉ ሕጂ ካብቲ ኣፍና ዝወፅእ ዲስፕሊን ማለት መምሃር ትገይጋ ተልዩ ንምንታይና ሓርቲ ዝኾኑ ንብል ዘለና ኣይንሰምዖምን ክዛረቡ ክፍትኑ ከለዉ እንዳሰራሕካ እቲ ሰብኣይ ከዓ ከምኡ ገለ እንዳገበረ እቶም ቆልዑት ክዛረቡ ከሎ ኣቴንሽን ኣይንህቦምን ነምበር ዋን እቲ ናቶም ፊሊንግ ሕርት ዝገብሮም they can you move next please okay disciplining without explanation ሓደ ሰብ ዋላ ዓብይ ሰብ ሓደ ነገር ከምዚ ኢልካ ክትኩርዮ ኣሎ ከለካ ከምዚ ስለ ዝገበርካ ኣም ሶሪ ከምዚኣ ክነግረካ ወይ ክነግረኪ ግን ከምዚኣ ስለ ዝገበርክሲ ክቐፅዐኪ ኣቦ ክብለካ ወይ ኣደ ፅቡቅ እዩ ንቆልዑት ግን እንታይ እዮም ፊል ዝገብሩ
أحمق كوينة دي they فتوني they تفتوني خوينا this is real they تفتوني they فتوني خوينو ديو تريو لهم من يقول أسألي يبكي زلو تبخيات كأ كبكي خدام يخبكي خيل كان نجار كوينو خبكي خيل جن إتهي explain مقبار I love you خأخن بلوم كن فلت على فيك زقونا خيكونا نحكي جن كم زي أصل زجبركا ويسل زجبركي كغز أكي مالت discipline كجبرك زي أخال أي معلتك هي تدقم ويتخيدقم مالت انتايو empowered يقولون السم نتكيجا بفقري كم زن سلازن الجرزلو أو next time أجبراني له أبحنقولو ويبحنقولات حزو مالت كاله always كم زتجبر كم زتجبري كيجا تجبري كل شيء كم زتخدني كم زي بقى ناقم كبار it's very very hurtful نقول discipline كنجبر كلنا كن مهروم يا أملاك هيبنا نجيرنا يو تازم بابنا يا مترشة أي تقولي يوم أي تقول it doesn't mean حلفينك قالنا سئل ناس داشمو خدو أمبيك ونقول ritual أبجزا خلونا له boundary كهلولو إتحقي أقدم كمان مسؤوم كتوزعون تخيل نجارات اللعبين دابلو خلو مالتيو جن كل شيء مدحر نجبرهم كوينا كمان أروح بقى قال شو قرت قاعد إمكم نابايك مسؤوم عن الدكتور ده اللي حق ذا ربع sometimes it's hard but نابايك مسؤول ده اللي نجاروني جن تحدينا جركات تحدينا جركان تفلالي وتصباي مالتيو زخوريوم تخوينوها تمبريتشر دارها جن كقصو خلوا حلا في النت لنا أملاك obedient زخون قلت كنا أبي حلا في النت هبنا له ناتنا يكونون دكنا نا أملاك يو نحنا عينو نو مننا أنت أشمو سلزي السخن فلت لنا نا أملاك نابنا خبنا خلو مخنيات هالومو زي always كم سجبر كل شيء حماقها كل شيء عسي تها حماقو دحري صبو جريد أمس يوم حجنا مسالة that's nice قال لي كذا حلفو قدين تاي تجبر نيرة قال صبو خمس خلخو special نجار تجبر لي نيرة ماما كمو تجبر نيرة وين كده أنت جزء لي وقال I'm just happy you know قال خموت هاد نيرو award قال توهاب تقريناون كز نزارب زخالنا له أبوي كل عود كلنا ولا يمتنبر بزح نجار مهيرنا يا خيدو بزعبة عندنا بزعبة تمهرتي بزعبة إذا انتايو كسب حجي نوبي حماتي جرو أبونا خمس موت جن كم زيد لومي زموتا خموينا ستيل نذكره إن انتايو انت شو ميموري كقدفتهم كل عود كبرت يد اليوم ريسبكت كنقبر ريسبكت جبرنا دابلكا نحكا سخار ريسبكت زي تقبرو دحر زي تخبرو خن كانت تقول جيجايو ignoring their opinion كزاربو خلو you know انت شو متقبرو إذا تعطيو حرتي قبرو انت خوينو ميلنا دحراي كم نشقر كم مجمريا توما بينا ذو ودعنا نتوم كالون دقران نقرب تيوم قربا بتلو قاللو شير مقبار بزح قزي أبزي أتو حيلن عينه أخيبا نتصوع تمرتي كندي إذا ملتأكم إنا انتايو أنا تزي بالكوس نخالوت كنت مهرت خالي خاملتيو بحركة خام الزراب أبي تفقات مالتيو سلازي ناي discipline انت أشمو انتايو صبو ريزلت كتامز مالت تسب تقولع بقى this is right this is wrong قالوا حنقولوا ندحري بعلو مرحة punishment جن انت أتمز فرحي حنفا بلايلي أتفا كحرات والده
ናይ ምንታይ እዚኣ መጨረሻ ኣበሎ ዳድያኮ ኦኬ ድቦን ክንድደን ኮይና ኣብያትና ብፅቡቅ ኣተዓባብያ ዓቢና ኢልኪ እቲ ዘጋጠመ ሞት ናይ ኣቦኺ ኣደ ከሸፊነንኦ ሓሊፈን ማለት እዩ ሕጂ ከዓ ጠቕላላ ኣብ ሃገርና ሲ ካብ ናሕና ናዕዝዓብየሉ ጀሚርካ ሲ ድኽነት ኣሎ እንደገና ዝኽትምና ኣሎ ኣቦ ይመውት ብዙሕ ግዜ ኣቦ ይመውት ብዙሕ ግዜ እንደገና ወለዲ ዘይምስማዕ ይፍጠር እቶም ቆልዑ ኣውል ይኾኑ ነዚ ኩሉ እንታይ እዩ መፍትሒኡ እንታይ ክግበር ይከኣል ኣብ ዝብል ትኩረት እንተዝግበር ፅቡቅ ምኾነ ብል ዞ ኣክቹዋሊ ሕራይ ዶክተር ብጣዕሚ እንታይ ከምዚ ልምዲ ኣለኒ ኣቦይ መቃርዮስ የለውን እምበር መወሰኹለይ ሕጂ እንታይ እዩ እዚኣ ሓቂኹም እዮም ሓደ መዓልቲ ብዛዕባ ሴፐሬትድ ዝኾኑ ብዙሕ ግዜ ንዶክተር ዊን ፈቲነ ነይረ ኣብ ኮንፈረንስ ከምኣ ክገብር ገለ ኖ ኣብ ሃይማኖትና ምፍልላይ ኣይብልን እዩ ስለ ዝበለኒ ኣቢለያ ግን ካሊእ ግዜ ክንገብራ ኢና ኣጀኹም so any question ወዲ ዳርጋ በቃ በዚ ፕሬሸር በዚሕሎ ሕጂ እቲኦም ደቅና ዝደልዩ ጋይዳንስ okay I'm sorry okay حدا Hello. حدا دحين كسمع من أنتاني معناتهم أفت جزاسي ودي خلت عمتن رعت ورحن قلب بلي نيرو أفت جزا خاز بالله نجراي نبرة حجبت أفت جندات أدخل قيش أقبل عري وانقله عدي قيش عدلي لني وين عبل زود حراينا عايليو نا أبز مسألة تنيش تقول عاب جزا حطوني أتبنني عيلو بس عطوا جزا هو دخلنا نجرك كباطر اللي أخاله خبله هو بالليل هو حجي نا أتني جزا أبزي أمسلي اللي نبتدقه نعال حنين أخبك أجزا أطيلي أتني جزا أبزي أمسلي عمة قالني قال هو العسي هو نيش تأي هم زين لك جزا خمس ترديو هو ترديو أبزي كل عدة اللي بزي مسلي ما يتبو متابين جزا thank you حنتي نجر كيبلكو كحلفا زي دلي ساعات حزيرو 15 دقيقة مجمريا له حفتنا وبي ختم بالنيرة وبي 3 تكبر ولا 45 وين توصل إلى يونيرة قلنا أملاك كنا تأتكا هم له أبزي مزي مالتي منال okay one more can I do and your brother Hello, I think تاكسي بكون خير هذا اللي أفتني عطوا يعني أنا تامرسي سمع له سمع كاني سمع له هو أفتني عطوا يعني أنا تامرسي جن أقرب من قد أقول خل إعلان من باليتي قلت لي فازر إن مازر زبزلسي قلعت انتين زارب زي كونه كما يندبر لنا يمزريوه حجينا تنزارو ونقول رزرنا زي وقت توك دولو أزاربان لهم نفرنجي السو عبي أقداس نزل روي تازع عبيت قدر سنن بردلنا كم كريستيان مت انتين أبرانا خونا لو تبلدما أفتا نايفر منفسيات خير اتن فر منفستي عند حرالينا أنا دخون قول عاد صبو كعب خيري يعني كلنا حلال ما بصبو النبر كولدنا ويدكنا خابنا زمهرو كما يندبر النبر تين زارو ما يكون حقي حجي بنفسي عند حرينا يا مسالي أبوي بتعمي تعجز نبر السبي حجي حدا جزي مسحوي حنطق أحد فينا تا حواجا نور حدو مزياني را أنا فتناتي أزري أشعو تأفي أمس ولنا نخون نقول خنديش كنير مس نجرنا يجين تأفي أخمز مسولنا هلم تبل نعايز أقد سني ناتاتكم دحنتي والماتي
ሕጂ ሓሪቕና ርኢና ኢና ባይ ግልጽ ኢሉ ሳሶ ኢልካ ዘለኻ ብወዲኻ ኢልኒ እወ ኣጆኻ ዝወዳይ ህልም ትበል ኢልኒ ሕጂ ሓሪቕና ስለ ዝረኣየና ጉሂና ስለ ዝረኣየና ኢኹም እዩ ዘሎ ኢለ ማለት እዩ እሳ ግን ናይ መጀመርያን ናይ መወዳእታን እንታይ ኮንኩም ከመይ ኢላ ገለ ሕቶ ግን ኣይነበረን ድስዕ ከማይ ኢልና ድማ ብኣሞይቲ ማለት እዩ ሕጂ እቲ ነገር ወለድና ወይ ድዋቑዕ ክኾኑ ይኽእሉ እዮም ሕማቕ ባህሪ ወይ ሕማቕ ኣብቲ ሰንሰለት ከይህሉ ኣባና ክብትኽ ክኽእል ኣለዎ ከም ክርስትያናት ካብ ወለድና ፅቡቕ ነቲ ሕማቕ ግን ክንቆርፆ ኣለና ናብ ደቅና ክሓልፍ የብሉን ሕጂ እዚኣ ትዕግስ ዝገበራ ንሳ ሓደ ግዜ ወደይ ይድውል እሞ ዳድ I won't tell you bad news ኢልኒ እንታይ ይብሎስ እዚ ኣይፎን ሓዳሽ ገዝናሉስ ኣትሄያ ኢሉ እታ ናይ ኣቦይቲ ዘኪራትኒ ማለት እዩ ህልም ትበል ኢለ ማለት እዩ ሳጥራይ ሓቂ እዩ ኣክቹዋሊ ኣብ መደምደምታ ሳኤ ክምፃእ ኢለ ነይረ ይቕኒየለይ እንታይ እዩ ብዙሕ ነገር ይግበር እንድዩ ግን እዚኣ ምትህርራም ብጣዕሚ ክትተርፍ ዘለዋ it's called physical abuse እዩ ዝበሃል ደቅና እውን ኣብ እትዮም ካብ 13 ንላዕሊ ዘለው ክምህር ከለኹ እንታይ ኮንኩም ኢኹም ገለገለ ሲቑ ጀነራል ክሓቶም ከለኹ መጀመርያ ስታቲስቲክ ተገይሩ ዝበሉኒ ቃላት ብቃላት ይሃርሙና ያ ብቃላት ሲ ሕማቅ ቃል ይጥቀሙ ካልኣይ ከዓ እንታይኦም ኣብዚ ከምዚ ገይሮም ይሃርሙኻ ሕጂ እዝታት ኣይፈትዎን እዮም ቃላት ግን ነምበር 1 ካልኣይ ምትህርራም ዋላ ኣብዛ ዓዲ ኣነ ንባዕለይ ኣይደግፎን በመምህራም ባህልና ተፈላለዩ ካልኣይ ከዓ ኩሉ ሓሳይ ዋላ ብዓድና ዝነበሩ ይከዕልሉን ከለው ነብኦም ዘለዎም ፍቅሪ ነዲኦም ተፈላለየ ምክንያቱ ማህረምቲ ስለ ዝነበረ and plus ሕጂ ካውንስሊንግ ክንመሃር ከለና they have told us ድሕሪ ሰብ ክሃርም ሪኢኹም ክንነገር ኣለና ያ ንቻይልድ እንተኣሽሙ ክንነገር ኣለና ስለዚ ብካብኡ ከሙታት ከይተኣትዉ እዚ ብልዝብና ብትምህርቲ ክዝገብርዎ ምዕድ ብጣዕሚ የቐኒየለይ ኣምላኽ መቸስ ተሓዊሶ ክኸውን ተስፋ ገብር ሓንቲ ነገር ከማን ሒዝኩም ተኸይድኩም ንዓይ ሕጉስቲ እሞ ኣምላኽ ይመስገን ይቐኒየልና ሳባ ክትጅምር ከላ 15 ደቂቃ ጥራይ ትዛረብ ኢላ ትድሞ ደዓን ስኻ ሰዓት ከማን ኣይኣኽለክኒ ጥራሕ ጀምር እዮ ኢለ ኣብዚ ምፂና እያ እሞ መስኪን ይቐኒየልና ናይ ህዝቢ ተሳትፎ ካብ ብጣዕሚ ፅቡቕ ነይሩ ታንክ ዩ ቨሪ ማች ኩልኻትኩም እዚ እምበኣር እቲ ግዜ እውን ይሓጥረና እዩ ዘሎ ናብቲ ዝቕፅል ፕሮግራምና ክንቅፅልና እቲ ዝቕፅል ዘሎ መደብ ብዛዕባ ፆታዊ መንነትን ዝምባልን ዝብል ዘሎ ብፍላይ ኣብዚ ሕጂ ዘለናዮ ዓዲ ኣብ ዘለናዮ እዋን ዝረአ ዘሎ ነገር እዩ ብዛዕባ እዚ ከዓ ቁሩብ ሓውና ዲያቆን ሳሙኤል ክምህረና እዩ ሳሙኤል ሬጅስተር ነርስ እዩ ኣብ ናይ ካርዲዮሎጂ ኢንተርቬንሽናል ካርዲዮሎጂ ከዓ ይሰርሕ ከም ነርስ ብተወሳኺ ኣብ ቅድስት ማርያም ኦክላንድ ንሰበቕ ሽዲባ ማለት እዩ ኣብኡ ከዓ የገልግል ኣቦ ክልተ ቆልዑ እዩ ስለዚ ብዛዕባ እዚ ክምህረና እዩ ድሕሪኡ ምስኡ ዝኸይድ ድራማ ከዓ ክህልወና እዩ ድሕሪ እቲ ድራማ ከዓ ነቲ ድራማ ክገልፅ ዝኽእል ተወሳኺ ትምህርቲ ባቦና ኣቦቆሽ ተስፋ ኣለም ከዓ ክቀርብ እዩ ስለዚ ሕጂ ናብ ሓውና ዲያቆን ሳሙኤል ክንሰግር ኢና ዲያቆን ሳሙኤል ናባ እሺ ከመይ ቀኒኹም እግዚአብሔር ኣምላኽ ዝተመስገነ ይኹን ኣነ እኳ ነዚ ትምህርቲ እዚ ኣብ ቅድሚኹም ጠጠው ኢለ ክምህር ብቑዕ ኣይኮንኩን ካበይ ንላዕሊ ብዛዕባ እዚ ክምህሩ ድኽእሉ በዓል ፕሮፌሰርን ኣቦታትን ኣለዉ ግን ኣነ እውን ክመሃር ምእንቲ ኢሎም እዚ ዕድል እዚ ሂቦም ኣለዉ ብዛዕባ ኣዝየ የመስግን ኣምላኽ ብሓፈሻ ድማ ብሕብረት ኮይና ድማ እዚ ትምህርቲ እዚ ክንመሃር ኢና ስማዕ ኣሎ ድዩ ሓራይ ምናልባት እቲ ንምሃሮ ኣርእስቲ እዚ ኣብ ክትሪእዎ ዘለኹም ፆታዊ መንነትን ፆታዊ ዝምባልን ዝበሃል ሎሚ ኣብዛ ዓዲ እዚ ኣዝዩ እናዓበየን
እናገፍሐን ዝኸይድ ዘሎ ነገር እዩ ምናልባት ዝተሓብአ ነገር ኣይኮነን ኩልና በብመንገድና ንሪኦ ዘለና ነገር እዩ ግን ቁርብ ዕሙቕ ኢልና እቲ ኩነታት ናበይ ዝኸይድ ዘሎ ንዓና ድማ ከም ወለድን ከም ቤተ ክርስቲያንን ከም ሕብረተሰብን ድማ ከመይ ዝፀልወና እናራና ክንከይድ ኢና እተን ትሕዝቶ ጠቕላላ እዚ መስላ ማለት እዩ መጀመርያ ህፃነትን እዚ ቅያረ ፆታ ወይ ከዓ ትራንስጀንደር ዝበሃል ኣተሓሳስባን ከመይ መስል ዳሕረካ ኣብ ቤት ትምህርቲ ዘሎ ነገር ድማ ከመይ ኣሎ ኣብዚ ግዜ እዚ ድሓር ድማ ቤተ ክርስቲያንን እዚ ቅያረ ፆታን ዝብል ኣርእስቲ ክንርኢ ኢና ኣብ መወዳእታ ድማ ብዛዕባ ወለድን እቲ ኮሚኒቲ ድማ እንተኸገብር ኣለዎ ሕጂ እዚ ርእስቲ እዚ ቀሊል ነገር ኣይኮነን በቲ መንፈሳዊ ሸነኹን በቲ ማሕበራዊ ሸነኹን ብጣዕሚ ከቢድ ኣርእስቲ እዩ ምክንያቱ እቲ እዚ ርእስቲ እዚ ከቢድ ዝገብሮ ነገር ነቲ እግዚኣብሄር ዝፈጠሮ ዕላማ ነቲ ናይ መጀመርታ ናይ እግዚኣብሄር ዝዓበየ ዕላማ ንዕኡ ከፍርስ ኢሉ ዝመፀ ነገር ስለ ዝኾነ ምናልባት እግዚኣብሄር ሲ ኣዳመን ሂዋን ወይ ከዓ ተባዕታይን ኣንስታይን ገይሩ ክፈጥር ከሎ ስቑ ኢሉ ሓንሳብ ሃንደበት ተሲኡ ዝፈጠሮ ነገር ኣይኮነን በቲ ናይ ጥንቲ መለኮቱ this is the best ነገር ኢሉ ዝሓስቦ ነገር መዲቡ በቲ ናይ ቀደም ፍልጠቱ ዝገበሮ ነገር እዩ ስለዚ ነዚ ናይ መጀመርታ ናይ እግዚኣብሄር ዝዓበየ እንታይ ድበሃል ኣብዚ ዓዲ ማስተርፒስ ድብልዎ ንዕኡ ሰይጣን ኢንቴንሽናሊ ከፍርስ ኢሉ ዝገብሮ ዘሎ ነገር እዩ ካልኣይ ድማ ስርዓት ናይ ስድራ ቤት ድማ ስድራ ቤት ማለት መሰረት ናይ ኩሉ ስለ ዝኾነ እዚ ነገር እዚ ድማ ምእንቲ ክፈርስ ምክንያቱ ስድራ ቤት እንድሕር ፈሪሱ ምናልባት ቁርብ መልስ ከብለኩም ቤተክርስትያን ብዙሕ ፈተናታት ይሓሊፋ ኣብ ዝሓለፈ ዘመናት እንድሕር ርኢናዮ ካብቲ መጀመርታ ማለት እዩ ካብቲ ናይ ስሕተት ትምህርቲ ዝጀመረሉ ግዜ ጀሚርና ብድሕሪ ድማ ናይ እስላም ትምህርቲ ክመፅእ ከሎ ብዙሕ ፐርሲኩሽን ብዙሕ ስደትን ብዙሕ ፈተናን ሓሊፋ ግን እዚ ኩሉ ክትሓልፍ ኮላ ቤተ ክርስቲያን ከም ቤተ ክርስቲያን ጠጠው ኢላ ንብዙሕ ነዚ ኩሉ ሽግራት ድማ ሓሊፋቶ ሕጂ ግን ሰይጣን ኣብ ደቅና ኣብ ቤት ትምህርቲ ኣብ ደቅና ኣብ ስድራና ኣብ ነፍሲ ወከፍ ስድራ ብኡ ገይሩ ነቲ ቀንዲ ቤተሰብ ክዕንዎ ይፍትና ኣሎ ማለት እዩ ስለዚ ሓደጋ ናይዚ ኣተሓሳስባ እዚ ብጣዕሚ ዓሚቕ እዩ ኣብ ልዕሊ ድማ ኣብ ልዕሊ እቶም ቆልዑት ኣብ ልዕሊ እቶም ወለዲ ዘሕድሮ ዘሎ በሰላ ፅልዋ ድማ ኣዝዩ ዓብዪ እዩ ከምኡ ድማ ዓመፅ ናይ ህፃናት ኣዝዩ እናዓበየ ይኸይድ ኣሎ ምስ ቀንዲቲ ኩልና ዝተምሃርናይ ድማ ምስ ባዮሎጂ ምስ ሳይንስ ድማ ዝጋጮ ትምህርቲ ንሰብ ንሓደ ቆልዓ ኣብዚ ግዜ እዚ ዝተሰማዓካ ክትከውን ትኽእል ኢኻ ወዲ ከሎ እንድሕር ጓል ክትከውን ደሊኻ ሲ ጓል ክትከውን ትኽእል ኢኻ ኢሎም ኣብ ዝምህረሉ ዘለዉ ግዜ ኢና ዘለና ስለዚ ድማ እዚ ነገር እዚ ብጣዕሚ እንታይ ድበሃል ብዕቱብ ክንሪኦ የድልየና ማለት እዩ ስለዚ ስለምንታይ እዮም ብዙሓት መንእስያት ብዙሓት ቆልዑት ኣብዚ ግዜ እዚ ኣነሲ ኣብ ጌጋ ዝኾነ ኣካል እየ ተወሊደ ኢሎም ዝሓስቡ ዘለዉ ከምዚ ኣብዚ ስክሪን ንሪኦ ዘለና እቲ ዝርኢ ዘሎ ሰብ ወዲ እዩ እቲ ኣብቲ መስትያት ዝረኣየ ዘሎ ግን ጓል ኮይኑ እዩ ንርእሱ ዝሪኣ ዘሎ ስለዚ ስለምንታይ እዮም ሎሚ ብዙሓት ከምዚ ኢሎም እዚ ሓሳብ እዚ እናዓበየ እናፀልዎም ሕቶ እናኾኖም ዝኸይድ ዘሎ ምናልባት መብዛሕትኹም ኣብዚ ዘለኹም ደቅኹም ይዕቢኹም ክትኮኑ ትኽእሉ ኢኹም ዓብ ነገር እዩ ግን ሕጂ ብዛዕባ ደቅና ጥራሕ ኣይኮና ንዛረብ ዘለና ብዛዕባ እቲ ጀነሬሽን ኢና ንዛረብ ዘለና ብዛዕባ እቲ መጻኢ ወለዶ ኢና ንዛረብ ዘለና ብዛዕባ እቶም ፅባሕ ነዚ ቤተ ክርስቲያን እዚ ዝትክእዎ ሰባት ኢና ንዛረብ ዘለና ስለዚ ድማ ነዚ ሕቶ እዚ ብዕቱብ ክንሪኦ እሞ ሎማዓንቲ ንእሽተይ ሓሳብ እኒና ክንርኢ እዛ ሎማዓንቲ ዝህበኩም ሓሳብ ግን ናብቲ ዘዘለኹሞ ቤተ ክርስቲያን ክትወስድዎ ኣብኡ ድማ ነዚ ሓሳብ እዚ ክምህሩ ዝኽእሉ ሰባት ክትዳልቡ ነፍሲ ወከፍ ቤተሰብ ድማ ብዛዕባ እዚ ክመሃር ኣለዎ ገሌና ቤተሰብ ምናልባት እዚ ርእሲ እዚ ከም ሲሪየስ ጌርና ይሓዝና ኢና ኣለና ደቅና ግን ካብቲ ንሕና ንፈልጦ ብጣዕሚ ብዙሕ ነገር ፈልጡ ኣለዉ ምናልባት ገሊኣቶም ኣፎም ኣውፅኦም ይዛረቡና ኣለዉ ገሊኣቶም ድማ ኣይዛረቡናን ኣለዉ
ግን ርግፀኛ ብዙሕ ነገር ይፈልጡ ኣለዉ እዚ ከም ክልተ ኣብነት ናይ ክልተ ፋሚሊ ኣብነት ኢለ ኣንፅዮ ብዙሕ ከምዚ ዓይነት ኣብነታት ኣሎ እታ ቀዳሚት ዘላ ኣብቲ ፐርፕል ደላ ኣደንተያ ትብል ደላ ጓል 11 ዓመት ምስ ኮነት ኣብቲ ገዛ መፅያ ኣነ ፆታይ ቀይረ ኢላ ነጊራት ጓል 11 ዓመት እቶም ገዛ ሾክ ኮይኖም ስለምንታይ ድማ ከምኡ ኢላ ኣብቲ ንሳ ትመሃረሉ ክፍሊ 30 ተምሃሮ ኣለዉ ካብቶም 30 ተምሃሮ እተን 4 ኦልሬዲ ፆተን ዝቀየረ ኣዋልድ እየን እታ ሓንቲ እቲ ሓደ ወዲ ድማ ከምኡ ፆቱ ዝቀየረ ነይሩ ማለት ስለዚ 5 ሰባት ኣብቲ ክላስ ነይሮም ስለዚ ምሳታቶም ትውዕል እያ ምሳታቶም ሃንጋውት ትገብር እያ እሳቶም እዮም ፀልየማ ክኾኑ ድኽእሉ ወይ ከዓ ካሊእ ነገር ኣይትፈልጥ ኢና ግን ብሰንኪ እዚ ነገር እዚ ጓል 11 ዓመት ሲ ከምዚ ኢላ ኣነ ጀንደር ይቀይር ኣለኹ ኢላ ነጊራቶም ማለት እዩ እታ ሓንቲ ድማ እታ በቲ ራይት ሳይድ ደላ ድማ እቲ ወዶም መጀመርታ መፅኡ እንታይ ኢልዎም ኣነ ፆታይ ናን ባይነሪ ኢልዎም ናን ባይናሪ ማለት ምናልባት ሎሚ ኣብቲ መወዳእታ ክሳብ መወዳእታ ሪሰርች ትገበር ኩሉ ክሳብ 127 ፆታታት በፂሕ ኢሉ ሕጂ ንሕና ንፈልጥ ተባዕታይን ኣንስታይን ኢና ሎሚ ግን እናወስኹ ነዚ መንእሰይ እዚ ኣብ ዘይወፀሉ ሓሸው የከእትዎ ምእንቲ 127 በፂሕ ኢሎም እዞም ሕጂ ሓድሽ ፌስቡክ ትከፍት ከለኻ ክሳብ 60 ድኸውን ፆታ ኣሎ እትመርፆ ማለት እዩ ንርእስኻ መን ምዃንካ ትፍልጠሉ ሕጂ ናን ባይናሪ ማለት ወዲ ኮንኩን ተባዕታይካ ኣይኮንኩን ኢሉ መጀመርታ ነጊሮም ማለት እዩ ድሓር ናብ ዝተፈላለየ ሳይኮሎጂስት ሳይካትሪስት ካውንስሊንግ ወሲዶም ነዚ ቆልዓ ኣብ መወዳእታ ወላ ሓደ ክሕግዞም ኣይከኣሉን እዞም ሰባት እዚኣቶም ድሓራይ ግን እንታይ ኢሎ ኦቲዝም ስለ ዝነበሮ እዚ ቆልዓ እዚ ኦቲስቲክ ድማ እቶም ኦቲስቲክ ዝኾኑ ቆልዑት ድማ ናይዚ ናይ መጀመርታ ቪክቲም ስለ ዝኾኑ በዚ ነገር እዚ ኣትዩ ማለት እዩ እዚ ንሪኦ ዘለና ሓፈሻዊ ሓበሬታ ኣብ ሰዓት እዚ ኣብ ኣሜሪካ ዘሎ እዩ ምናልባት ኣብቲ UCLA ስኩል ኦፍ ሎው ኣብኡ ዘሎ ኣብቲ ዌብሳይት እንድሕር ኣትኹም እዚ ሓበሬታ ሎም ካብ ዝቐፂልና ንዘራረቦ ክትረኽብዎ ትኽእሉ ኢኹም መፅናዕቲ ገይሮም ብዛዕባ እቲ ኣብ ኣሜሪካ ዘሎ ዝገበሮ እዩ ስለዚ እንታይ እዩ ከባቢ 65 ሚልዮን ኣብ ፓብሊክ ስኩል እዮም ዝመሃሩ ኣብዚ ዓዲ ማለት እቶም 14 ሚልዮን ድማ ኣብ ፕራይቬት ስኩል እዮም ዝመሃሩ ካብኡ ናብኡ እተን ፕራይቬት ስኩል ድሓን እየን በቲ ፌደራል ዝኾነ ፖሊሲ ኣይፅለዋን እየን እተን ፓብሊክ ስኩል ድመሃሩ ቆልዑት ግን ዝኾነ ሕጊ ክመፅእ ከሎ በቲ ፌደራል ፖሊሲ ምክንያቱ እቲ ፋንድ ናታትን ካብኡ ስለ ዝኾነ እንታይ ክገብሩ ኣለዋ ኣፕላይ ክገብሩ ኣለዋ ስለዚ ሓደ ካብቲ ፌደራል ፖሊሲ ምናልባት ዳሕራይ ክንሪእና እቲ ጀንደር ኣንፊርሜሽን ኣክት ዝበሃል ኣሎ ብዛዕባ ፆታ ዝምልከት ነፍሲ ወከፍ ቤት ትምህርቲ ክገብርዎ ዘለዎም ክእትውዎ ዘለዎም ሓበሬታ ኣሎ ማለት እዩ ስለዚ ድማ ኩሉ ሻዕ እዞም ኣብ ፓብሊክ ስኩል ዝኸዱ ቆልዑት ኢዝሊ ነዚ ከምዚ ነገራት እዚ ዝተቃልዑ እዮም ማለት እዩ ኣብ ዝሓለፈ 5 ዓመት ብዕፅፊ ወሲኹ እቶም ብፍላይ ካብ መንእስያት ኮይኖም ፆቶኦም ዝቕይሩ ሰባት እናወሰኸ ይኸይድ ኣሎ ኣብ ኣሜሪካ ሕጂ ኣብ ሰዓት እዚ ከባቢ 13 ሚልዮን ዝኾኑ ሰባት ኣለዉ እዚኣቶም ካብ 18 ዓመት ንላዕሊ ማለት እዩ እቶም ኣብ ሃይ ስኩል ዘለዉ ካብ 13 ክሳብ 17 ዕድሚኦም ብገምጋም ኢሎም ከባቢ 300,000 ድኾኑ ኣለዉ ኢሎም ሕጂ እዚኣቶም ኣብ ዝተፈላለየ ከተማ ፋሕ ኢሎም ኣለዉ ገሊኣቶም ናይቶም ደቅና ክላስሜትስ እዮም እቲ ኣብ ጎኑ ዘሎ ኮፍ ኢሉ ዘሎ ቆልዓ እዩ ምናልባት እሶም ኣብኡ ብምህላዎም ደቅና ብኸመይ ክፀልዎ ክእሉ ትሕቲ ኢልና ክንሪኦ ኢና ስለዚ እዚ ሓፈሻዊ ፀብፃቢ ምናልባት እቲ ቁፅርታት ኣብኡ ትሪእዎ ኣለኹም ሕልፍ ክብሎ እየ ግን ክንድዚ ዝኣክል ቁፅርታት ኣሎ ማለት እዩ ምናልባት ገሌና እዚ ናትና ስቴት ደሓን እዩ ኣነ ዘለኹ ስቴት ሲ ብዙሕ ብዛዕባ እዚ ነገር እዚ ኣይምልከቶን እዩ እቲ ክፉእ ነገር ሲ ኣብ በዓል ካሊፎርኒያ እዩ ዘሎ ኣብ በዓል ኒውዮርክ እዩ ዘሎ ኢልኩም ከይተሓስቡ እየ እዛ ስላይድ እዚኣ ንፅያ ዘለኹ እዛ ትሪእዋ ዘለኹም ብመንፅር እቲ ብስሒ ህዝቢ ኣብታ ስቴት ደሎ እዞም ፆቶኦም ዝቐየሩ ሰባትን ብፐርሰንቴጅ ኣምፂዎ ኣሎ
እስከ ገምቱ ኣብ ኣሜሪካ ዝበዝሐ ብመንፅርቲ ህዝቦም ዝበዝሐ ፆቶም ዝቀየሩ ሰባት ዘለዎ እቲ ቀዳማይ በዓል ኖርስ ካሮላይና እዩ ቀዳማይ ኣሎ ማለት እዩ ኖርስ ካሮላይና እቲ ካልኣይ ደልዌር ድዩ በዓል ደልዌር ኣሎ ድሓር በዓል ኣሪዞና ኣሎ ከምኡ ናበለ ካብ ላዕሊ ናብ ታሕቲ ይቕይር ማለት እዩ ስለዚ ሓደ ግዜ ከምዚ ዘየለከ ይመስለና ኣብ ኩሉ ቦታ ዘሎ ነገር እዩ ማለት እዩ እቶም ብዙሕ ዘይብሎም ዝበሃሉ እቶም ኣብ ታሕቲ ዘለው ስቴትስ እዮም በዓል ሚዘሪ በዓል ኣዮዋ በዓል ኔቫዳ ማለት እዩ እዚ ግን ብመንፅርቲ ህዝቢ እዩ እቲ ቀፂሉ ዘሎ ንሕሪናዮ ምናልባት እዚ ንምንታይ ኣምፅዮ ብዛዕባ ምስ ትርእስትና ብዙሕ ዝተተሓዘ ኣይኮነ ብዛዕባ እዚ ናይ ማሪዋና ዝበሃል ነገር ክጅምር ከሎ መጀመርታ ኣብ ላዕሊ ዘሎ ራእይዎ እቲ ግዜ ማለት እዩ መጀመርታ ኣብ 1996 ኣብ ሓንቲ ስቴት ጥራሕ እዩ እሱ ከዓ ንሕክምና ፐርፐስ ተባሂሉ ጥራሕ ተጀሚሩ ድሓር እናወስኸ ምስ ከደ ብዙሓት ስቴትስ እንታይ ናኾና ከይደን ንሕክምና ፐርፐስ ተባሂሉ ወይ ከዓ ንሕክምና ምክንያት ተባሂሉ እናተደመራ ከይደን ማለት እዩ ድሓር እናወስኽ ከይዱ ኣብቲ 2001 ሰፕተምበር 11 ስለ ዝነበረ ቁርብ ጠጠው ኢሉ ብድሕሪኡ ግን ኣብ ከባቢ 2012 ግን ንሕክምና ጥራሕ ደይኮነሲ ንሪክሪኤሽናል ፐርፐስ ወይ ከዓ ንመዘናግዒ ኮላይ ሰብሲ ዝኾነ ሰብ ከይዱ ክገዝኦ ከም ዝኽእል ገለ ስቴትስ ከፍቅዳ ጀሚረን ማለት እዩ ሕጂ ከም ትሪእዎ ዘለኹም ካብተን 50 ገለን ስቴትስ ናይ ኣሜሪካ ተን 40 ገለን ስቴትስ ሊጋላይዝ ገይረን ኣለዋ ማሪዋና ማለት እዩ ሕጂ ንምንታይ ኣምፅዮ ቀደም ከም ነውሩ ዝውሰድ ነበረ ነገር በብቁሩብ እውን ኩሉ ሰብ ኣዳፕት እናገበሮ እናወሰኸ ሕጂ ኣብ ኩሉ ኮመን ኮይኑ ኣሎ ማለት እዩ ሕጂ እንታይ ክብለኩም ደሊ ምናልባት እዚ ናይ ትራንስጀንደር ነገር ክንዛረብ ከለና ድማ ምናልባት ንእሽተይ ነገር ኣሎ ክኸውን ክእል ኣብቲ ዘለናይ ከባቢ ሕጂ እቲ ህዝቢ ግን ነቲ ክፉእ ነገር እናተቐበለ እናዘርግሖ ስለ ዝኸይድ እናኸይድ እዚ ናይ ማሪዋና ቢዝነስ ሕጂ ናይ 3.2 ቢልዮን ዶላር ቢዝነስ ኮይኑ ኣሎ ብዚ ዓዲ ቶም ሸየጥቲ ቶም ደፍሪ ሰባት መንእስያት ማዕረግ ክንደይ ይፅለው እዮም ማዕረግ ክንደይ ዝነገር ኣፌክት ገብሮም ኣይግድሾምን እዩ ንሳቶም ገንዘቦም እዩ ዘገድሶም ስለዚ ድማ ኣብ ነፍሲ ወከፍ ቦታ ድኳን ከፊቶም ሸጡለው ማለት እዮም ሓደ ብቐረባ ምሳይ ዝነበረ ሩሜተይ ማለት እዩ ኣብዛ ዓዲ ተወሊዱ ኣዲኡ ድማ ሲንግል ማምያ ግን ኣብ ቤተ ክርስቲያን እያ ዕብያቶ ሳሟት ግን በቃ ብጣዕሚ ስማርት ተምሃራይ ነይሩ ኣብዚ ማሪዋና ገለ ክወስድ ምስ ጀመረ ግን ኣብ መወዳእታ እንታይ ኢለኒ ከንብብ ኣይክእልን እየ ዓይነይስ ብለር እናኾነ ከይድ ኣሎ ኢሉ ትምህርቲ ገዲፍዎ ዳርጋ ተራ ስራሕ ሰራሕ ኣሎ ማለት እዩ ሕጂ እንታይ ክብል ደልየ ንእሽተይ ኣብዚ ዓዲ ንእሽተይ ነገር ኢሉ ዝጀመረ ነገር ማዕረግ ክንደይ እናስፋሕፍሐ ከም ዝኸይድ ንሪኦ ኣለና ማለት እዩ እዚ ናይ ትራንስጀንደር ነገር ድማ እቲ መንግስቲ ብምሉእ ሳፖርት ገይርዎ ንዑ ድኸውን ኣፊርሜሽን ኣክት ወይ ከዓ ሕጊ ኣቂሙ ይኸይድ ስለ ዘሎ ንኽዝርጋሕ ንኽቕበል ድማ ቀሊል ኮይኑ ኣሎ ማለት እዩ እዚ ንሪኦ ዘለና እቲ ብዙሖም ወይ ከዓ እቲ ዲስትሪቢሽናታቶም እዩ ኣብቲ ዓበይቲ ከተማታት ከም ትሪእዎ ዘለኹም ኣዝዮም ብዙሓት ሰባት ኣለዉ ብኣሽሓት ዝቑፀሩ እዚ ምናልባት ሓፈሻዊ ገምጋም እዩ እቶም እቲ ሎው ስኩል እቲ ዊልያም ናይ UCLA ከቕርቦ ከለዉ ሓፈሻዊ ገምጋም እዩ ግን እዚ ማለት ግን ኣብ ካሊእ ስቴትስ የለን ማለት ኣይኮነን እቲ ቁፅሪ ናይ እዚኦም ግን ኣብተን ዓበይቲ ከተማታት ኣዝዩ ይበዝሕ ምናልባት ንእግሪ መንገዲ እናኾነና እዩ እዚ ንምንታይ ኣምፅዮ ኣብ ኩሉ ቦታ ኣለዉ ኣብቲ ሚድዌስት ኣለዉ ኣብ ኢስት ኣለዉ ኣብ ኖርዝ ኣለዉ ኣብ ሳውዝ ኣለዉ እዚኣቶም እቲ ቁፅሪ ኣብዚ ንሪኦ ዘለና ካብ 13 ክሳብ 17 ዕድሚኦም እዮም ገና ሃይ ስኩለርስ ንኣሽቱ ተምሃሮ ኢና ንዛረብ ዘለና ማዕረግ ክንደዚ ብዙሖም ኣብዚ ዝተፈላለየ ከተማታት ተፋሒሎም ኣለዉ ማለት እዮም እዚ ድማ መብዛሕተን ደቂ ኣንስትዮ እየን ከባቢ 58% ድዩ እቶም ደቂ ተባዕትዮ ድማ 40% ኣለዉ እታ ቀንዲ ተገድሰኒ ዘላ ግን እታ ታሕቲ ዘላ እያ እታ ቆልዑት ዘዕብዩን ቆልዑት ዘይዕብዩን ኣለዉ
ካብቶም ኣብዛ ዓዲ ዘለው ፆቶኦም ዝቀየሩ ሰባት ቆልዑት ኣዳፕት ገይሮም ድዮም ኣምፂኦም ወይ ከዓ ናቶም ዝነበረ ድዩ ወይ ከዓ ተፋቲሖም ድዮም ገለ ብዙሓት ቆልዑት ይዕብዩ ኣለዉ ሕጂ ኢማጅን እንታይ ዓይነት ቆልዑት እዮም ደዓብዩ ዘሎ ኣብዚ ጀነሬሽን እዚ እንታይ ዓይነት ወለዶ ክኸውን እቲ ዳሕራይ ዝመፅእ ዘሎ ወለዶ ስለዚ ድማ ከም ወለዲ እዚ ነገር እዚ ሲሪየስ ጌርና ወሲድና ንደቅና ብዛዕባ እዚ ርእስቲ እዚ ኮፍ ኢልና ነቶም ዕድሚኦም ዝኣኸሉ ኮፍ ኣቢልና ብዕድሚኦም ደረጃ ክንዛረቦም ዲስካስ ክንገብርን ከድልየልና እዩ ማለት እዩ ምናልባት እቲ ብራይት ሳይድ ዘሎ ብዝሒ ፃዓዲ ይበዝሑ እቲ ዝበዝሐ ፃዓዲ እዮም ድሕሪ ድማ ላቲን እዮም ድሕራይ ድማ ፀለምቲ ኣፍሪካን ኣሜሪካን እዮም ማለት እዩ እዚ እንታይ የርእየና ኣሎ ሓደ ኣብ መንጎ እቶም ግሩፕ ናቱ 10 ኮኑ ክሉ 12 ሰባት እንድሕር ሓደ ፆቱ ዝቀየረ ሰባት ኣሎ ፆቱ ዝቀየረ ቆልዓ ወይ ከዓ መንእሰይ እንድሕር ኣሎ ን3.5 ካባታቶም ናይ ምቕያር ትኽእሉ ኣሎ ስለዚ ዓመት ክጅምር ኮላ እንድሕር ሓደ ሰብ ነይሩ እቲ ዓመት ክትውዳእ ኮላ መወዳእቲ ዓመት ካብቶም 10-12 እቶም 3 ወይ ከዓ 4 ኦልሬዲ በቲ ኣተሓሳስባ ናቱ ፀሊዎም ይፀንሕ ማለት እዩ ስለዚ ድማ ብዙሓት መንእሰያት ከም ሓደ ፋሽን ከም ሓደ ነቲ ናታቶም ኣይደንቲቲ ሲ ብዙሓት ዳሕራይ ክንሪአና ናይ ኣይደንቲቲ ክራይሲስ ስለ ዘሎ ኣብዚ ግዜ እዚ ትማል እውን ሃፍትና ለቲናና ብጣዕሚ ፅቡቅ ሓሳብ ኣምፅያ ነይራ ናይ ሜንታል ሄልት ኢሹ ስለ ዘሎ ስለዚ እቲ ፅልዋ ከም ፋሽን እዩ ድኸይድ ኣሎ ንዓና ብዙሕ ይርዳእናኒ ግን ከምዚ ብታሕቲ ታሕቲ ብዙሓት መንእሰያት በዚ ነገር እዚ ኣፌክትድ እናኾኑ ይኸዱ ኣለዉ ኣብ ዓዲ እንግሊዝ ኣብ ዝተገበረ ሓበሬታ እታ ናብ ሕክምና ዝኸዱ ኣነሲ ናይ ፆታ ሕቶ ኣለኒ ወይ ከዓ ዳይስፎሪያ ኣለኒ ኢሎም ናብ ሕክምና ዝኸዱ ብ200% ወሲኹ ይብል ማለት እዩ ምናልባት እዚ ካብ ፎከስ ኦን ፋሚሊ ዝብል እንታይ ድበሃል ክሳይድ ወሰድኮ እዩ እቲ 98% ክምለስ ትኽእል ነገር እዩ ምናልባት ቆልዓ ከሎ ኣነ ጓል ኮይኑ ይስማዓኒ ወይ ከዓ ወዲ ኮይኑ ይስማዕ እቲ ወዲ ድማ ጓል ኮይኑ ይስማዓኒ እታ ጓል ድማ ወዲ ኮይኑ ይስማዓኒ ክብሉ ክእሉ እዮም ቀደም ንሕና ምናልባት ዝክሮ እንድሕር ኮንኩም ቆልዑት ኮለና ወዳ ወዶ ኣዋልድ ነይረ ምሳና ክዕሶ ድፃወታ ምሽ ምሳኻ ፀዋታ ወይ ከዓ ኣወዳት ኮይኖም ሲ ምስተና ኣዋልድ ድፃወቱ ድማ ኣወዳት ድማ ነይሮም ድሓር ግን ተዓቢ ኢኻ እቶም ከምኡ ድፃወታ ዝነበራስ ሕጂ ኣነ ድፈልጠን ሓዳርን ጌነን ፅቡቅ ይነብራ ኣለዋ ማለት እዩ ሕጂ እንታይ ኣብዛ ዓዲ ግን ንእሽተይ ናይ ጓል ነገር እንድሕር ክርኢ ጀሚሩ ሲ ናይ ጓል ሕማም ምዃን ኣለዎ ኢሎም ቀልጢፎም ናብቲ ትሪትመንት ሲእትዎም ኣሎ ማለት እዩ ክምለስ ትከኣል ነገር እዩ ምናልባት ነዞም ኣውቲስቲክ ዝኾኑ ካሊእ ተወሳኺ ሕማም ዘለዎም 7 ዕፅፊ ናብዚ ነገር እዚ ደፊኦም የእትውዎም ማለት እዮም ብምክንያት ዘለዎም ሕማም እቶም 20 ሚእታዊት ድማ በዚ ነገር እዚ ፆቶኦም ዝቀየሩ ሰርጀሪ ገይሮም ድዮም ገለ ገይሮም ካብ ወዲ ናብ ጓል ተቀየሩ ወይ ከዓ ካብ ጓል ናብ ወዲ ዝተቀየሩ ርእሰ ቅትለት ይፍፅሙ ምክንያቱ እቲ ሳትስፋይ ክገብሮም ኢሎም ዝኣተውዎ ቦታ ኣብ መወዳእታ ዘይዕግብ ቦታ ኮይኑ ይፀንሖም ማለት እዩ تا 20 times تبل دلا رسم قتلو مالتيو تا 100% تبل دلا في العل دلا أتي كغيرو خلو بزح هرمونات يوم يوم كلتا عينت اتقند كلتا عينت هرمونات هوم تناي مجمرتا تي بيبرتي بلوكينج هرمون دبهاليو تخالع دما تي كروسكس هرمون دبهاليو حجي بزي هرمونس غيروم نبزح عامتات مسقيروم امو داتا كملسو ኣይክእል ድዮም እቲ ወድሲ ናብ ጓል ተቀይሮ ዝ ሆርሞናት ማዓት ወሲዱ ድሓር ናብቲ ናይ ቀደም ህይወቱ ክምለስ ኣይክእልን እዩ ስለዚ ከይተረድኦም ንብዙሓት ሰባት ንብዙሓት መንእሰያት ሎሚ የምክንዎም ኣለዉ ኣብዚ ግዜ እዚ ካብ 13 ዕድሜን ካብ 17 ኣወዳት ድማ ካብ 17 ዕድሜኦም ጀሚሮም መጥባሕቲ ክገብሩ ፍቀደሎም ኣሎ ምናልባት እዚ ኣብ ኩሉ ስቴትስ ከይከውን ይኽእል እዩ مبزحتن ستيتس جن ات جندر افيرميشن اكت دبار استقبلوا ابلاي زغبرو زلوا ستيتس جن يفقديو من البات صغربا غزي كزنز كصنع كلو خسر اخو ነገር ታዩ እታ ኣብ ናምነት ኣብ አሪዞና ዲ ወይ ኣብ ዊስኮንሲን ኣብ ሚድ ዌስት ጥባህ ተቆርጽ ደለ ዛ ተቆልዓ ኣነስ ወዲ ክኸውን ደለ ጥባ የለን ኒዳ ዳሕራይ ኣብቲ ስቴትስ ለደ ይፍቀድ ስድራ ድማ ስለ ዝኸልከልዋ
ሃዲማ ናብ ኦሪገን ስቴት ከይዳ ኣብ ኦሪገን ፍቀድ እዩ ኣብ ኮይዳ ትመጥባሕቲ ገይራ ማለት እዩ ሕጂ ታዩ ካብ 13 ዕድሜም ጀሚሮም ክሳብ ሕጂ ካብ ስቲል ናሽቱ ደቂ 13 እዚ ትሪትመንት ይግበረሎም ኣሎ ማለት እዩ እታ መወዳእታ ብዙሓት ፋርማሲቲካል ካምፓኒ ወይ ከዓ ናይ ሜዲካል ካምፓኒስ ከም ኣድቫንቴጅ ወሲድን ሎሚ ብዙሕ ክሊኒክስ ብዛዕባ እዚ ክፈት ኣሎ ማለት እዩ ስለዚ ንሕና ከም ናይ እግዚኣብሔር ሰባት ከም ቤተ ክርስቲያን ከም ኣመንቲ ለሚድናዮ ዲና ዘለና ካባይ ጀሚርና ብዙሕ መጀመርታ ኣብ ዛዕዲ ክንመፅእ ከለና ከምኡ ክንርኢ ከለና እንታይ ንብል ነርና በቃ ብጣዕሚ ይስቀቐና ነይሩ ድሓር ግን ኣብቲ ከባቢኻ ኣለዎ መሳርሕትኻ ኣለዉ ኣብ ዝኾነ ቦታ ኢኻ ተሪኦ ድሓር እንታይ ነገበርካ ትኸይድ ኣዳብትና እናለመድካ ትኸይድ ኣብ መፅሓፍ ቅዱስ ከም ዝነገረና ግን ሎጥ በቲ ኣብ ፀፅባሕ ዝሪኦ ዝሰምዖ ዝነበረ ነገር እታ ጻድቕ ነብሱ እንታይ ትገብር ነበረት ይብለና ሎሚ ክንደይኖት ሰባት ኢና ንስቀ ዘለና ውሽጥና ምክንያቱ እቲ ስቃይ ፎርስ ትገብረካ ገለ ነገር ንክትገብር ስለዚ ክቡራት ኣቦታት ወለዲ እዚ ነገር እዚ ክስማዓና ምናልባት እታ ንሕና ክንገብሮ ንኽእል ነገር ክንገብር ተዘይ ኮይኑ ግን ነቲ ኣብ ቤተ ክርስቲያንና ዘሎ ኣብ ከባቢና ዘሎ ሪሶርስ ኣኪብና ንመንእስያት ነዚ ሕጂ ዝዓቢ ዘሎ ጀነሬሽን ኣብዚ ነገር እዚ ክሊርሊ እናመሃርናዮን እናዕበናዮን ክንከይድ ብዙሕ ሕቶ እዩ ዘለዎም መንእስያትና ደቅና ብጣዕሚ ብዙሕ ሕቶ እዩ ዘለዎም ስለዚ ነዚ ሕቶኦም እዚ ኣድረስ ክንገብሮ ከዘክረኩም ደሊ እዚ ናይ ሓቂ ሰርቨይ እዩ እቲ ኣብ ዌስት ኮስት ዓመት ሪትሪት ኣሎ ናይትና ኣብ ዌስት ኮስት ዘለዋ ቤተ ክርስቲያን ናይ ናትና ማለት እዩ ኣብኡ ደቅና ዝገበሮ ሰርቨይ እዚ በዓል ደቂ ኣቦቀሽ ዲበ ማለት በዓል ሜላት ካልኦትን ሰርቨይ እዚ ነቶም መፅኦም ዝነበሩ ከባቢ 200 ገለን እዚ ሕቶ እዚ ሰዲድና ኣሎ ማለት እዩ ካብኣታቶም 92 ሰባት መሊሶም ማለት እዩ እዚ ሕጂ ከምዚ ካብ ኢንተርኔት ኣይኮንኩን ዝነገረኩም ዘለኹ እዚ ደቅና እዮም እዚኦም ናይ ሓቂ ኣባና ምሳና ዝዓብዩ ዘለዉ ደቅና እዮም ሕጂ እቲ ሕቶ ሓፈሻዊ ሕቶ እዩ ነይሩ እንታይ እዩ ስትራግል ዝገብረልኩም ሕቶ ዝኾነኩም ነገርሲ እንታይ እዩ ተራቢልኩም ሲ ንገሩና ኢሎም ምፅሓፉ እቲ ናይ መጀመርያ ዝሓተቱ ሕቶ ወይ ከዓ ዝመለሶ መልሲ እቲ ዝዓበየ ዘሎም ስትራግል ናይ ሜንታል ሄልት ሕቶ እዩ ትማሊ ምናልባት ሓፍትና ምሰምፅኦቶ ብጣዕሚ ገሪምኒ ንዓና ይነግሩናን እዮም ከም ስድራ ኣነ ናይ ሜንታል ሄልት ሕቶ ኣለኒ ኢሎም ንስድሮኦም ነቦኦም ነዲኦም ኣይነግርዎምን እዮም እዚ ግን ነፃ ኣብ መንጎ ሓድሕዶም ስለ ዝነበረ ዘለኒ ስትረስ ኣለና ካሊእ እውን ኣለና ኢሎም እዚ ንሪኦ ዘለና መልሲ ሂቦም ማለት እዩ ስለዚ እንታይ ክብል ድለ እዚ ነገር እዚ ሓደ ግዜ ናብ ሕቶ ይልወስዶም ነቲ ናታቶም ኣይደንቲቲ ኣብ ሕቶ ምልክት ይእትዎም ድሕራይ ንዕኡ መልሲ ክረኽቡ ክብሉ እዮም ኣብ መንጎ እዚ ናይ ፆታ ነገር ዘጓንፎም ማለት እዩ እቲ ኣብ ጎኖም ዘሎ ክላስሜትስ ናታቶም እቲ ፆቱ ድቀየረ እንታይ ይብል ኣነ ተሓጒሰ ኣለኹ በቃ ፆታይ ካብቲ ፆታይ ድቕየረሉ መዓልቲ ጀሚረሲ እቲ ኣይደንቲቲ ናተይ ረኺበዮ ነዊሕ ዓመታት ስትራግል ዝገብር ነይረ ኢሎም ኣድቨርታይዝ ክገብሩሎም ስለ ድውዕሉ እቲ ሕቶ ዘለዎ ወድና ድማ ታገብር ጅምር ምናልባት ሶሉሽን ወይ ከዓ መልሲ ናይቲ ዘጋጥሞ ዘሎ ነገር ክፍትሽ ብዙሕ ግዜ ኣብ ዝጋደለሉ ግዜ እዚ ነገር እዚ የጋጥሞ ማለት እዩ ስለዚ ኣብ መንጎ እንታይ ይሓስብ ምናልባት እቲ ፆታኻ ምቕያር ስነቲ ዘለኒ ናይ ኣይደንቲቲ ሕቶ ወይ ከዓ ናይ ሜንታል ሄልስ ሕቶሲ ይምልሰለይ ዶ ይኸውን ኢሉ ይሓስብ ስለዚ ክቡራት ወለዲ ምናልባት ከምዚ ዓይነት ሰርቨይ ሞር ኣብ ደቅና ክንገብር ብቤተ ክርስቲያን ደረጃ እውን ዓበይቲ ኮይንካ እንድሕር ሓቲትካ ኣይምልሱልካን እዮም ሕጂ ርግፀኛ ኣኪብና ኣብቲ ነቶም መንእስያት ዘለዉ ናይ ሜንታል ሄልስ ሕቶ ኣለኩም ድሕር ኢልካ ኣይነግሩካን እዮም ከምዚ ነፃ እንድሕር ገዲፍካዮም ኣብ መንጎ ሓድሕዶም ፅቡቅ ገይሮም ኦርጋናይዝ ዝገብሮ ሰባት ግን ነፃ ኮይኖም ይዛረቡ ስለዚ ከምቲ ዓንተ ዝበልክኹም ሕቶ ኣለዎም እቲ ሕቶም ድማ እንታይ ናይ መንነት ሕቶ እዩ ኩሉ ሻዕ ኣነ መን እየ ዝብል ሕቶ ኣለዎም ኣብ ዓለምሲ እንታይ ከበርክት ዝኽእል
እዚ ናይ አይደንቲቲ ሕቶ እዚ ኩሉ ሻዕ ስለ ዝቐልዎም ንዓና ከይተፈለጠና ኣብ ትምህርቲ ምስ ከዱሲ ታጓልካ እታ ሓንቲ ጓል ብዙሓት ማሕዙት ኣለዋ ብዙሓት ኣድነቕቲ ኣለዋ ታጓልካ ግን ቤና ተፀጊዓ ዝሕግዛ ወይ ከዓ ደዕልላ ሼር ድገብራ ምሳ ትፃወት ሰብ የለን ሕጂ እናተኣከበ እንታይ ይኸውን ስለምንታይ ኣነ ከምዚ ይኸውን ኣለኹ ስለምንታይ ብዙሓት ሰባሲ ናባይሲ ደይመፁ ዘሎ ኣትራክትድ ደይኮኑ ደለዉ ስለምንታይ ናብቲ ጥራሕ ደኸዱ ደለዉ እንወይ እዚ ናይ መንነት ሕቶ ብጣዕሚ ገፊሕ ኣርእስቲ እዩ ምናልባት ግዜ ተተገይሩ ሓደ መዓልቲ ብዛዕባ ዝተዝምሃር ፅቡቅ ነይሩ ግን እዚ ኩሉ ተኣኪቡ ዳሕራይ ናምንታይ ወስዶም ንመንነቶም ኣብ ምልክት ሕቶ ከም ዘእትዎ ይገብሮም ምናልባት ምስ ግዜና ኣንጻር ክሓልፍ እየ ግን እዚ ትሪእዎ ዘለኹም ኩሉ ዓይነት ሕቶታት ይሓቱ ኣነስ ናብ መን ኣትራክት ናብ መን ድስሓብ መን ናባይ ድመፅእ ኣብ ምንታይ ንፉዓነ ናብ ራእሲ መጻኤስ እንታይ ክኸውን ኣብ ዓለም እንታይ ዓይነት ኣበርክቶ እየ ክገብር እዚ ኩሉ ሻዕ ይድቐልዎም ስለዚ ድማ ኣብ መወዳእታ እንታይ ገብሩ ነዚ ናይ መንነቶም ነገር ክምልሱ ክፍትኑ ክብሉ ናብዚ ናይ ፆታ ነገር ክኣቱ ድማ ይፍትኑ ሓራይ እታ ሰዓት ተኣክል ኣላ ምናልባት እዚ እውን ምስኡ ዝተተሓዘ ነገር እዩ ሕልፍ ክብሎ እየ ምናልባት ምስታ ግዜና ክኸይድ ናብቲ ቀንዲ ኣርእስቲ ክኣቱ ምእንቲ ማለት ቀንዲ መንሽን ገብረ እንደልየ ዘለኹ እዚኣ ዶክተር ሊዛ ትበሃል ንፍዕቲ ዶክተር እያ እዚ ናይ ጀንደር ኢሹ ሲ ሕማም ኣይኮነን እዚ ሲ በቲ ማሕበራዊ ፅልዋ ወይ ከዓ በቲ መሳቱ ድመፅእ ነገር እምበሪ ሕማም ኣይኮነን ኢላ ብዙሕ ኣርጊ ክትገብር ፈቲና ነይራ ግን እቲ ናይ ሳይኮሎጂ ማሕበርን ካልኦ ማሕበራትን ክስታይ ገይሮማ ማለት እዩ ሪጀክት ገይሮማ እዛ ትሪእዋ ዘለኹም ሰብኣይ ሕጂ ሰበይቲ ኮይና ዘላ ናይ ኣሜሪካ ናይቲ ሚኒስትሪ ጥዕና ሴክሬታርያ ወይ ከዓ ተሓጋጋዚ ሴክሬታሪ እዩ ሊቨን ሚስ ዶክተር ሊቨን ድማ ትበሃል ይበሃል ድሓን በቲ ቀዳማይ ብኡ ስለ ዝኾነ ፀቱ ሕጂ እዚ ሰብ እዚ እንታይ ገይሩ ወዲ ነይሩ ድሕራይ ናብ ጓል ተቐይሩ ሕጂ ከዓ ኣብ ዓብ ሚኒስትር ሕጂ እዚ ብድሕርቲ ጀንደር ኣፊርሜሽን ኣክት ኢሉ ናብ ነፍሰ ከፈን ቤት ትምህርቲ ተዘርጊሑ ዘሎ ቀንዲ ካብቲ እዚ ሕጊ ኣፕላይ ክኸውን ኣለዎ ኢሉ ዝደፍእ ዘሎ ሰብ እዩ እታ ጎኑ ዘላ እታ ስፖክስ ፐርሰን ናይ ኣሜሪካ ዘላ ማለት እዩ ኬሪ ትበሃል ካሪን ብሓደ ኮይኖም ዝተሳእልዎ እዩ ኣብ ናይ መንግስቲ ቤት ፅሕፈት ሕጂ ዝሰርሑ ከባቢ 143 ላዕለዎት ሓለፍቲ ፆቶኦም ድቐየሩ ጀንደሮም ድቐየሩ ሓለፍቲ ኣለዉ እዚኣቶም ድማ ብዝተኻእለ መጠን ድማ ነቲ ፖሊሲታት ክግበር ፀቐጢ ይገብሩ ኣለዉ ማለት እዩ ሕጂ እንታይ እቲ ጀንደር ኣፊርሜሽን ኣክት ድበሃል ወይ ከዓ እንታይ ድበሃል እሱሲ እንታይ እዩ እንድሕር ኢልና እቲ ቆልዓ ፀትኡ ክቕይር ከሎ ዝኾነ ይኹን ማሕለኻታት ምንቲ ከይጋጥሞ ኣብቲ መንገዲ ኩሉ ዓይነት መጠባሕታ ወድዩ ሕክምና ወድዩ ስነ ኣእምራዊ ወድዩ ኩሉ ነገር ፋሲሊቲ ምንቲ ክረክብ ባጀት ኣሎ ስለዚ ከይዶምሲ ኣነ እንድሕር ከምዚ ክቕይር የደልየሎምሲ ሜዲካል ነገር ዝኾነ ሓጓፍ ወይ ከዓ ዝኾነ ዕንቅፋት ምንቲ ከይጋጥሞም ሳፖርት ድገብር ሕጊ እዩ ኩላተን ቤት ትምህርትታት ይኹና ኩላተን ሕክምና ድማ ኣፕላይ ክገብሩ ኣለዋ ማለት እዩ ብሓፈሻ እቲ ቆልዓ ሽም ከም ዝቕይር ከምኡ ድማ ብድሕሪኡ ድማ ናብቲ መጥባሕታዊ ምስግጋር ምእንቲ ክሰግር ድሕግዝ ኣክት እዩ እዚ ስእሊ እዚ ክልተ ኮምፓሪዝን እዩ ኣብ 2007 ዝነበረን ኣብ 2022 ዝነበረን ስእሊ እዩ እቲ ናይ መጀመርታ እዚ ናይ ጀንደር ክሊኒክ ድበሃላ ሕጂ ወይ ከዓ ጀንደር ክቕይሩ ሲ ድሕግዛ ክሊኒክ ኣብ 2007 ክልተ ጥራሕ ነይረን ሓንቲ ኣብ ቦስቶን ነይራ ሓንቲ ድማ ኣብዚ ከባቢ ዋሽንግተን ነይራ ማለት እዩ ሽዑ ኣብዛ ዓዲ እዚ ኣይነበረን ሰብሲ ከም ክስታይ ወሲድዎ እቲ ታሕተዋይ ስእሊ ድማ እዚ ሕጂ ዘሎ ስእሊ ማለት እዩ ኣብ ኩሉ ቦታ ናይ ጀንደር ክሊኒክ ከፊቶም ነቲ ሰብ መድሓኒት ዘድልየ መድሓኒት ይሸጥሉ ኣለዉ ናብተን ዓበይቲ ሆስፒታላት ድማ እቲ መጥባሕቲ ክገበር እንድሕር ደልዩ ድማ
يفقدوا له مالتهم حج انت كبل دلي معرك اندي تجزينا تغير يخيد كم صلو معرك اندي ناخف خيد كم صلو ندر لنا مالتهم سلازي دقنا افتح تليفون كوينام از كل انفورميشن زي يرخبوا له ولو معلت ابا سلا وعلو سلا سلو حج كمزي كنفرح لك سمبدي لك نكون از كل دم صزلخو ግን as a parent as a family اتناتنا awareness اتناتنا مفلات نعبي من تكخيد እሞ በዚ ነገር ዝጌርና ድማ ንርእስናን ንኻልኦት ቤተሰባትን ክንደጋገፍ እዚ ነገር ሲ ከምዚ የለ ወይ ከዓ ከምዚ ምልከትና ጌርና ከይና ሓልፎ ምእንቲ ከም ቤተሰብ ድማ እናተዘራረብና እናፈታሕናይን ምእንቲ ክንከይድ እዩ እቲ ክስታይ ሕጂ ሓደ ቆልዓ ከመይ ጌሮም እሞ ኣብ ቤት ትምህርቲ ረኺቦም ሲ ናብዚ ደረጃ ዝደብፅሕዎ እንድሕር ኢልና እተን ስቴፕስ እዚአን እየን መጀመርያ ሓደ ቆልዓ ኣይደንቲፋይ ይገብርዎ حج كم يجرم يم identifies قبرهم حد قلعة عند حريلنا تقول عن حرف خلاص كيدو سي إنك أدلو ولا عن حر كوينو depressed عند حر كوينو ويكا سوق دبل عند حر كوينو أب حدا كورنا كوفيلو ويكا زخون حتى دقرب عند حر كوينو تمام هرتاي تكبر سلام تايو تحن دانيال دمبلو سلام تاي دانيال سوق يلو كوفيلو زلو كوفي لاخت الزراربوت جمر ጭንቀት አለ ካዲ ዲፕሬሽን አለ ካዲ ስለምታይ ከም ዝገብር ሕጂ እቲ ዝዓበየ ነገር ታሞዳታ ዘላ ሓደ ግዜ ደቅና ፀብሒ ሰሪሕና ፀብሒ ክንሰርሕ ኮለና ገለመለ ኣው ክዳኖም ፀብሕና ጭነወ ገለ ስለ ዝኸዱ ኣብቲ ቤት ትምህርቲ ከም ካልኦት ቆልዑት እንታይ ገብሮም እዮም ቡሊ ገብሮም እዮም ከም ካልኦት ቆልዑት ቡሊንግ ገብሮም እዮም ብድንታ እንዲ ድበሃል ቡሊንግ ምንሻው يناشوهم حجي إذا قول عزن حركم نابزحو خيدو مستم كالوت قولوا تحبرني كوف كبل الجمر isolated كوني جمر ده كوم مسكون أنت يجبر نايتام ممهر قدامي تارجت مني دخون نسو ده حراي مسيوم ጭንቀት አለ ካዲ ከምዝለ ካዲሎም ኮፊሎም ክስታይ ገብሮም ሕጃሞ ዳታ እንድሕር ቁርብ ስትረስድ ኮይኑ ምስተን ካልኦት ቆልዑ ድማ ዘይሓብር ቆልዓ እንድሕር ኮይኑ ናምታይ ተሰዶ ማለት እዩ ኣብ ነፍሰ ከፍ ቤት ትምህርቲ ክሊኒክ አሉ ናብቲ ክሊኒክ ሰዶ ማለት እዩ ሕጂታ ክሊኒክ ድማ ኣው ድማ ነርስስ ኣለዋ እተን ነርስስ ድማ ናታተን ኣሰስመንት ይገብራ ናታተን ኣሰስመንት ምስ ገብራ ምናልባት ናይ ጾታ ሕቶ ኣለዎ ኢሎም እንድሕር ሓሲቦም ናፍቲ ሳይካትሪስት ይሕልፎም ወይ ከዓ ሳይኮሎጂስት ይሕልፎም ማለት እዩ ሕጂቶም ሳይኮሎጂስት እዚ DSM-5 ድበሃል መምሪሖም ዝጥቀሙ እዚ ምናልባት ከምዚ መምሪሕ እዩ ናይቶም ኣሜሪካን ስኮል እንታይ ድበሃል ኣሶሲዬሽን ናይ ሳይካትሪስት ኣሶሲዬሽን ሕጂ እዚኣቶም ብዛዕባ ጾታ ዝምልከት ኣትሊስት ሓደ ቆልዓሲ ካብቲ ድሓትዎ ሕቶ ገለ ነጥብታት እንድሕር ኣነ ምስ ጾታ ዝምልከት ነገር ኣለኒ ኢሉ ተዛሪቡ ናይ ጾታ ቅልውላው ኣለዎ ኢሎም ይፈልይዎ ማለት እዮም ትቆልዓ ሕጂ ገሊኡ እቲ ቤተሰብ ኣይፈልጥን እዩ እቲ ቆልዓ በዚ ይሓልፍ ከም ዘሎ ኣብቲ ቤት ትምህርቲ ካብቲ ሪል ተስቲሞኒ ናይ ገለ ቤተሰብ ዝረኣኾ ማለት እዩ ስለዚ ካብተን ድሓትዎም ሕቶታት እዚኣተን እየን እቲ ሳይኮሎጂስት መፂኡ ነቲ ቆልዓ ኣሰስ ክገብሮ ከሎ ወይ ከዓ ሳይካትሪስት እንድሕር ኮይኑ ማለት እዩ መብዛሕትኦም ሳይኮሎጂስት እዮም ኣንጻር ጾታ ናይ ምዃን ሓሳብ ኣለካ ዶ ከምኡ ድማ ኣብ ንጥፈታት ናይ ካልኦት ጾታ ክትሳተፍ ዶ ፓርቲሲፔት ዝገብር ዶ ወይ ክዳውንቲ ወዲ እንድሕር ኮይኑ ክዳውንቲ ናይ ዋልድ ምግባር ትፈቱ ዶ ነተን ጓል ድማ ክዳውንቲ ናይ ወዳት ምግባር ትፈትው ዶ ኢሎም ኣዝ ሲምፕል ዝኾነ ሕቶታት ድመስል ይሓትዎም ማለት እዩ ድሕር ካብዚኣተን እወ ኣለኒ እናበለ እንድሕር ክኸይድ ጀሚሩ ኣብ መወዳእታ እዚ ቆልዓ እዚ ጓል ናይ ምዃን ዝምባለ ኣለዎ ክብሉ ይጅምሩ ማለት እዩ ዳሕራይ ከምኡ ምስ በለ ድማ ናምታይ ከሕልፍዎ ጅምሩ ተመሳሳሊ ሓሳብ ሒዙ እውን ናብቲ ካልኣይ ስቴፕ እዚ እዩ እቲ ፒበርቲ ብሎኪንግ ሆርሞንስ ክህብዎም ይጅምሩ እቲ ፒበርቲ ብሎኪንግ ሆርሞንስ እንታይ እዩ ምናልባት ኩልና ብተፈጥሮ እንታይ ኣለና ናይ ጾታ ሆርሞንስ ኣለና እቲ ቴስቶስትሮን ድበሃልን እቲ ኤስትሮጅን ድበሃልን ኣለና ሕጂ እቲ ፒበርቲ ብሎኪንግ ሆርሞን ነዚኣቶም ዝዓግት መድሓኒት እዩ ስለዚ ነተን ደቂ ኣንስትዮ
ንዕቤት እንታይ ድበሃል ፀጉሪ ኣካላተን ከም ዝንኪ ድምፂ ከም ዘውፅኣ ባነቶም ደቂ ተባዕትዮ እቲ ጭሕሞም ከም ዝንኪ ድምፂ ከም ድምፆም ድማ ከም ዝቕንስ ነቲ እንታይ ድበሃል ሪፕሮዳክቲቭ ኦርጋኖም ድማ ከም ዝንኪ ይገብር ነተን ደቂ ኣንስትዮ ድማ ኣንፃር ናቱ ይገብር ማለት እዩ እቲ ኣጥማተን ከይዓቢ ምእንቲ ኢሉ ይኽልክል ማለት እዩ ሕጂ እዚ ነገር እዚ ምናልባት እዚ ኣብ ታሕቲ ትርእይዎ ዘለኹም መድሓኒታት ሓደ ካብቲ ኣብነት ናቱ ነዚ ፒበርቲ ብሎኪንግ ሆርሞንስ ክቦም ከሎ ዝህብዎም መድሓኒታት እዩ እዚ መድሓኒት እዚ ቀደም ነቶም ሴክስ ኦፈንደርስ ዝወሃብ ዝነበረ መድሓኒት እዩ ሓደ ሰብ ንብዙሓት ኣዋልስ ኢሉ እንድሕር ድዕምፅ ነይሩ ምስ ኣሰርዎም ንዑ ምንቲ ከጉደል ኢሉ ኣብ ደገ ወፂኡ ነቲ ሕብረተሰብ ሓደገኛ ምእንቲ ከይከውን ኢሎም ህቦም ሕጂ እቲ ናቱ ኮንተንት ቀይሮም ማለት ኣጉዲሎም እዚ ቆልዓ እዚ ናብ ካሊእ ፆታ ምእንቲ ክቕየር ኢሎም ድቦም ዘሎ መድሓኒት እዩ ስለዚ ሕዋት እንታይ ክብለኩም ደልየ ማዕረግ ክንደይ ሓደገኛ ግዜ ከም ዘለና ንርኢ ኣለና ማለት እዩ እዚ ምስ ሓለፉ ዳሕራይ ናብቲ ክሮስ ሴክስ እዚ ፒበርቲ ብሎኪንግ ሆርሞንስ ክምለስ ይከኣል እዩ ድሕሪ ቅርብ እዋን ክምለስ ይከኣል እዩ ሓንሳብ ናብዚ ክሮስ ሴክስ ሆርሞንስ እንድሕር ሓሊፎም ግን ንክምለስ ዘለዎ ተኽእሎ ብጣዕሚ ፀቢብ እዩ እዚ ድማ ከምኡ ልክዕ ነተን ደቂ ኣንስትዮ ጭሕሚ ከም ዘውፅኣ ድምፀን ድማ ናይ ኣወዳት ከም ዝኸውን ጨዋዳታት ከም ዝገብራ ድሕግዝ እዩ ነቶም ደቂ ተባዕትዮ ድማ ልክዕ ናብ ኣዋልድ ክቕየርዎም ስለ ዝደልዩ ዘለዉ ድማ ናብ ካሊእ ወስድዎም ማለት እዩ ኣብ ካሊፎርኒያ ስለ ዘለኹ እተን ነዚ ሰርጀሪስ እዚ ዝገብራ ኣብ በዓል UCSF ኣብቲ ዓበይቲ ዩኒቨርሲታት ማለት እዩ ኣብ በዓል UCSF ውሽጢ ኣብቲ ናይ ጀንደር ክሊኒክ ኣሎ ኣብ በዓል UCLA ኣብ በዓል ስታንፎርድ ኣሎ ሲደር ሳይናይ ኣሎ ምናልባት ኣብ ካሊእ ዓድታት ኣብ ካሊእ ከተማታት እውን ኣሎ ንኣብነት ኢለ ምፅን ዘለኹ እቶም ስፔሲፊክ ድማ ሰርጀሪስ ዝገብሩ ሰባት ድማ በቲ ራይት ሳይድ ገይሮም ኣለኹ እዚ ግን ናይቲ ዘለኹ ስቴት ጥራሕ ዝምልከት እዩ ማለት እዩ ሕጂ እንታይ ክብል ደልየ ማዕረግ ክንደዚ ንሰባት ንመንእሰያትና በታ ንእሽተይ እታ መምህርሲ ኣብታ ክላስ ነዚ ቆልዓ እዚ ተጨኒቑ ስለ ዝረኣየቶ ቦልዩ ኮይኑ ስለ ዝረኣየቶ ወይ ከዓ ስትረስ ኮይኑ ስለ ዝረኣየቶ ሲ በዘን መስርሕ እዚኦም ይሕሊፎም ቅድም ኣይደንቲፋይ ገብሮም ዳሕራይ ናብቲ ክሊኒክ የስግርዎም ዳሕራይ እቲ ሕቶታት ይሓትዎም ዳሕራይ ድማ እቲ ሆርሞንስ ዝረኣናዮ ሂቦም ከምዚ ገይሮም እቲ መስርሕ እዚ ይመስል ማለት እዩ ስለዚ እንታይ ክብለኩም ደልየ ሎሚ ነዚ ዘሎ ወለዶ ንደቅና ምእንቲ ክንብጀዎም ኩልና ጾር ክስምዓና ኩሎም ስደቀዮም ዝብል ፊሊንግ ክስምዓና እሞ ብኡንማ እናዓበና ክንከይድ ከዘክረኩም ደሊ እዚ ሓድሽ ሕጊ ኣብ ካሊፎርኒያ ዘሎ ካብቲ ናይቲ ኣቶርኒ ጀነራል እታ ዌብሳይት ኣብ ታሕትላ ምናልባት ኣብኣ ክሊክ እንድሕር ጌርና ክንከፍቶ ንኽእል ኢና ሓደ ቆልዓ ንወለዱ እንድሕር ኣይትንገሩ ለይሉ እቲ ድገብሮ ዘሎ ኣብ ቤት ትምህርቲ ኮይኑ ሲ ድገብሮ ዘሎ ለውጢ ድዩ ዝወስዶ ዘሎ ሕክምና ድዩ ኣነ ወለደይ ክፈልጡሉ ኣይክእልን እንድሕር ኢሉ መሰል ኣለዎ ዝብል እዩ እቲ ቀደም ዝነበረ ኤኒቲንግ እቲ ቤት ትምህርቲ ዝገብሮ ነገር እቲ ወለዲ ኖቲፋይ ክኸውን ኣለዎ ዝብል እዩ ነይሩ ምናልባት ኣብ ኩሉ ቤተሰብ ኣብ ኩሉ ቤት ትምህርትታት ከይከውን ይኽእል እዩ ግን እቲ ዝሕግዝ ዘሎ ማለት እዩ ስለዚ እንታይ ክብል ደልየ መብዛሕቶም ገለ ወለዲ ሰርፕራይዝ ኮይኖም ይዛረቡ ማለት እዮም ድሕሪ ክንደይ ዓመት ስትወዶም ሲ ካሊእ ሰብ ኮይኑ ይፅንሖም ማለት እቶም ደቆም ካሊእ ሰብ ኮይኑ ይፅንሖም እዚ ካብቲ ካሪኩለም ናይቲ ስኩል ዲስትሪክት ናይ ሳን ፍራንሲስኮ ዘሎ ካሪኩለም ዝወሰድኮ ሎሚ ሚስተር ወይ ከዓ ሚስስ ኢልኩም ኣይትፀውዑ ድበሃል ኣክንዶ ኤምኤክስ ገይሮም ኣለው እታ በቲ ራይት ሳይድ ዘላ እቲ ፆታ ነቲ ሽም እናቐየርዎ ይኸዱ ስለ ዘለው ከምኡ ድማ እቲ ማም ወይ ከዓ ዳድ ዝብል ዝነበረ ናብ ኬር ግቨር ናብ ፓረንት ቀይርዎ በሃል ኣሎ እቲ ቦይስ ወይ ከዓ ገርልስ ኢሎም እዚ ሕጂ እቶም መምሃራን ማለት እዩ ቦይስ ወይ ከዓ ገርልስ ኢሎም ክፅውዑ ኣይትኽእሉን ኢኹም ከምዚ ዓይነት ተርሚኖሎጂ ጥራሕ ክትጥቀሙ ኣለኩም ሓፈሻዊ ዝኾነ ናብ ፆታ ደይምልከት ተርሚኖሎጂ ጥራሕ ክትጥቀሙ ኣለኩም እብሎም ኣለዎ ማለት እዮም እቲ ሌዲስ ጀንትልመን ማሚሉ እቲ ኩሉ ሻዕ ንጥቀመሉ ዝነበርና ቃላት ድማ
حجي good morning folks ጥራሕ ብሎም ማለት እዩ ብሓፈሻ ወጋ hi everyone how are you ገለ ማለት ጥራሕ ብሎም እቲ ሓፈሻው ዝኾነ ሽም ጥራሕ ክጥቀሙ ይጅምሩ ሕጂ ከምዚ ገይሮም even ኣብዛ ዓዲ ዝነበረ እቲ ናይ ኤዱኬሽን ሲስተም ነዚ ማዕበል እዚ እውን ኣይተዳለወን ፀኒሖም ሕጂ ሃታ ኢሎም ነቲ ዘሎ ካሪኩለም እናቐየሩ ይኸዱ ኣለዉ እንታይ ክብለኩም ደልየ እቲ ማዕበል ከምዚ ተሓቢኡ ፀኒሑ ንነዊሕ ዓመታት ብሓንሳብ ዝገንፈለ ነገር እሞ እሺ እታ ሰዓተይ ኣኺላ ኣላ ናይ መወዳእታ እዚኣቶም እቶም ኣክቲቪዝም እዮም ደቅኻ መጀመርታ ኮሌጅ ምስ ከደ ወይ ከዓ እቲ ደቅና መጀመርታ ትምህርቲ ክጅምሩ ከለዉ ሲ እቶም ኣብቲ ቤት ትምህርቲ ዝፀንሑ ኣክቲቪዝም እዚኣቶም እዮም ምናልባት እቲ ጀንደር ዩኒኮርን ዝበሃል መብዛሕትኡ ናብ ቆልዑት ፎካስ ዝገበረ እዩ ቆልዑት መጀመርያ ትምህርቲ ክጅምሩስ ንሕና ቆልዓትን ወደይ ትምህርቲ ጀሚር ኢልካ ትሕጎስ ወድኻ ድማ ትምህርቲ ትሰዶ ቦርሳ ገዚእኻ መፅሓፍቲ ገዚእኻ ኣው ግን እቲ ጀንደር ዩኒኮርን ዝበሃል ኣሎ ጀንደር ዩኒኮርን ማለት ሲ እቲ ስምዒትን ጠባይን ናይቶም ቆልዑት is more important than እቲ ስምዒቶም is more important ኣሳይን ዝኾንዎ ነገር ድብል እዩ ሕጂ እዚ ነገር እዚ ምናልባት ምስ ግዜና ኣንፃር ኣብ ከለኹ ሕልፍ ክብለ ብዙሕ ኣክቲቪዝም ኣሎ ካብ ኩሉ ድማ ብጣዕሚ ሴሌብሪቲ ሰባት ኣምፂኦም እንታይ ይገብሩ ፕሬዘንት ከም ዝገብሩ ኣብ ቅድሚኦም ይገብሩ መፅሓፍቲ ግዝኡ ኣብቲ ላይብረሪ ውሽጢ መዓት መፅሓፍቲ ናታቶም ከም ዝኣቱ ገይሮም ኣለዉ እርግጠኛ ብዙሓት ወለዲ ደቅኹም ላይብረሪ ትወስድዎም ኣለኹም ብጣዕሚ ሴሌክቲቭ ክንከውን ኣለና እንታይ ከንብቡ እንታይ ከዓ ከንብቡ ከም ዘይብሎም ድማ ክንነግሮም ኣለና እተ መወዳእታ ክብሎ ዝደሊ ከም ትሪእዎ ዘለኹም ፀጥኦም እንድሕር ቀይሮም ሲ ብሓንሳብ ሻወር ክወስዱ እዮም ብሎም ኣለዉ ይኽእሉ እዮም ምክንያቱ ጓል ኮይኑ ትወዲ ስለዚ ምስተን ኣዋልድ ድሕሪ ስፖርት ምሻሎ ስፖርት ምስ ገበሩ ሻወር ዝወስድሉ ቦታ ኣብኡ ኣቲ ሻወር ክወስድ እዩ ይኽእል ይብሉ ኣለዉ እዚ ጀንደር ኣፊርሜሽን ኣክት ማለት እዩ ኣብ ስፖርት ምሳታትን ክጋጠሙ ክእትዎም ፍትኑ ኣለዉ ገሊኡ ሬስትሩም ሪኢኹም ኣለኹም ኦልሬዲ እቲ ሬስትሩም ይፍቀደሎም ኣሎ ማለት እዩ ካምፕ ክኸዱ ከለዉ ኣብ ካምፕ ክኸዱ ከለዉ እቶም ደቂ ተባዕትዮ ኣብ ሓደ ቦታ እቶም ደቂ ኣንስትዮ ድማ ብሓደ ቦታ እዮም ቅድሚ ሕጂ ዝሓድሩ ነይሮም ሕጂ ግን ድሕሪ ፀቱ ቀይሩ ኣነ ጓል እየ እንድሕር ኢሉ ሲ ምስተን ኣዋልድ ክእትዎም ኣለዉ ሕጂ ኢማጅን ጓል 12 ዓመት ጓልካ ከመይ ጌርካ ኢኻ ኣሚንካ ትሰድ ኣብዚ ኩነታት እዚ ስለዚ እግዚኣብሔር ይደግፈና ምናልባት ሕልፍ ክብለ ኣዘ ፓረንት ግን እታ ክንሰምዖም ኣለና ትብል ብጣዕሚ ኣገዳሲት እያ ሎሚ ወድኻ መፂሲ ሓደ ደይ ትፀብኻይ ነገር ዳዲ ክላስሜት ናተይ እኮ ከምዚ ትራንስጀንደር ኮይኑ ምስ በለካ እንታይ ዓይነት ሪኣክሽን እዮም ዝገብር ኦፍኮርስ ከም ወለድ መጠን ትስብል እንዲኻ ግን እስከ ኦፕን ኮይኖም ክዕልሉና ኣብ መወዳእታ ሴቲ ምስኦም ዘለና ኮሚኒኬሽን ቲ ሪሌሽንሽፕ ከይንዓፅዎም ክንጥንቀቕ ኣለና ወላ እውን ሃንደበት መፂ ዝኾነ ነገር ክዛረበካ ከሎ ኣበይ ርኢኻዮ መን ኢልካ ከምኡ ድሓር ከዓ ማለት ነፃ ኮንካ ማለት እዩ ስለዚ እንድሕር እናተኸፈተልካ ኮይኑ ዋትኤቨር ደጋጠሞ ነገር ኣብቲ ቤት ትምህርቲ ክነግረካ ክጅምር እዩ ንስኻ ድማ ብዝተኻለካ መጠን ሃንድል ክትገብሮ ትፍትን ኢኻ ሓንሳብ ግን ብዛዕባ እዚ ትዛረብ ንዚኦም ኣይትቕረብ ከምዚ ከይትብል ኢልካ እንድሕር ዓፂኻዮ ብድሕሪኡ ወላ ብዙሕ ነገር ናሓልፈ ከሎ ኣይክነግረና እዩ ማለት እዩ ስለዚ ከም ወለዲ መጠን ክንዘራረብን ኣብ ኣምላኽ ድማ ክስታይ ክንገብርን ከዘክረኩም ደሊ እዚ ኩሉ ሓልፈ ኣለኹ ናይ መወዳእታ ጥቕስያ እዚኣ እግዚኣብሔር ሲ ኣብ መዝሙር ዳዊት ምዕራፍ 139 ብጣዕሚ ደስ ትብል ጥቕሲ ኣሎ ጥቕሲ 13 ንኮላሊተይ ንስኻ ፈጢርካየን ኣብ ከርሲ ወላዲተይ ክማ እንታይ ጌርካኒ ኣሊምካኒ መስተንክርን ድንቅን ጌርካ ፈጢርካኒ ኢኻ እሞ ከማስወካየ ግብርታትካ መስተንግር እዩ ነፍሰይ ኣፀቢቓ ትፈልጦ ዓይንትኻ ከዓ ድቂ ከለኹ ረኣያኒ እተን ምድባት መዓልታተይ ሓንቲ እኳ ከይነበረት ኣብ መፅሓፍካ እንታይ ተገበራ ተፃሕፋ ምእላም ኣዴታትና ከመይ ጌርክኒ ክንተኣልማ ሓንቲ ምስ ሓንቲ ምሽ እግዚኣብሔር ከምኡ ገይሩ ፅቡቅ ገይሩ ሓንቲ ምስ ሓንቲ ወላ ሓንቲ ከይጉደለ ሰሪሕና ክነሱ ነቲ እግዚኣብሔር ዝሰርሖ ነገር ሎሚ ጎደሎ ኣለዎ ዝብል ሓሳብ መፅዩ
نتكلم عن እግዚአብሔር علامة كفرس زنقر سنرلنا مالتيو سلازم تاكل لكم دليل كم زي بزح جزي حدا قام سقط من دينا كستين قبر proactive نكون كلمة ممتصوصي كلمة أبز بيت كريستيان زلوا قول صباح كان فيز كوينوم كلمة مخادم نحن هانت هنقبر كن برتع كذكركم دليل زين متحفتين من البعض كلهم سكرين شوت غيركم بتليفونكم توسيدكم من صبو سلامتين لومي جزاكم بتصح كلنا نخوانا تمكت هاللون الحريلنا ويكا عمت كل علون الحريلنا كناون تحيزنا نخير honestly إذا متحفت زياتن كاب أمازون أوردر غيركم أم نفسك كيف كذا نحركنا بصحكي إلنا تقول عتك عب خلو نجزي أبيرات حساس راح يزخ عبي كرودي نعم نتقدمت سي elephants bird icon إذا نتم ناشتي مالتيو اندحر كوميلو كحسب جميرو سلازم أنا سقول كخون أيكلني تملأختو كريستيانات تخونو يوم أداليوم مزمس حتى زي حجن تاير حجزم أتلس إذا هي أبزي أندحر هيبنا يزقل عزي بخلي أبالا أفتناتو عبيت قال نيش تي نقدر contribute نقبر علينا مالتيو سلازي زينا اللوا نتم نفتستي كميلي دملس إذا دما نايتم عبيت مالتيو نايمو داتين زين نايتم عبيتيو أفتح تحت زلا تا focus on family تبلدلا بتعمل بزح resources هالو أونلاينيو أتيكم بزح كتنبو تخليكم قلنا عبيتي دما نتم high schoolers ديوم middle school دما نحر متحف كتبهم داليهم دما at least كم جمري زين اللوا مالتيو أشي تسأني لكم سلسة معكم نيجزي أبيري بارخكم ساعة أخيرا لا مسلني حطوا باللو ጊዜ ስለዚህ ብታይ እና ግን አክል ምርጎር እንገብ መስለ ማታ ንሰብ ዝደቀሰለ حتى كنت ወይ ክልተ ጥራሕ አረ يا مخدج مايز I know أشي ካብ መጀመርትኡ ነዚ ዘድልይ ካብ ኩሉ ነገር ካብ እግዚአብሔር ንታሕቲ ካብ ሰብ ንላዕሊ ካብ ኩሉ ነገር ዝበለፀ ክግበር ክንገር ዘለዎ ክንመሃር ዘለና ብዛዕባ ሕጂ ዝመሃርካና እዩ እሞ ሕጂስ ቤተክርስቲያናስ ንምንታይ ቀልጢፋ ዘይጀመረቶ زي تمرتي يا أنيلي بتعمل قداس حتويو من البعض كمتي نريد زلنا بيت كريستيان كم تفلتوا بزح جزيافت منفسها وأجر قلت راح فوكاس كيرا كالي حتى مالك بزح نجار ممكن تقبر تاني حياة بيت كريستيان حججن حدا جزي كم زي مالت ننجرات جزية سلة مدبوليو من البعض أبز جزية حج جزية سلة زخونة لما أدالينا لنا جن سلة زينة بري كونن جن كم زي حج جزية زجيرو جن كم زي تتوقي صوت يوم خانو بزحات فاميلي أفكت زجبرود لو جزية جن أين برن كم زي نقولكم كلمي 10 عامات دحاني نيرو ولا بزعدون مالتيو حج جن بزحات من أسيات كلي النبالة شو ميخيد سلة زليو دهر حج جن كم تزبل كوا ግብረ ሰዶማዊ እዮም ነይሮም ኩሎም
San Francisco, Oakland, Bay Area in general. ሕጂ ኣብ በዓል ሳን ፍራንሲስኮ ኣነ እውን ኣብቲ ቦታ እንደ ድቕመጥ ኣብቲ ኤርያ ዓብዪ እዩ ማለት ከምኡ ገይሩ ግን ኣብ ካሊእ ኩሉ ኣሜሪካ ግን ሕጂ እንታይ እዩ ብመንግስቲ ደረጃ እቲ ፌደራል ጋቨርንመንት ኮላይሲ ሳፖርት ብዝገብሮ ፖሊሲ ግን ኣይወፀን ነይሩ ሽዑ ሕጂ ኮ ሕጊ ውፅኦም ነፍሰ ከፍ ቤት ትምህርቲ ድማ ክግበር ኣለዎ ኢሎም ኣብ ነፍሰ ከፍ ደቅና ኮላይ መፂኦምና ስለ ዘለዉ ከም ግቡእ ብዙሕ ክንገብሮ ዝግባአና ነገር ከም ቤተ ክርስቲያን ነይሩ ኣጋጣሚ ኣብ ቤተ ክርስቲያን ግን ኩሉ ዓቕማና ገበረት ክሳብ ሕጂ ኣብዚ ሕጂ በፂሕና ኣለና ማለት እዩ ሕጂ ግን ልዕሊ ኩሉ ከም ሕጊ ኮይኑ እሞ ኣብ ነፍሰ ከፍ ደቅና ኣብ ነፍሰ ከፍ ቤት ትምህርቲ መፂ ስለ ዘሎ እዚ ግን መጀመርታ እዩ ድሕሪ ሕጂ እናተምሃርና እናዓበና ክንከይድ ኢና እምበር ሓቂ ኺኺ ከም ግቡእ ኣቐዲምና ክንምህሮ ዝግባአና ዝነበረ ኣርእስቲ እዩ እምበር ያ እዚ ጥራሕ ደይኮነስ ብዙሕ ኣርእስቲ እውን ቅድሚ ሕጂ ክንምህሮ ዝግባአና ዝነበረ ኣርእስቲ ነይሩ ኣጋጣሚ ክስታ ኣይኮነን ኣብዚ ጠጠው ከነብልና ይቕሬታ ምክንያቱ ዝቕፅል መደባት እውን ኣሎ እቲ ዝቕፅል ዘሎ መደባት እውን ንዕኡ ዘብርህ ስለ ዝኾነ ክንቅፅል ናቲ መደብ እሞ እዚ ከዓ መጀመርያ ብኣና ወገን እውን ብዙሓት ሰባት ነዚ ዝቃወሙ ከም ዘለዉ ክነግር ደሊ ከም ኣዳለወት መደብሲ ቀሊል ኣይኮነን ነይሩ ናብዚ ንምቕራብ እውን ስለዚ ናታትኩም ተሳትፎ ብምርኣይ ነዚ መፅኣ ከዓ ብዝሰፍሕ መንገዲ ጌርና ከነቕርብ ተስፋ ገብር ማለት እዩ ሕጂ ናብ ብዝመፅእ ዘሎ እንታይ ከም ንገብር ቁርብ መብራህርሂ ንምሃብ ንሓፍትና ለቲና ክህባ እየ ከመይ ፀኒሕና ኣለና ድሓና ኣለና ዶ ሓቂ ቦናት እዛ ቤተክርስትያን ስምልእ ክትብል ኢና ደሊና ነርና እዛ ትምህርቲ እዚኣ ናይ ብሓቂ ኣድላይ እዩ ምክንያቱ ቀሊል ኣይኮነን እዚ ሓውና ዲያቆን ሰምሄል ክምህረና ፀንሐ ግን ዝኾነ ኮይኑ ዝኩሉ ክምህሮ ፀንሐ ሰሉስ ይምህር እዩ ኣይደነው ዲያቆን ሓወይ ተወዲኣ ድያ እምበር ይምህር እዩ ሰሉስ ብዛዕባ እዚ ንእቶ ንጥቕምና እዩ ክንዓቢ እንተኮይንና ንሕና ፈሊጥና ኢና ኩሉ ግዜ ንደቅና ክነፍልጥ ንኽእል እሞ ክሳብ እዞም ናይ መንፈሳዊ ድራማ ክሳብ ዘቕረቡ ብእውነት ሓቂ ብዙሕ ፈተና እዩ ድመፀና ዘሎ ቀሊል ኣይኮነን ብደቅና ኣብቲ ናይ ሳንደይ ስኩል ይምህር እንዲኣነ ሕጂ ቆልዓ ውድዕበኽዋ ማለት እዩ ጓለይ ሓደ መዓልትስ ማሚ ንዕራ እያ ኢላሃኒ ዓባይ ጓለይ ስእሊ ርያትኒ ዲ ኖ ዲስ ፐርሰን ኮምፕሊትሊ ወዲዓ ኮይና ማለት እዩ ኖ ሻክ ክንከውን የብልና ንምንታይ ኮይኑ እዩ ኦረዲ ኣባና ዝኾነ ነገር እንታይ ኢሎም ውሕሽ ከይመፀ መንገዲ ውሕጅ ፅረግ ሕጂ ኣነስ ኣይፈልጣን እያ ትገፃ ግን ፋሚልየር ኮነን ኣሎ ወዲ ኮይኑ ስለ ዝኾነ ስትገፁ ካልእ ማሚ ይደነው ዳ ትብለኒ ዳሓረ ዝን ምስ በለትን ናይ ብሓቂ ሻክ ኮይነ እዩ ኣብ ገዛይ ኣይመፀንን ይኮይንብል ግን ንሕና ተማሂርና ደቅና ኣብ ድብፃሕ ክነብፅሕ መጀመርያ ንሕና እንታይ ክንገብር ኣለና ኣፍልጦ ክህልወና ኣለና ክንቆብሮ ይብልና ዝኾነ ነገር እሞ እዞም ሕጂ ዝገብሩ ዘሎ መንፈሳዊ ድራማ ኣብታት ገፁ ደድህብ እዩ ኣብ ውሽ ሙሉእ መዓልቲ ሂቦምና ውዒሎም ቀሊል ኣይኮነን እዚ ቀሊል ኣይኮነን እወ ሓፍትና ክትነግር ፀኒሕያ ንምንታይ ቤተክርስትያንና ደይመሃሩ ቤተክርስትያንና ብዙሕ ውግእ እያ ዘላ ኣብዚ ዝበፃሕና ከማን እግዚኣብሔር ይመስገን ሓቂ ብእውነት ምክንያቱ ኩሎም ኣቦታት ይፅዕሩ እዮም ዘለው ካቢና ነርና ንፈልጦ ኢና እንድሕር ብላዕልን ብታሕትን ተታሒዝካ ኣብ ካልእ ክትበፅሕ ኣይትኽእልኒ ኢኻ ሕጂ ግን ተመስገን ኣምላኽ ከምዚ ኢልና ኣብዚ በፂሕና ኣለና እሞ ኣበየለው ተቐሪቦም ድዮም እታ መንፈሳዊ ድራማ እታ ምልምማት ትብል ድራማ እንዳ ብርሃነ እዮም ዝበሃሉ መጀመርያ ከመይ ገይሮም ምስ ደቆም ዝርርብ ክገብሩ ንሕና ከዓ ወሲድና ምስ ደቅና ክንዘራረብ ሓቂ ቦናት ዝኾነ ነገር ክንሓቦ ይብልናኒ እንታይ ድበሃል ክንብል በላ እምበር እንታይ ኣይተኸዕወኒ ምክንያቱ ኩሉ ግዜ ንሕጂ ደይኮነ ወላድን ዝመፅእ ዘሎ ወለዶ እውን
ክሳይ ፈሊጥና ንክንፀንሕ ፅቡቅ ምፍላጥ ስጌጋ ኣይኮነን እሞ እንዳተቀረቡ ከለዉ እዚ ሰብጀክት እዚ ቀሊል ኣይኮነን ሓቂ ቦነት አንተ ወይ ተንስተይታት ርኢናየን ዝበለና ጥረሐን ዝነበራ ሕጂ ኩሉ መሊኡ ኢድ ኣሎ ብመንግስቲ ከዓኒ ኦልሬዲ ተቀቢሎም እዮም ክንደይና ቮት ንገብር ኣብቲ ቮት ምእታውና ክንደይ ይጠቅመና ንሕና ወይ ኣነስ ቮት ኣይገብርኒ እዚ እኳ ሃገርና እዩ ሕጂ ሃገር እዚ ምስ ኮና ኢና ሃገር ሒዝና ንኸይድ ብጃና ኣብ ካልእ ነሽካዕልል ኣብቲ ጥቃና ጠሎ ነድህብ ቅድሚ ኣብ ምርሓቅና ማለት እዮም ተዳልዮም እዮም ፅኒኢልና ንስማዕ እዮም በጃኩም እዋይ ኣታ ኣምላኽ እንታይ ኢና ንሰምዕ ዘለና ኧረ እንታይ ዓይነት ግዜ ኢና በፂሕና እግዚአብሔር ኣምላኸይ ምሕረት ኣውርደልና Hello. أوه እግዚአብሔር ኣምላኽ እንታይ ዓይነት ዘበን ኢና በፂሕና ዘለና ርድኣና እንታይ ዓይነት ዘረቡ እዩ ሎምስ ከዓ በቃ ቆልዑት ከምዚ ክገብሩልና እዋይ ወይ ጉድ እንታይ በዓል ሕጂ እዚ ከመይ ጌርና ኢና እፈልጡ ድኾኑ እዞም ደቂሲ እዋይ መን ከተዘሪቡ ካል እዚ ሕብረተሰብና ተኾነ ኩሉ ዶ ይርድኦ ወይ እንታይ ኢና ንገብሮ ሰላም መብራተይ ከመይ ውዕልኪ ዋይ ላሓን ዶ ውዕልኩም ሓወይ ከመይ ውዕልካ እግዚአብሔር መስገን ከመይ ውዕልኪ ሰናይ እግዚአብሔር መስገን ስራሕ ከመይ ውዕሉ ፅቡቅ ስራሕ ብዙሕ ሜትና ስራሕ እግዚአብሔር ከመይ ነይሩ ኣምላኽ እንኳዕ ስራሕ ሃበና እሞ ናይ ስራሕ ኣይኮነና ጨኒቁኒ ደሎ ኣነ ከዓ መፂእኻ ክብል ኢለ እየ ውዒለ ነይሩ እንታይ ትረኽባ እንታይ ከደይርከብ ንሕና እኳ እግዚአብሔር መስገን ደሓን ኣለና ግን ሲት ትነብረሉ ዓዲ ደሓን ድሕር ደይኮነ ከዓ ፍርቂ ደሓን እዩ ንሕናስ ደሓን ኣለና እግዚአብሔር መስገን ግን ትነብረሉ ዓዲ ደሓን እንድሕር ደይኮነ ከዓ ፍርቂ ደሓን እዩ ዓዲ ደኣ እሞ እንታይ ከምዚ ዓዲ ዝኳ ጣዕሞ የለ እንታይ ኮይና ዲና ወይ ጉድ ድጣዕሞ እሞ ንብላዕ ምስታዮ ክንደይ ነገር እንዲ ድስማዕ ደሎ ይሰማዕካ እንዲ ከዓ ኣነስ ጭንቕ ኢለ የውዒለ እንታይ ትረኽበ እንታይ ድኾና ኢና እኳ እታ ብርሂን ሓወይ ብዛዕባ እዚ ኤልጂቢቲኪውሲ እንታይ ትፈልጥ ወይ ከዓ ተዛሪብናሉ ደ ንፈልጥ ምፍላጥ እኳ ትፈልጥ ኢኻ ግን ከም ደይ ኢለ ንገብሮ ደልናስ እዚ ሰብኣይ ንሰብኣይ ምምርዓው ሰበይቲ ንሰበይቲ እሞ እዚ መንግስቲ ፈቂዱ ከምኡ ኢሎሞ እዚ ሕብረተሰብናስ እንታይ ይፈልጥ ክኾን ኢልካ ዝሓስብ እዚ ደኣ እሞ መቸም እዞም ህዝቢ እኳ ከይሰምዑና እንዳፈራሕና ኢና ሕጂኩም እዚ ደኣ ዝረበሉ ድዩ ዋ ከምኡ ዝበሃል ነገር ዘየለ እሞ እንታይ ደኣ ክንገብር ከይተዛረብካ ልስቕ ድበልካ ነገርኩም መፍትሒ ትረክበሉና እዚ ዝረበሉ እምበር እሶም እኳ ዓዊሎም ዝዛረብሉ ደለው መንግስቲ ምሉእሲ ንሕና ከይተዛረብና ስቕ እሞ እንታይ ምዝራብ ሓይሽ ማለት ክድኸ ዋ ብሕልፊ ምስ ደቅናሲ ብደቅና ሞ ንጀምሮ እንታይ ይሓስቡ ብዛዕባኡ እንታይ ይፈልጡሲ ክንማያጥጥሉ ዘለና ኮይኑ ስማዕኒ እንታይ ትብል ምዃን እኳ ሓቂ መቸም ካብ ካልኦት ሰብ ዝነግሮም ሲ ንሕና ተተዘራረብናሉ ኣብ ክንዲ ስቕልና ሓቲምና ስቕ ንብልስ ኳዕ እዚ ነውሪ ገለኻ ምባልስ ተተዘራረብናሉ ምስ ደቅና እውን ይህን ምሂን ተበልና እኳ ፅቡቅ ኮይኑ ስማዕና ሓቂ ወደይ እንከም ኢልካ ትሰማማዓን ፅቡቅ እምበረ ኣነ እውን ከጨንቐኒ ፀኒሑ ዋላ ብምንታይ ክንጅምሮ ኢለ ግን ጓዕ ተሰማማዕና እንታይ ከመይ ጌርና ተነገርናዮም ፅቡቅ እሞ እንታይ ንግበር መስለኪ ሕጂ ድራርና ሞ ንብላዕ ከምቲ ኩሉ ሰዓት ንገብሮ ከዓ ድሕርቲ ናይ ድራር ምብላዕና እቲ መንፈሳዊ ትምህርቲ ንገብረሉ መፅሓፍ ቅዱስ ነምህረሉ ካብቲ መፅሓፍ ቅዱስ ኣልዒልና መጀመርያ ቤቱን ዩኤል ብንያምን ብሓንሳብ ኩሎም ብሓንሳብ ኮይና ንገሮ እሞ ሽዑ ንቤቱን ብንያምን ሰዲድና ንማርታን ኣቤልን ዓዊልና ብዛዕባኡ ንዘራረብ ሓይሽ መሰለከ حبا تبقى اقراها يا اتوقع بس حيزك دحين مندرة هلا
ሕራይ ሰብኣይን ሰበይትን ተዘራሪቦም ኣለዉ ሕጂ ኸ ንደቆም ከዘራርቦም እዮም ማለት እዩ ከተምፅኦም እያ ደቃ ፅኒኢልና ነስማዕ እዮም ንቐፅል በሊዕኹም ዶ ዞም ደቀ በሉ እምበኣር ከምቲ መንፈሳዊ ከምቲ ስጋዊ ምግቢ ዝበላዕናዮ ዞም ደቀይ ሕጂ ከዓ መንፈሳዊ ምግቢ ክንምገብ ኢና ከምቲ ኩሉ ሰዓት ንገብሮ ሕጂ ናይ ሎም ምሸት ግን ቁሩብ ካብቲ ናይ ካል መዓልቲ ፍልይ ዝበለ ትምህርቲ ኢና ክንገብር እምበኣር ቅድሚ ምጅማርና ግን ንእሽተይ ፀሎት ክንገብር ኢና ብስመ ኣብን ወልድን መንፈስ ቅዱስን ሓደ ኣምላኽ ክብርን ምስጋና ንዓኻ ይኹን ሰማይ ጎይታ ሰላም ስለ ዘውዓልካ እናተመስገን ሕጂ ካብ ምሳና ክትከውን እንመሃሮ ቃላት ኩሉ ልብና ክትሕድር ንደቅና ከዓ ብፀጋም መንፈስን ከተዕቢ ንልምነካ ኣለና ምሳና ፅናሕ ብስም ወድኻ ኢየሱስ ክርስቶስ ኣሜን ባርዞም ደቀይ ናይ ሎም መዓንቲ ብሕቶ ኢና ክንጅምራ ከመይ ውዒል ክዛጓለይ ናይ ሎም መዓንቲ ሓንቲ ሕቶ ክንጅምር ኢና እሞ ኣምላኽ መጀመርያ ሲ እንታይ እዩ ፈጢሩ ሰብ ከመይ ገይሩ ፈጠረ Oh, how do you think God created in the very beginning when He created Adam and Eve? Do you remember? He made man and woman to be together. Good job. Good job. Shibiti, you can read us from the Bible, Genesis chapter 2, verse 8 to 21, and you will read out the rest. Yes. And the Lord God said, "It is not good that man should be alone. I will make him a helper comparable to him. Out beasts of the field and every bird of the air in the field them to Adam and to see what he would call them. And whatever Adam called a living creature was its name. So Adam gave to all the cattle and the birds of the air and every beast in the field. But Adam was not found a helper to compare to him. And the Lord God caused a deep sleep to fall on Adam, and he slept, and he took one of his ribs and closed his flesh in its place. Then the rib which the Lord God had taken from him, he made into a woman, and he brought her the man. Oh, good job. And then maybe Abel, you can read the same chapter 2, verse 20 to 22. And Adam said, "This is now bone of my bones, and flesh of my flesh. She shall be called woman, because she was taken out of men. Therefore a man shall leave his father and mother, and be joined to his wife, and he shall become one flesh. And they were both naked, and the man and his wife were not ashamed." Thank you. Thank you, my children. God bless you. So now I think you guys can go and finish your homework and you can sleep, but we will continue discussing. But before that, what do you guys understand from this? I understand that God only created men and women, so there shouldn't be any other gender. Good job. What about Betty? I also learned that he made man with woman, and there also shouldn't be any other gender that should be together. Good job. Good job. And you are. I want you guys to know God made you beautiful, and boy and girl, and He loves you so much. He knows what He's doing. He made you perfectly. Okay. And this is the master plan of God. God created man and woman.
There is a boy and a girl. There is no other gender. Okay. Okay. Now you Good can job. Good job. ሕራይ እምበር እዞም ደቀይ ካብቲ ናይ ለኻል መዓልቲ ቁሩብ ፍልይ ዝበለ ሎም ምሸት ምሳኻትኩም ምስ ማርታን ምሳኻን ክንዕልል ኢና እሞ ቅድሚ ሕጂ ምናልባት ዘይገበርና ይኸውን ስለ ዝኽእል ሕጂ ክንጅምር ኢና ናታይ ናይ መጀመርያ ሕቶና ትኸውን ካብዛ ሕጂ ዘንበብኩማ እንታይ ትርድእ ማርታ ጓላይ ኣምላኽ መጀመርያ ሰማይን ምድርን ፈጢሩ ሽዑ ድማ ኣምላኽ ንሰማይን ምድርን ፈጢሩ መጀመርያ ሽዑ ድማ መሬት ሰብ ክህልዋ ኢሉ ድማ ንቦና ኣዳም ፈጠሮ ኣቦና ኣዳም ምስ ፈጠሮ ድማ ብርቱዕ ድቃስ ኣደቂሱ ነዲና ሂወን ካብ መዘነግሎ ወሲዱ ፈጢርዋ ሽዑ ድማ ኣምላኽ ኣብ ሰብኣይን ሰበይትን ፈጠረ እግዚአብሔር ባረክ ማርታ ጓሌ ፈቲ እስኻ ወደይ ከንታይ ትብል ብዛዕባ ሕጂ ዝተማሃርናዮ ኣነ እኮ ሓንቲ ኣብዚኣ ከንብባ ዝደሊ ነገር ኣላ መልእኽቲ ጳውሎስ ናብ ሰብ ሮሜ ካብ ፎድ 18 ቁጣ ኣምላኽ ኣብ ልዕሊ ክፍኣትን ሓጢኣትን ናይቶም ብፍኣቶም ንሓቂ ዝኸንዋ ሰባት ካብ ሰማይ ይግለጽ እዩ ኣምላኽ ስለቲ ዝገለጸሎም እቲ ብዛዕባ ኣምላኽ ክፈልጥዎ ዝግባእ ኣባቶም ግሉጽ እዩ ከመይ ዘመኻኒዎ ምእንቲ ክስእኑ እቲ ዓለም ካብ ዝፍጠር ጀሚሩ ተራእዩ ዘይፈልጥ ባህሪ እግዚኣብሔር ማለት ዘለዓለማዊ ሓይሉን መለኮትን ብፍጥረቱ ኣጸቢቑ ተጋህደ ምክንያቱ ንኣምላኽ እናፈለጥዎስ ከም ኣምላኽ ገይሮም ኣየኽብርዎን ከምኡውን ኣየመስግንዎን እኳ ደኣ ብሓሳቦም ኮን ትኾኑ እቲ ዘይስተውዕል ልቦውን ጸልመተ ለባማት ኢና እኳ እንተበሉ ዓሽዮም ተረፉ ንኽብሪ እቲ ዘይመውት ኣምላኽ ናብ ምስሊ መዋቲ ሰብን ዓዋፍን 4 መሓውር ዘለዎም እንስሳን ደመም ዝብሉን ለወጥዎ ሕራይ ዝወደይ ይቐንዴለይ ይቐንዴልና ካለ ህይወት የስማዓልና እታ ዝተረፈትካ ማርታ ጓለይ ካብታ ቁፅሪ 25 ደላ ኣንብቢ እያ ኣንኻስ በይኑ ኩሉ ዘንብቦ መሲለኒ ጸኒሑ ኣጆቕ ዛጓሌ በይኑ ክትተርፈን ስለዚ ኣምላኽ ከኣነ ንሕድሕዶም ሰብነቶም ክሓስሩ ብትምኒት ልቦም ንርክሰት ኣሕሊፉ ሃቦም እዚ ከዓ እቲ መለኮታዊ ሓቂ ናብ ሓሶት ስለ ዝለወጥዎ ኣብ ክንዲ ፈጣሪ ንሱ ንዘለዓለም ዝተባረኸ እዩ ኣሜን ንፍጡር ስለ ዘምለኹን ዘገልገሉን እዩ በዚ ምክንያት እዚ ከዓ ኣምላኽ ንዘነበሩ ፍትወት ኣሕሊፉ ሃቦም ደቂ ኣንስትዮ ከይተረፈ ነቲ ባህርያዊ ግብረ ስጋ ናይ ዘይባህራዊ ለወጥኦ ሰብኡት እውን ከምኡ ነቲ ምስ ጓል ኣንስተይቲ ዝፍፀም ባህርያዊ ግብረ ስጋ ሓዲጎም ኣብ ነንሕድሕዶም ብትምኒቶም ነደዱ ሰብኡት ኣብ ሰብኡት ነውሪ ገበሩ እቲ ዝገበርዎ ስሕተት ግቡእ መቕፃዕቲ ኣብ ገዛእ ርእሶም ኣውረዱ ከምቲ ንሳቶም ንኣምላኽ ክፈልጥዎ ዘይደለዩ ኣምላኽ ከዓ ነውሪ ክፍፅሙ ንሕሱር ኣእምሮ ኣሕሊፉ ሃቦም ስለዚ ብዓመፅ ዘበለ ብሕሰብ ብስስዐ ብቕንዓት ብቕትለት ብባእሲ ብምጥፍፋእ ብእከይ ሙሉኣት ኮኑ ከምኡውን ምስ ሰብ ዝጸልሙ ሓመይቲ ንእግዚኣብሔር ዝጸልኡ ዕቡያት ተጃሃርቲ ክፉኣት ዝኣልሙ ንወለዶኦም ዘይእዘዙ ዝህሉላት ጠለምቲ ፍቕሪ ዘይብሎም ጨካናት እዮም እዚኣቶም እቶም እዚ ዝገብሩ ሞት ይግብኦም እዩ ዝብል ቁኑዕ ፍርዲ ኣምላኽ እናፈለጡ ነዚ ኩሉ ይገብሩ ኣለዉ እዚ ከይኣኽሎም ከዓ ነቶም ከምኡ ዝገብሩ እውን የበራትዑ ኣለዉ ቃል ህይወት የስማዓልና እዛ ጓለይ ማርታ ኣነ ግና ሓንቲ ሕቶ ላት ንባባ ካብ መዓዝዳ ከምዚ ዓይነት ነገር እዚ ክነንብብ ትደሊና ወይሲ ካብ መፅሓፍ ቅዱስ እዮም ክነንብብ ዘይትደሊና ኖ ሮቤል ወደይ ሓቂኻ እንዲኻ ቅድሚ ሕጂ ንከላኸለልኩም ዘለና መሲልና እዚ ነገር ኣብ ሕብረተሰብና ከዓ ደይንቡር ስለ ዝኾነ ኢና ሓቢእናዮ ነርና እምበር ኩሉ ግዜ ኣሎ ውሽጥና ሕጂ ግን ከም ፋሚሊ ክንዘራረበሉ ስኻትኩም ከብዛዕባኡ እንታይ ትሓስቡ እግዚኣብሔር ከንታይ ይብል እንደገና ትፅሑፍ ኣብኡ ከሎሲ ካልእ ጥራሕ ካብ መምሃር ኢልና ኢና እዚ ሓሳብ ዝምፂናዮ እሞ
بوئنا زودي حقها روبيل ودي نحنا ون كمزي أديخا خلود صنحت زعباز قداي زي ديت سمع مسيلنا دحريك نور خوين سلازي سمع الناس خنزاروكم أي مرسلان انتقون ترى يمكن خمس حجي تريو خمس خاطكم تفلطوا أبنا بيت مرتكالي كراماتيو بتلفزيون براديو بصحف أبنا برتقون ناتو مصحف لي دلو سلازي زوم دك ناسي كابت خال السب زمهرهم كان السب كينا كاب خال السب زنقرهم نحنا خن من تاي بعلنا قرب لنا امنتنا انتاي بل إذا إجزابير بخمة يزريو إجزابير انتاي فتيرو انتاي إجزابير تصلوسي بعلنا خن نقرأكم سلدلنا أنا روبيل وداي نتم كل حوات كاسرنا يوم كان أنا عايش سلاز خانو خاتكم عبي سلاز بالكم كنقرأكم زبالنا بزبلنا خمس حسيبنا زوداي كم أبونا دن متأن زعواز نجار زغت شغلون وريو كم توادو متأن بإمنتنا كم دما بحلنا كزرب زي بلو عزيو النوارس هزخوني جناخ عب حدا سدرابيت كزرب بالو إلي زعمن مهنياتو عب تمرت كم نورمال كورس يزمهار زلو ولا دعم برتم بتسنبت نون عب حدا سدرابيت سي كنزارار بلو لنا يزبلان مرت حبتي انت تحسبي أنا أول مز روبيل زبلو يسمع معي ولا كان عهما ننقركم أنا روبيلين بزعوات ننقر كل جزء ديسكاس نقبرينا مبزحت جزء دما نعقم كنسألهم كم زي بلنا كنفردهم كم زي بلنا كنفكرهم كم زلنا نينا نحس سون كم يترد أوجن ندي تاي مالت كي خلنا نفكر مالت نحنا كم دك سوات متن بفلات يخون بزي فلات ننحد حدنا نفارا ردينا إذا دما أبقى معنا إكسابير أزيا نوار نقري دخونا سب كفرد قبل على حدا سب والحدا مسل يبلو حدا أملاخ تريخ قبروز خل نحنا رما نعوم كنفرد مسل كم زيبلنا نحنا نكم أم حد آثنيا تاتسل دخونا نعوم كنت اللي يلومن كنفكرو منينا نمرد راو زعقالي سكي بزعبا مثل مفردان اللو خاب كان أملاخ ربيل حاو خنبلنا عرفنا ملأخت باولوس نابسب رومي نعرف كلتا كافو ده حدا امبار أتان خالق اتفارسب نسخة زخون كاتكون بتن خالق اتفوردو نرس خاتخونن على همو نتي اتفوردو ستقورو سزلها مهنيات يبلكان نحنا قنا أباتهم كمزي زقورو قبو فردي أملا كمز ورد نفلتنا أتا قبل علقتهم كمزي زبلا زقورو تفرد بعلا خون كمتي قوروم اتقبر سب كافر دا أملاخ كتمول دو يمسلكا علي ود يسمع الناس ودي أنا قنا ولا أي نفردو منبر نفردو من عبالكون منكب تفردي منبر عميتناي فراديك زي عبهيري وقن أبزي حجي لحمو بتي نجار كي تتقلو ويكاخم مدخونو خيكونو عرختهم نفره دحرك أجزاء بهير انتهي بلا اللغة أني ولا أي تلوت وتريبلكم انتهي كم تأمنوا تفلدوا ختصنعوا نعحتكم كونكم نقالات تكونوا سلاز بلا إنا ما زمدك أي كم تريبلكم نتسأل اللوم نتومكم دخونوا جن نسخاتكم كأ كتبرت عد ندالي أملاك حقزكم أمين أمين هاي أملاخ حقزكم زمدك أي تي أملاخنا زفطرو سبعين سبعين نجير فطرو مزبلنا خالد فترات خالد صوتها يلن سخاتكم كابو تمرحو دهر حج خا كل جزء أب تمرت زقت أمكم ديو أب محبراوي هوتكم سعرختكم ديو أب سرح أب كعسو ديو أب صوتها كله زقت أمكم إن العلنا نزارار ولينا يحواتكم صعبيون كم وحنقبرنا جزابير حق زنا حجي صلت فينا بروح ليتي خوننا مأتان هنودينا برنامجنا مالت الري بس كان الله ولده يا بإግዚአብሔር اليوم فبخدنا من قدي من لمات كاب قدامنا نحن حلافنتي كم زرعنا يندبرهاني كن محجز فرواز نبرو بزعبا قال ودي موسى أملاخ زي فتوى قبر مقبر ترداديهم مصدقهم تزراري بملو نحنا نتي فرويون تفارويون مدري من الأوز نزبلت إزاز أملاخ تسعرر صوتها مقيارن مس تمساسالي صوتها مس مادن بخمي من قدينا ندقنا نردهم أبب بيتكريسيانا بعدميهم بزردهم من غيرنا كالمهرم كم زقبعنا تجنزيبنا نخون تسفى قبر حجزهم قدامي سدرابيت يوم زيوم مصدقهم كوميونيكيشن دقبرو مالتيو
ክልተ ዓይነት ስድራ ቤት እዮም ዘለዉ እቶም ካልኦት ከዓኒ ክላስ ዕፁብ ኮሚኒኬሽን ደየለ እዞም ሕጂ ድመፁና ግን ደቁና እዮም ኣብ ደገ ይዛረቡ ኩሉ ይፈልጥዎ ኣብ ገዛ ምስ መፁ ግን ከምታ ንሕና ፀማማት ንኸውን ንሶም እውን ፀማም እዚ ንህቡና እሞ ፅን ኢልና ንሰምዓ እዮም What's up, Danny? How was your day? It was good. I'm just a little exhausted from the classes. By the way, have you seen the pictures that are going around? No. Which one are you talking about? I'm talking about Luam. Rumor has it that she's transitioning to be a male. What? Luam? There's no way she's doing that. She's Eritrean. Yeah, and why are you surprised by the fact that she's Eritrean? Aren't Eritreans like any other human in this country? No, I'm just right because I remember she used to go to the Sunday school with us a while ago, but what she's doing is not right at all. Yeah, I understand you, but you cannot tell her not to be a man. What about it though? You're not supposed to judge? This is not about judging, Danny. Telling people what they are doing is a sin is not judging. We're all trying to help her, but what she's doing is a sin. Oh my goodness, you don't hold back, do you? No, listen to me, Danny. Have you ever talked about these things with your parents or in church? Definitely not. My parents even think that we don't know that much about it. We know about it, but they only think we know about Adam and Eve because that's what we learn at church. But let's be honest though, everyone knows about it, right? Yeah. But what about your parents? Do they talk about it? Luckily, in our family, we discuss and read about how homosexuality is a sin because God created us as a male or and female, but not half or half or whatever they say. What? How come you didn't tell me about that before? I didn't know you spoke about it with your parents. Yeah, we are surprised. We always read the Bible after dinner and we discuss about it more. I understand you, but you still cannot tell people that they cannot be a man. No, I cannot, but I hope we start talking about it more in church and families to help others that this is all a sin. I hope to. Okay, let's go. أنت ما تحفظي تعيدوا ولا أنت ما تحفظي تحاولوا تعيدوا ولا مستعاركم وانا ولا طاير كم الكخلوري وا بلي زمأتو إجرنا بزعدهمكي أمبر معاتي زلو عيسمعهن مثلني أنت تسل لغت تايتو الله خو بالكهن وا تأمل خنا نودن قالن جير ده فتأنا خمسة كله تعدنا وحنت خمسة سمعنا لين فلت وا زيت نجرامبر زيت جبريل تنحلنا ونقلخن سمعنا جنزي من أوابريناي دارقام سانا إمزلو كل هوتنا نحنا هاني كم قلقين نحن كلا خلوينا دلنا بفلاي دما مسدرانا خنزرارة بلونا نخل كمان كان نخاف تحبشا زبها الكوميونيتي كزرب تزغل صبوي حجي كم زغلو تصنحو لوام تغيير عزلا وتحكم نيم دمولدنا لأمو مسلم نيزم عند قولوا يدخل الناس بريعة من نيم ده حقهم انديو نعنا نمكلا خليلهم يوم جن السوق عم يفتح يكوني نحنا مسؤومين نمهر مسؤومين دلنا مسؤومين نسرح مسؤومين ممكن قتل سلازي نحنا هنقبرو زلنا نزنا قرزي مس بيت خرستانا مس ما حدا سببنا مس سدرانا خوينا فتحوا يدلنا بفلاي دما نحنا كم نعشرو قلعت عبت بيت خرستانا تقريب لنا دلو تيوت جروب مسؤوم جوين جيرنا بزعبا زنقر ديسكاس كنقبرن انتاي كم نحس ممكن ما خريزة لنا امبر كاوم سلا درحنا عيمتنا مالت هيكونن كمي قاعد ياخذ كل سفالكيو أمس ولا دخلت زارب ولا دخلت يقمس للغي ቅድሚ ሕጂ እኳ ንዛረብኒና ነርና ኣነን ሮቤል ሓወይን ጥራይና ተሓቢና ንዛረብ ነርና ሕጂ ግን ኣዶኖ ብኸመይ ስድራና ድስከም ተረዲእዎም ይመስለኒ ክንዘራረበሉ ጀሚርና ኣለና መንፈሳዊ ጌርና ድማ መፅሓፍ ቅዱስ እንዳሓወስና ክንመሃሃር ጀሚርና ኣለና ንስኹም ከመይ ኢኹም ትገብሩ واب جزانا سحانت كوات نقيسي فلزز كم زي أنتي قال لي تنسل لنا عنا إذا تهابسنا بتع اسمعنا سكت تاغو علوما
I don't know, probably there is English speakers here. I see. There's English speakers. اسمع له راه يسمع سلا زلو زم قلعو زيوم منسيات عبدقي هراي እዞም ደቅና ኩሉ እዮም ትፈልጡ ንሕና ኢና ምፅኢና እዮም ግን ኩሉ እዮም ትፈልጡ ሃቂ ኣብ ደገ ምስ ወፁ ኩሉ ስለ ዝረዳድኡ ገዛ መፅኦም ንሶም እዮም ስድራ ክኾኑና ደልዩ this young friends are talking about the what we call it taboo no it's a real stuff what happened in our communities. Danny could not understand or the difference what or between sin and judging. Between sin and judging. Telling someone they are one wrongdoing is sinful is not judging. It is a way of showing them following the truth. እቶም ሓደ ስድራ ቤት ኮሙኒኬሽን ኣለዎም እንታይ እዩ ተሓቂ እንታይ እዩ ተሓቂ ዘይኮነ ሕጂ ንስዮም ክዛረቡ ፀኒሖም ዞም ደቅና እዞም ሳልሳይ እዞም ካልኣይ ስድራ ቤት ድመፁ ግን ኣብቲ ገዛ ፍፂሞም ኮሙኒኬሽን የብሎምን ምስ ደቆም ማለት እዩ ናብዚ ዘለና ክንወፅ ኣለና ማለት እዩ እሞ ኣምላኽ ይሓግዘና ነዚ ርኢና እውን ገዛ ከይድና ክንቅየር ደቅና ከዓ ስፕራይስ ክኾኑ መታ هراي سمي لانز قبل ما ده هذه كده ايه زين زارو مستقيم حاول شامل أملاك تصبح لنا سارة يا خبير لكم كلكم كلنا تصبح لنا قلعهم يلو تمرتخم يخلو قلعوا تصبح الله زقابير مسكن لو مصلحن يوم عدنا لما دي يوم تمرتون لبيدهم وايد تصبح قلعوا دا أمس حساب يطنحهم كينون عنا إمبري أي كنتفهم دي مافت السيستم زعتو أنت سارة حفتك قلتيفهم دبلكي إتي قلتيفهم متاومسي تصبحونيرو إتي دفرحان مجن أنا سي يتحمى أن تصبحون قلتيفهم كيلم دوا خاي سكر وا انتي ماليت كي ميزان حفتي واي سارة حفتي أنا سي لسكفن نجرسي أبزدك قلقلو الأخر خلقو أكادنا أم يخون أكايد أمسي ود خبال زي تفليوم نعم خلقو بتعني إن يسكف كابزم دقي حق أخي ميزان حفتي حماق زين دينا بسحنا أتي أب تاريخ مصحف قدس النفلت النبرنا نهزبي سدوم ونقومر عندت حاتيات قبر سدوم أب زبان زي بعيننا قفت أمن رئي لنا زابير محراتي قبر لنا آمين آمين محراتي وردلنا نبري إحنا سي آمين محراتي وردلنا نبري أنا سبتعمي يد سكف نزم لك أي كمان يسكفهم مسكال عليت كي تقربو ندابلكي يد سكفهم سارة حفتي واي ميزان حفتي كوميل كدابي كتواتيو واي ندعلي كافرح ندعلي انتي ما قبري الكني واي مسمان ديامكم بحار زوع لزلو صباحك مسمان ديامك صرحو طيب فديتي تحبي أم زنوريد مثلنا أنا سي قبري الكني أخي أجوخي ميزان حفتي تاي مسلكي كمتي هوري باولوس ولا حق خندقي أي تتاللو حماق عركنات نصبق لماريت فايز بالصحف زلو أب كل عاليت حماق نصبقنا له تخوانا ندقنا طعيات سبات ريوم كتعرارخو كم تجزابيهر نحاتي أنا نصاد كانن صحاي زبرقلنا زناب زنبلنا دولو خا نتي حاتياتهم برنعاتاتهم كاين تصلقهم أفرد خينا أتو مس كل سبكا بسلام كنورو خنمعدوم لنا لعلو كله خا فرحات أملاخي خا كله خفزنا قفمو ندقنا بيت كريستيان إننا مالالسنا أب جزاون نايس درابيت مصحف قدوسنا قبرنا فرحات أملاك حضرو من تعار واي أنت سارة حفتي نبت خسيان سي سنبت من مالالسنا يوم أنت مصنعت مصحف قدوس تبليو جن نرأسي أنا ريفة لتنام انتين دابلنا إنا خنا فلتهم انتين إنا خنا نبب انتي مسلك ميزان حفتي
መጽሓፍ ቅዱስ ጸሎትና ግብር ኣቢልና ከነንብቦ ከለና መንፈስ ቅዱስ እዩ ዝገልጽ እቲ ዝተረዳእና ክርዳእና እዩ እቲ ዘይተረዳእና ከዓ ኣንቢብናዮ እንድሕር ጸኒሕና እቶም ሰበቕቲ ይኹኑ መምሃራን ክምህሩ ከለዉ ብዛዕባ እንታይ ይምህሩና ከም ዘለዉ ክግለጸልና እዩ ኖት ሒዝና እውን ክንሓተሉ ንኽእል ኢና ዋይ ኣምላኽ ሓግዘና ሓንቲ ከዓ እምባ ድረሳዕኽዋ ከኣላ ጽብቕቲ መጽሓፍ ትህልወኩም ዶ ትኸውን እንታይ እያ ጓለይ ኣይፈለጥክዎን መጽሓፍ ፍኖተ ህይወት እምነት ኦርቶዶክስ ትብል እያ ብጣዕሚ ጽብቕቲ መጽሓፍ እያ ኩሉ ኣብኡ ተገሊጹሎ እቲ ንዓና ዝኸብደና መሰረት እምነትን ስርዓትን ኦርቶዶክስ እትምህር መጽሓፍ እያ ዋይ በሊ ንበዓል ቤተይ ክሓቶ ምስ መፀ እምበር ኣነስ ኣይፈለጥክዋን ኣለኹ ኣይረኣኽዋን እወ ሕተት እዮ ኣብቲ መጀመርያ ድመፀትሉ ኣብዚ ቤተክርስትያንና ዳርጋ መብዛሕትእና ገዚእናያ ነርና ሕተት እዮ እሞ ትህልወኩም እያ ተዘየልያ ከዓ ሕጂ እውን ኣለፍቲ እንዳ መፅሓፍቲ በሊ ክሓቶ እሞኒ ሳራ ሓፍተይ ብጣዕሚ እየ ደመስግን ከምዚ ገይሩ ድምዕደካን ዓዲ ዘላልየካን እቲ ዘሎ ሓበሬታ ናይቲ ዓዲ ዝነግረካ ምርካብ እውን ቀሊል ኣይኮነን እሞ ብጣዕሚ እየ ደመስግነኪ ሕጂ ግን ስድራ ፅበይኒ ኣሎ እሞ ገድፈኪ እየ ካልእ መዓልቲ ግን በጃ ከምፅኒ ከምዚ ገይሩ ድምዕድ ድመክርሲ ኣበይ ይርከብ ሃራይ ምሳን ሓፍተይ ኣነሲ ናብራ ዝዓድድ ከምዛ ትፈልጥያ ኮይና ጉያ እምበሪ ሸዓ ብሓደሽትኹም ቅልቅል ምስ በልና ከይድና ዘይዕለልናዮም እንዳበልና እንዲና ክንመፅእ ኢና ግዜ ብዝረኸብናሉ ዕረፍቲ ብዝኾናሉ ግዜ መፅእ ክንዲ ክሳራ ሓፍተይ ግናሲ ከምቲ ወለድና ድብልዎ ጋሻ ዓሻ ኮይኑ ነቲ ዘሎ ኩነታት ከዓ ስለ ዘይንፈልጦሲ እዞም ደቅናሲ ኣብዚ ባሕሪ ዝኾነ ዓዲ ምፂና ከይነጥፍኦም ስለ ንስከፍ እሞ ከምዚ ጌርክ ክትምዕድንን ክትሓበሬታ ክትህብንን ኢለ እየ ምፅኒ ድብለክ ደለኹ እምበር ሂወት ኣይርዳእኒ እንድዩ ሓቂ ከሚዛን ሓፍተይ ንሓድሕድና ንሕና ወለዲ እንተዘይተዘራሪብናሉ ካብ ተመክሮና እንድሕር ዘይተለዋዊጥናሉ ከቢድ እዩ ንስኺ ዘለኪ ተመክሮ ክትገልፅለይ ኣነ እውን ዘለኒ ተመክሮ ክንገልፀልኪ ንሓድሕድና ክንዘራረብ እዩ ዘለና በፂእና ከዓ ናይ ኩላህና ሽግር ክፍታሕ ዝኽእል እሞ ሒዘ ክበሊ ሰላም በልዮም ስድራ ሳራ ሓፍተይ ቻው በሊ ሰላም ኮኒ يقريت هذا حلف دبر قواز أنا محازت كل جزء حزين يملحوهم دبهر كاب نحن أنت زي فلتنا أبتم مسانا زي مسؤول السبت كن حاتت ما بحق تصبغ يماني زي حجي تاندا سمرهم دمس دلو سدرابيت حيزا متيالا كم محازة أمخري أبتجزان تاي كتزارب كن سمع مينا موت أنيلنا نسمعيه You ready? كم يوعلك ميزانه سلام مسمر محاوي كم يوعلك قد حنمتها كم يوعل سرح كم يوعلك زابير مسكن بارغ تبا وعلنا بل كيرسع هو خلخو أبيك أشيله ما عندي يومكم أتنا ذكر كير لها ذكر له قلعو يصنع له بلعلي ترى أخذ يموتوا يسمعوا خان مالتي عزم دك أي بابا مجلة كم يوعلكم زم دك أي هندو وعلكم كم يوعلكم بو ترى هتقبر تانيهم نزلنا زم دك أي رأيهم نحنا عدنا نقدنا قديفنا هذا خندي كيلومتر تسديدنا متنا زلنا نعهم كحشوكم يلناينا سلازي تمرتهم عطنوا ده صباح بهجنا دما عبيت سبات كنكم انجينير تات ساينتيستس فلاسفات كنكم كريكم يبهجنا كمانا حراي بقول زم دكاي رأيهم اللهم عبرتيهم تعارو نحنا عدنا نقدنا قديفنا متينا زلنا السخاتكم زحشة نابرا خلوكم يلنا ينامو عبرتيهم دا تعارو بهجنا دما صباح انجينيرتات ساينتيست دكتورات كنكم كريكم سلازخونه ايتحمق زم دقاي هو زم دقاي اذا بوخم دبلو دلو حق انديو تمرتكم بلصاتكم كنريكم يناندلي እቲ ቀንዲ ናብ ዝዓዲ መምፂእና እውን ናህኩም መጻኢ ብፅቡቅ ተማሂርኩም ፅቡቅ ናብራ ክህልወኩም እንድዩ ኣብ ርእሲኡ ግና ኣምላኽ ከዓ ነቲ ትኸድዎ መንገዲ ምእንቲ ክሕግዘኩም ቃል ኣምላኽ ክትፈልጡ መፅሓፍ ቅዱስ ከተንብቡ
ኢና እንደልየኩም መዘም ደቀይ መንፈሳዊ ህይወትኩም ከዓ ክትዕብዩ እንደሊ ኢና أنت ميزان حفتي منفساوي هيوتهم زميل كدا سنبت كل جزء رو بتخرسيان يغدي اللون እዎ ስመሮም ሓወይ ንኸይድ እንዲናት ቤተክርስትያን ዳ ኩሉ ሻዕ ንኸይድ ኩላህና እንዲና ንኸይድ እንተ ትምኻድ ግን ኣኻል ይኮነን ዋላ ንሕና እውን ምስኦም መዓልቲ ፈሊና መጽሓፍ ቅዱስ ከነንብብ ናይ መጽሓፍ ቅዱስ መጽናዕቲ ክንገብር ኣለና أنت تاخون كيخي وراي تمرتهم ندبر خي عنكفهم ኣይ ዕንቅፎምን እንታይ ማለትካ እዩ ይሕግዞም እምበሪ ቃል ኣምላኽ ምፍላጥ ዳ እሞ የበርትዖም መሊሱ እምበሪ ከመይ ገይሩ ክድኩሞም ሆምወርኮም ውድእ ምስ ኣበሉ ናይ ሓንቲ መጽሓፍ ቅዱስ ናይ ሓንቲ ክፋል መጽሓፍ ቅዱስ ኣንቢቦም ብኣ ዲስካስ እንተገበርናሲ ይሕግዞም እምበር ኣየድኩሞም እዩ نحن بلي زي تقولوا تخوين سي وراي تمرتهم مسودس يقولوا እወ ከምኡ ዳኣበል ንኩላህና እዩ ንዕኦም ጥራይ ደይኮነ ንሕና ከዓ ምስኦም ኮይንና ከነፅንዕ ክንሕግዞም ከነርእዮም ይድግባአና እወ ፅቡቅ ኣለኺ እንተኾነ ግና ንሕናስ ብዛዕባ መፅሓፍ ቅዱስ ንፈልጦ ነገር የብልናን መን ክምህረና ዋይ ረሲዐየ ባ ሳራ ሲ እንታይ ኢላትኒ ነይራት ህልወና ዶ እንትኸውን ፍኖተ ህይወት ትብል መፅሓፍ ኣላት ምስ ደቁኹም ኣንቢብኩም ባዕልኩም ክትመሃሩላ ትኽእሉ ኢኹም ኢላህና ኣለህና ዶ ምስ ገዛ ወላህና ሽዑ ምስ ገዛ እኽዋ ሳብቲ ከብሒ ምስ ደርቢ እኽዋ ኣበይ ግዜ ርኪበላ ይምክን እኺ እወ እሞ ድሓን ሕጂ ጽብቕቲ መፅሓፍ እያ እሞ ምስ ደቁኹም ኮንኩም ኣንብብዋ ኢላህና ኣላ እሞ በኣ ጀሚርና ኸነንብቦ ድሓን ክንፍትኖ حقا ماما ده حقا حجن جمرة ده بابا كان مرت حفتة قلت له مشان بتعب حقا ماما أخذت متحف ده بابا برهان كمان مشيت متحف قدس ندام بابا يوم نبرون حجنا ركوا لي نوا واه عدن قالنسي أنكيد كن هندل خن زاك زابي تخرسيان كتير عدل خن يخون لكن ولا حراي كم دعبل فرين حاوي كم غيرنا إنا أمين أسمرهم حاوي كم غيرنا إنا من قدينا ريوم منبر نحنا ندحر لي جميرنا يسوم كهجمروا يقولون الراي بلا خبل كن فقط كن خن بالي بيك شيخ يموت وزان نفسي ما يفسس قبل الراي بس خات حاسبها بالما أنا قادرار كقرارب الراي ما يلحقوا انت تبلت ماما تقول لا صبغ حسب صبغ حسابي مصحف قد زول تقصات كمان نفلت أناس تقصي بتقصي خزارة وخرق خلوه بتعمي يزغن حق خانيغا قن حجن مجمريا خونا ولا حنت نسمون تخون تقصي سخنا تصنع لنا ايه كمو دا بعد مرت كمان كندو تفولت المسؤول احنا نركوا مالنا صبغ كمان قبرنا خاب حجننا ما خيد نبل نا خنا تصنع احنا يبلو ركاسي أسمرهم نحن نوعلكم كشي كم يوعدكم زابير مسكن كم زابير فتام أسر هذا نحن نوعلكم زابير مسكن كم عين يكنكم خريخي علنا الله أسمرهم حجاتيو قالوا عنا بيلهم أسمرهم أتو يلي شاورك حساب كيدو هو أنت تمقول عخا أنت ما بيك أشي أبز عدي كفلتات بزيحو أبترمو مستعطوه بين اليوم بجو تعدنا تايتب لنا عد حمام دولا جيبو ملقاب تبالكم كنتم ما بيك أشي هو إذا عد كفلتات عندي بزيحو أنت تعدنا سبحان تخفلكم كل نجار تودو بحنس أنيركا هو أنت بزعد مخري زي بالله عندي أنا راح حكخي حقهم مخري زي بالله أنت بزخ أفتح خفلهم مستعطوا بتليفون تتصوع أمه تتصوع خيم كا جيم دي تتصود له لمن تاي تتصوعني لمن تاي تحب كورن ندابل كها مخريك على بري كورف ندابل أنتم ما بيك شيء واي انتاي دي مسلكي أبز عدي مقصعتي كالنديو كتقطعون كل حاجن بتبب زخونه بزي خوري كنقطعهم نخلينا جن كنقطعهم كلنا نحنا أبنت كوينا كمتي يسوع كريستوس بجبر خيلا زنبرمو بخلو أبنت زخونه أبنت نداخلنا برك مقطعوني في كاديس كتصوعيهم ما دحين كنزاراره واي بقولنا عكم تسمعوكم جنحوا من بري مسمع بيمنا يمدلو نعرف بدك يا باش ما تعمل له سلام بلو
زمدكي دحندو علكم እግዚአብሔር ፍታማ አሰራት እግዚአብሔር ባረኩ እግዚአብሔር ብርኻት ኩኑ እግዚአብሔር ባረኩ እግዚአብሔር ባረክከ ብርኽት ኩኒ دحندو علكم እግዚአብሔር ባረክከ ብሩኽ ዘወደ እግዚአብሔር ባረኩ هاي كفلو زمدكي نعز ودي باشي اسمرهم كما يقن እግዚአብሔር ፍታማ አሰራት دحندو قنيخا كما يقنيخا እግዚአብሔር مسكن كما يقنيخم دحن قنينا እግዚአብሔር مسكن نعنبه عند قنيخم እግዚአብሔር مسكن كما يقنيخا እግዚአብሔር مسكن مسكن ነው ይጉደል ይጉደል زمدكي كما لكم استمرت تحمقوا ده ولا حمقكم الله كما يلا عدي والله ስለሚናየው حراح እግዚአብሔር مسكن አዲኹም تعللن እንደ ጸኒሓ እዛ ዓዲ ሁሉ ነገር አለው نحنا كم دق እግዚአብሔር كم ክርስቲያን كم ናይ እምነት ዘለና ከም ሰዓብቲ ክርስቶስ ግን እቲ ዘድልየና ኢና ክንስዕብ ዝግባአና ቃል እግዚአብሔር ሐዋርያ ጳውሎስ ክጽሕፈሎም ከሎ ንሰብ ተሰሎንቄ እንታይ ኢሉ ንኹሉ ተዓዘቡ ንኹሉ ተዓዚብኩም ነቲ ሰናይ ዘበለ ግን ንዑ ጥራይ ነቲ ክንስዕብ ነቲ ሰናይ ዘበለ ብኡ ክንምራሕ እምበር ንዝኾነ ክንእክብ ኣይግባአናኒ እዎ በቀሽየ ምዕድ ኣብልዎም ኩሉ መዓው ዓሊኦም ኣብ ጌምን ኣብ ቲክታክን ይልኸውን ደሎሞ ማዕድዎም ዳጽቡቅ ጌርኩም الراي ماما انت ماما جيم دا امو انت حاتيات كوين حتى عند بس ابوي كش انت تبلو بزعبه زي بابا كان تايتبل بوا انت زمدكي دحانسكي ابوي كش زبلنا نسمع اوي حاتيات دويل كايو እስኪ ደሓን እቲ ኣብቲ ጌም ትብሎ እዚ ናይ ዝዓዲ ነቲ ቴክኖሎጂ ዝወደይ ጥቡቕ ከተብላ ኮለኻ እታ ናይ ፀይቅን እታ ናይ ጽድቅን ብሓደ እያ ተምጻልካ ሕጂ ንኽልቲአን እቲ ምባኣስ እቲ ምቅትታል እቲ ምባኣስ እዚ ናይ ጽድቅ ዶ ዋላ ናይ ፀይቂ እስኪ መልስ ኣቦና ደይ جيم كنصاد كلنا دي نحاسوتي ناسب نقتل نحكو كوي كونا حرا الوان قالي كنتاي تبلي فلوس ዝዳ ናይ ፀይቅ ካለዳ እንታይ ኮይኑ እግዚአብሔር ባረኽኪ ወሬኹም ዘምደቀይ ሕጂ እንታይ ኢና ንብል ዘለና ከም ስድራ ቤት ኮይና እቲ ነቦና ኣዳም ንድና ሂዋን ኣብቲ ዘመን ጽቡቕ ብዝመስል እቲ እግዚአብሔር ሂቦም ዝነበረ ንዖም ከሐጉሶም ዝኽእል ከይረአዩ ነቲ በዝርእዎ ዓይኖም ተሳሒቦም ዘጋገዮም ሎሚ በትብልጭ ብልጭ ዝብል ቴክኖሎጂ ንዓና ከየጋግየና ንዓና መስመርና ከየስሕተና ነቲ መሪፅና ንዓና ዝጠቕመና እምበር ዝኾነ እንድሕር ወሲድና ክጎድኣና እዩ ከምቲ ሐዋርያ ጳውሎስ ክምዕዶም ከሎ እንታይ እዩ ዝብሎም ናብ ፊልጵስ ክጽሕፍ ከሎ ብዝተረፈስ ኣሕዋተይ ጽቡቕ ዘበለ ተፈታው ዘበለ ቁኑዕ ዘበለ ብዛዕባ ዝዳ ሕሶብ ሕጂ ካብቲ ንሪኦ ኩሉ ሻዕ እቲ ቁኑዕ ዘበለ እቲ ተፈታው ዘበለ እቲ ንጽድቂ ዘበለ ንዑ ክንስዕብ እግዚአብሔር ሓግዘና ኣብ ትምህርትኩም ይግለጸልኩም እግዚአብሔር ባርኽኩም ዘምደቀይ አሜን አቦና حراي بلو زمدقي كيدو هوموركم ودو حراي እግዚአብሔር ይግለጸልኩም حراي بلو زمدقي حراي አንተ አስመሮም ስራሕ እስከ ከመይ ኣለዎ እዚ እስከ ክንሪኤካ ከመይ ኣለኻ ስራሕ ከመይ ይገብር ኣሎ دحاني بيكش يدكمنا إذا عالم كم زغتولو تصنحهم صعريا ريهم أديتاتنا بزي تعرف ولدا نحنا دما أبجنة إدن بسلامن كي تعرنا كنا برزقبانا بسنكي أدينا هيوان زقبرت تجيجا نبزع عالمن تعرن زملاء مدري تدربينا ليتم مش معلت نسرح لنا يدكمنا ريخ اسمرون ودي نحنا نبونا آدم زقاقيوم كابتي صبوق زنبروم كبرت كابتي
እግዚኣብሔር ዝመረፀሎም ምርጫ ዘጋገዮም ሰይጣን ሎሚ ከዓ ኣቦቱ ኣሎ ርኢኻ ስመሮም ወደይ ንሕና ምእንቲ ካብ ሓጢኣት ናብ ፅድቂ ኣፍታ ናይ ዘለኣለም ዝኾነት መንግስቲ ክነኣትው ኢሉ እንታይ ኢሉና መስለካ ካብ ሰማይ መፂኡ ደልዩ እቲ ክፈጥረና ዘጥፍኦ ፃዕሪ ካብኡ ብዝኸበደ ብዝገደደ ኣብ መስቀል ወዒሉ ናብዚ ምድሪ ከም ሰብ ኮይኑ ተገሪፉ እንታይ ኢሉና ቀላል ትእዛዝ ይቡና ስጋይ ዝበልዐ ደመይ ዝሰተ ናይ ዘለኣለም ሂወት ኣላቱ ኢሉ ሂቡና እታ ምርጫ ከሎ ሎሚ ፅባሕ ነርክበሉ እዚኣ ቀድም ከኣሊ ከምዚኣ ከኣላትኒ ጉዳይ እንዳበለ እቲ ግዜ የርክበና ኣሎ ዋይ ሓቁኹም ኣንቱም ኣቤ ቀሼ ንሕናሲ ንኮኑ ኣሕዋትና ክሓልፉ ንርኢ ኣለና ንሽዑ ንስንብድ ከምዛ ንፅባሒታ ንሓድር ከማና ይመስለናን እንተ ሕልፍ ምስ በለ ግን ርስዕ ነብሎ እንታይ እዩ ዓዚብና ደሎ ክርዳእና ይከኣለን ኣቦይ ቀሺ ዝገርመኩም እዩ ዝትብሎ ዘለኹም ኩሉ ሓቂ እዩ ኤፍሬም ዓልክና ትፈልጥዎ እንዲኹም እዎ ኤፍሬም ወድና ሓቅኻ ምሳና ትፅውት ኣምስዩ እዎ ንፅባሒታ ገዛ ምስ ከደየ ዓሪፉ ካብ ዝገርመኩም ምስ ብዙሕ ትምኒቱን ምስ ብዙሕ ተስፍኡን እዩ ነዚ ዓለም ምንም መንካኸ የልዓላላ ሓሊፉ ናቱ ሞት ምስ ረኣኹ ድማ ናይ ብሓቂ ቶባ ድሕሪ ደጊም ዝዓለም ይለያ እዎ ሕጅቶም ዝሞቱ ቀዲሞምናሲ ካባና ዝሓጥቡ ወይ ከዓ ክፉኣት ኮይኖም ዘይኮነሲ ንዓና ኣፍታገ ግዜኦም ነቶም ቀዲሞምና ዝኸዱ ክንስዕቦም ንዓና ከዓ ንመምሃሪ ኢሉ እሞኒ እግዚኣብሔር ንምሃረሉ ኣእምሮ ይሃበና ክንልብም ከኣሲ እግዚኣብሔር ይሃበና ኣሜን ኣሜን ኣቦይ ቀሼ ኣምላኽ ይደግፈና እሞ ኣቦይ ቀሺ እንታይ ክንገብር ኣለና ኢኹም ትብሉ ዘለኹም እዎ እግዚኣብሔር መስገን ትዝክር እንዲኻ ስመሮም ንበይንኻ ከለኻ ንበይነ ኮይኑ ዝበዓል ቤተይ እንዳበለት ክሳዕ ትመፃ እዛ በዓልቲ ቤትካ ክብርቲ ደቃ ሒዛ ቤተ ክርስቲያን እንድያ ትመላለስ ነይራ ሎሚ ከዓ እግዚኣብሔር መስገን ኣኻኺብኩም ኣብ ሓደ ስድራ እንዲኮንኩ ሕጅስካ ኣብ ሓደ ካብ ኮንኩም ናብቲ መኣዲ ኣምላኽ ገፅኩም ክትሓስቡ ንዕየ ዝብለኩም እዋ ሓቅኹም ኣቦ ቀሺ ማዕረይ ኣነሲ እዞም ደቀይ ክቐብሎም ከለኹ ማማ እስኻ ማዕሲ ክትቕበሊ ንሕና ጥራይ ዲና ንቕበል ይብሉኒ ነይሮም ሕጂ ኸ እንታይ ኣነ ከኣስ እሞ ድሓን በቲ ናይ ቤተክርስትያንና ሕጊ መሰረሲ ሰብኣይን ሰበይትን ብሓንሳ እዮም ክቐርቡ ደለዎም እሞ ምስ ኣቦኹም ምስ ተራኸብና ኢና ንቐርብ ይብሎም ነይረ ሕጂ ከዓ ኣምላኽ ፈቒድዎ ተራኺብናስ እንታይ ከመኽንየሎም እየ ዘም ደቀይ ሚዛን ትብሎ ዘላ ሓቃ እንዲሁ ግን ኣቦይ ቀሺ እንዳፈራሕና ሓደ ደቆልዑ ክንዕቢ ላዓል ታሕቲ ፃዕሪ ምስኡ ድማ ጌጋታት ስለ ዘሎ ንፈርሕ ካልኣይ ድማ ክተቐብሉ ከለኹ ኢድኩም እንዳተሓፀብኩም ኣነ ሓጢኣትኩም ኣይ ወስደልኩምኒ እንድሕር ከይፀረኹ ናብ ስጋን ወዶም እንድሕር ቀሪብኩም ክትነዱ ኢኹም እንዳበልኩም ስለ ትሰብኩናሲ እንዳፈራሕና ኣስመሮም ወደይ ዘፍርሕ የብሉን ሓቅኻ እንዲኻ እቲ ዘይምፍላጥ እቲ ኮፍ ኢልና ቤተ ክርስቲያን እንታይ እያ ትብሎ እቶም ቀሺ እንታይ እዩ ዝብሎ ኣብቲ ስርዓት ቤተ ክርስቲያን እንታይ እዩ ዝብሎ ካብ ዘይምፍላጥ እምበር ከምዚ ኣብ ስራሕ ክዳንካ ረሲሑ ኩሉ ነብስኻ ርሂፁ ምስ መፀ ትሕፅብ መሰበልካዮ ፍኹስ ኢልካ ናብ ንቡርካ ትምለስ እቲ ዝኸብደና እቲ ጾር ዝኾነና ናብ ንስሓ መፂና ክንወስዶ ከለና ይቀልል ናብ እግዚኣብሔር ከዓ ንቐርብ ብቐንዱ ግን እቲ ካህን እንታይ እዩ ዝብል ዘሎ እዚ እግዚኣብሔር ንጹህ እዩ ናብ እግዚኣብሔር ዝቐርብ ከዓ ቅዱስ እሞ ከይተነሳሕኩም እንተቀረብኩም ሲ ኣክንዲ ንጥቕሙኹም ንጉድኣትኩም ከይከውንሲ ንስሓ ወሲድኩም እተው ማለት እምበር ኣይትፍርሑ ስመሮም ወደ ዘፍርሕ ኣይኮነን ድሓን እዩ ድሓን በሉ ኣቦይ ቀሺ ካበልኩም ስፈቓድኩም ይኹን ደይ ሚዛን ሲ ለይቲ ምስ መዓልቲ ዘይተቐበልና እንዳበለትያ ትጨቀጭቀኒ ደላ እሞ ሕራይ በሉ ይኹነልኩም ዋይ ተመስገን ኣምላኽ ይቐኒየለይ ኣስመሮም ሓወይ ተመስገን ኣምላኽ ዘስማዕኸኒ ገንዘብ ክተሓፍተ
هراي قرم اتا معلت مدحن اتا مس እግዚአብሔር نعرقላ لما عنتندا حجي صبق እግዚአብሔር يدرركم ادريركمنا ደስ ሲሉና ኣነ ከዓ ከመ በኩሉ ግዜ እዚ ጾር እንዲ ነይሩና ሕጂ ስመሮም ወደይ መዓስ ዕረፍትላትካ ኣፍታ ቤተክርስትያን ከይድና ብዛዕባ ንስሓ ብዛዕባ ቅዱስ ቁርባን ክትፈልጥዎ ዘለኩም ኮፍ ኢለ እተን ክትገብርዎን ዝግባኣኩም ምእንቲ ክነግረኩም ሕጂ ብዚኣ መፂና ከለና እግዚኣብሔር ዛ መዓልቲ ካብ ሃበና መዓልቲ ማእስያ ዕረፍቲ ነፃ ዝኾንካ እያ ኣቦይ ቀሺ ተደይ ፀጊሙኩም ሲ ፅባሕ ረቡዕ ዕረፍቲ እየ ግርም لحن وين تصدق إلى ما يتصدقمنني نقعد أنا بزبط صح كان بري أي تصدقمنني لذي እግዚአብሔር ናሽዑ ሰባት ይበለና ረቡዕ አንጊኩም ከባብ ሰዓት 9 ቆልዑ ኣፋኑ ኣቢልኩም መምፁ ኮፍ ኢልና እቲ ክንገብሮ ዝግባአና እቲ ክንፍጽሞ ዝግባአና ሓቢርና ኮፍ ኢልና ክንመሃር ኢና حراي يغنيلنا حراي በሉ ሕጂ ክገድፈኩም ቅድሚ ምግዳፈይ ግን ትረቡዕ እቲ كونفرنس كم زلنا تقوى سنبت فليتكم اللهم دو وا فليتنا عرفت كمان حتيتا قرم بك اتصبو لا بك تكدبو شيء مسانا بخدرارو نو لحق خيلي كنت ديلا بينا الله خاتم بيتي تتصبي الله عندك خيدي افالكم انت داريركم كيدو تبارخوا انا عصوعهم داتن قول صلوت كبر ابيلنا دحنسخا بو ناي كاهن ناي غزاس سبولو اندي دحن بعلخا تبارخهم تخالق زي تنقول صوعلنا ما صلوت ولا خنقبر هاي دك سم داخل كله هنريم بل هراي كابلكم سفقاتكم يخون هراي اي دك سم ما بقى ده نحن صلت قالوا لحن قالوا نتصلمو كنوداينا بس ما ولد منفس قدوس እግዚአብሔር ጸሎትና ስማዕ ተቋጺርኩም አይትበለና ነትማዓት ዝኸውን ከእግዚአብሔር ጥበብ ካግለጸልና ጉባኤና ጉባኤ ቅዱሳን በለልና እግዚአብሔር አምላክና እንደቀና ብጸጋ ቁመት መንፈስ ከዓቢ ባርኮን ኩሉ ክፉእ ካብ መላእክቲ ከሓልዎም ንበል ኣብ ሰማያት ነበር قلبو روح مشاتي برو እግዚአብሔር ባርኩም يغنيلنا እግዚአብሔር ባርኩም غنيلنا በዚህ ወገና ሰቦሲ ጣቂዕት ብዙሕ ኣይነበረ ነዛ ቁርባን ስንታ እያ ኮይና ተፍርሃና ዘላ ነጣቅዕባ ሕራይ ክሳብ እዞም መዛምራን ዓብይ ትምህርቲ ኢና ተማሂርና ደቅና ዝገበርዎ ምሕዝነት ምስ መን እዮም ኣገዳሲ ምዃኑ ንክንፈልጥ ነቲ ናይ ፅድቅን ናይ ፀይቅን ነገራት ፈላልዮም ክፈልጡ ነቲ ቅኑዕ መንገዲ ሒዞም ንክኸዱ ሰዓብቲ መንገዲ ኣምላኽ ክኾኑ እታ ጥፍኣት መንገዲ ጥፍኣት እታ ገፋሕ ምዃና እታ ናይ ፅድቂ ከዓ ፀባብ ምዃና እዩ ዝነግረና እሞ እዞም መዛሙራን እዛ ናይ ቁርባን መዝሙር ትብል ዘላ ቅዱስ ስጋ ከዓ የለን ብልዒ ሓቂ ትብል ክዝምርዋ እሞ ፅኒኢልና ነስማዕ እዮም እዞም ተዋስኣቲ ኩሎም እንዳመስገና ኢና ናይ ብሓቂ ካብ ብዙሕ መዓዝን እዩ ኣብ ኦንላይን ኮይኖም እዮም ተለማሚዶም ዲያቆን ብርሃነ ምስ በዓልቲ ቤቱ ፀጋ ትርሓስ ሓፍትና ምስ ደቃ ንግስቲ ሓፍትና ዲያቆን ሳሙኤል ካብ ኣውስትራልያ እዩ ብቴሌፎን እንዳገበረ ማዕዳኒ ኣብኡ ክስታይ የብለና ማለት እዩ ፊዮና ጓልና ሲና እሰይ ያፌት ከምኡ እውን ኣቤል ሃና ከዓ ኩሉ እንዳገበረት ብሪኮርድን ኮነ ብዝኾነ ነገር እንዳተሓባበረት ዲያቆን ሚካኤል ኣቦና ቀሺ ተስፋ ዓለም ፅላል ኮይኖም ነዚኣ ክንገብር ደፉእና ከዓኒ ክብርን ምስጋናን ንእግዚኣብሔር ይኹኖ يغنيلنا صنع لكم السماع من
በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ከመይ ውዕልኩም? ከመይ ርፊድኩም? ከመይ ቀኒኹም? ንእግዚአብሔር አምላኽና ክብርን ምስጋናን ይኹኖ። ቁርብ ኣብቲ ሸር ምግባር ዳሕራይ ክሕግዙን እዮም። ክሳብኡ ግን እቲ ግዜ ክንጥቀመሉ ናይዚ ድራማ ናይዚ መዝሙር ናይ ኩሉ ስብከት ዘስምዑና እግዚአብሔር ቃለ ህይወት የስማዓልና። ናይ ሎሚ ትምህርትና ምዝ ድራማ ዝኸይድ ናብ መንግስቲ ኣምላኽ ብብዙሕ ፀበባ ክንኣቱ ይግባአና እዩ እያ ትብል። ኣሕፅር ኣቢለ ምስቲ ዘለኒ ግዜ ምስቲ ኩሉ ሰብ ደኺምዎ ዘሎ ኣሕፅር ከብላይ እዚ ኩሉ ዕላማ ናይ ምምሃርና ዕላማ ናይዚ ኩሉ ሰሚናራት ዕላማ ናይዚ ኩሉ ካብ ኩሉ ስቴታት ሰብ ግዜ ከፊሉ ካብ ስርሑ ፍቓድ ወሲዱ ምምፅኡ ናይዚ ዕላማ እንታይ እንድሕር ኢልና ነታ መንግስቲ እግዚአብሔር ናይዚ ዓመት እዚ ኣርእስትና ነቲ ፍልልይ ዝነበረና ሓደ ዝገበረና እግዚአብሔር ኣብ መንጎ ሰማይን ምድርን ተኸፊሉ ዝነበረ ብሓጢኣት ጥፉኣት ዝነበርና ነታ ናይ ዘለኣለም መንግስቲ ከመይ ጌርና ክንወርስ እዚ ዝመፅእ ዘሎ ንፋስ ከመይ ጌርና ንሕና ምእንቲ ደው ክንብል ናብ መንግስቲ ኣምላኽ ብብዙሕ ፀበባ ክንኣቱ ይግባአና እዩ። ድጎምለይ ናብ መንግስቲ ኣምላኽ ብብዙሕ ፀበባ ክንኣቱ ይግባአና እዩ። እታ ዕረፍቲ ዘለዋ እታ ፀልማት ዘይብላ እታ ዘለኣለማዊት ዝኾነት መንግስትስ እንድሕር ብክንዲዚ ዝኣክል ፀበባ ከም ዝክግለፀልና ዝኽኣለ ዓለም ናበይ ተለዊጣ ናብ ገዛና ከመይ ትመፃላ ናብ ደቅና ናብ ሓዳርና ነዚ ኩሉ ኩነታት እንድሕር ቃል ኣምላኽ ፀበባ እዩ ኢልዎ ንሕና እንታይ ኢና ክንገብር ዝግባአና? ጎይታ እንታይ ኢሉ ኣብ ዓለም ፀበባ ኣለኩም ኣብ ዓለም ስኸምድላይኩም ጥራይ ንዓይ እመኑ እምበር ኣይበለን ኣብ ዓለም ፀበባ ኣለኩም ኢሉ። ሐዋርያ ጳውሎስ ከዓ እንታይ ኢሉ
እቶም ብክርስቶስ ኢየሱስ ብፍርሃት እግዚአብሔር ክነብሩ ዝደልዩ ንመንግስቲ ኣምላኽ ንጽድቂ ዝደልዩ ኩሎም እንታይ ክኾኑ እዮም ኢሉ እንታይ ክኾኑ እዮም ክስጎጉ እዮም መከራ ክገጥሞም ኢሉ ማቴዎስ 10:38 ናብቲ ስክሪን ይረኣየኩም ክህልው ተስፋ ገብር ንሰብ እቶም ቤተሰቡ ጸላእቱ ክኾኑ እዮም ካብ ደገ መጺኡ ካልእ ኣይበለን ንመንግስቲ ኣምላኽ ምእንቲ ኸይንኣቱ ናይ ዘለዓለም መንግስቲ ምእንቲ ኸይንወርስ እታ ዕረፍቲ ዘላታ ነንሕድሕድኩም ተፋቐሩ ዝበሎ ሓውና ሓው ወዲ ቤተ ክርስቲያን ወዲ ጎደቦ ዓዲ ደቂ ሓንቲ ሃገር ደቂ ሓንቲ ቤተ ክርስቲያን ደቂ ሓደ እምነት እንታይ ይገብር ኣሎ ሰይጣን ንሰብ እቶም ቤተሰቡ ጸላእቱ ክኾኑ እዮም ኢሉ ካልእ ዘገርም ኣብ 51 ፍርቅዲ 46 ኤርምያስ እዚኣ ከተስተብሉላ በዚ ጋጣሚ እዚ መለኩም በዚ ዓመት እዚ ሓደ ወረ ክውረዩ ማስ በዚ ዓመት እዚ ኣብዚ ዓመት እዚ እንታይ ክውረዩ ከምዚ ኮይኑ ከምዚ ተገይሩ እዚ ሰሚዕኩም ዶ ከምዚ ተባሂሉ ከምዚ ተኸፋፊሉ ከምዚ ኮይኑ ክስተ ኮይኑ ዝብል ወረ ኣብዚ ዓመት እዚ ክሰምዒኹም ዓመ ሰሚዕና ኢና ቅድሙ ሰሚዕና ሎሚ ክንሰምዕ ኢና ንዝቕፅል ዓመት ከንታይ ክኾን እዩ በቲ ዳሕራይ ዓመት ከዓ ካልእ ወረ ክውረይ ካልእ ዝነሩ ዘድናውፀካ ንሱ ሓሊፉስ ዳሕራይ ዓመት ከዓ ካልእ ወረ ክውረይ ኣብቲ ሃገር ዓመፃ ክስልጥን ገዛኡ ናብ ገዛእ ክለዓል እዩ ልብኹም ኣይምሎቕ በቲ ብቲ ሃገር ዝስማዕ ወረ ከዓ ኣይትፍርሑ እዚ ቃል ኣምላኽ እዩ ንፋስ ክነፍስ ግድን እዩ ዓለም ትሕሸኒ ትብሎ ንመንግስቲ ኣምላኽ ከይንጽምት ኣጠማምታና ናብ ሰማይ ከይከውን ኣብዛ ሓፃር ምድሪ ንነብራ ኢሎም ኣቦቆሽ ተኽለት ማልኽ ምህሩ ከለውስ እንታይ የባእሰና ኣለኮ ዘሕፍር እዩ ኣንታ ብዛዕባ ናይ ዘለዓለም መንግስቲ ክንሓስብ ዝግባአና እንታይ የባእሰና ኣሎ ኣዝዩ ዘገርም ስለዚ ንመንግስቲ ኣምላኽ እንጓዓዝ ሰባት እንድሕር ኮይና ምስቲ ዘለኒ ግዜ ነቲ ዘዳለኽዎ ሕልፍ ኢለ ክኸይደ ክንገብሮ ዝግባአና ነገር ግን ኣሎ እንታይ ኢና ክንገብር ዝግባአና ኣብ ፍቕዲ መስለኒ ኣብ ቃል እግዚአብሔር እንታይ ዝብል ኢና ንረክብ ንቲቶ እንታይ ኢሉ እቲ መብረሲ ይድይበካ ኣሎ እሞ ናሆም ከምዚ ኢሉ ኣሎ ዘረፍቲ ስለ ዝዘረፍዎ ንሓረግ ኮይኖም ከዓ ስለ ዘብረስዎ እግዚአብሔር ከምቲ ክብረት እስራኤል ንክብረት ያዕቆብ ክመልስ እሞ እቲ መብረሲ ይድይበካ ኣሎ ኣለና ዶ ባሕረ እቲ መብረሲ እቲ መንግስቲ ኣምላኽ ክንኣቱ ዘይንደሊ ናይዛ ዓለም ዝናጠመትና ውሽጢ ቤተ ክርስቲያን ምክፍፋል ኣብ ውሽጢ ሓዳር ምክፍፋል ኣብ ውሽጢ ስድራ ቤት ምክፍፋል ኣብ ውሽጢ ደቂ ፖለቲካ ምክፍፋል ኣብ ውሽጢ ኩሉ ምክፍፋል ዝገብር መብረሲ ይድይበኩም ኣሎ ሰላሕ ኢሉ ይኣትወኩም ኣሎ ምሕባእ ብዘየድልዮ ከምዚ እግዚኣብሔር ባርኮም ካብ ርሑቕን ካብ ቀረባን ዝመፁ ብዝርዳእና በቲ ዝተማሃርዎ ሞያ ገይሮም ክገልጹልና ፀንሐ እቲ መብረሲ እንታይ ይገብር ኣሎ ይድይብ ኣሎ ኣለኹም ዶ ሰምዕ ደለኹም ይርዳእኩም ደሎ ደንዚዝኩም ደለኹም ኣንታ ሰምዕ ደለኹም ይበልዕ ኮይ ዘሎ ይበልዓና ኣሎ እቲ መብረሲ ይድይበኩም ኣሎ ነቲ ዕርዲ ሓልዎ ነቲ ናይ መንግስተ ሰማይ ዘእቱ ሓቂ ነቲ ዕርዲ ሓልዎ ነቲ መገዲ ኣማዕቅቦ ሕቆኻ ኣደልድሎ ሓይልኻ ከዓ ኣዚኻ ኣበርታዕ እዩ ምክንያቱ መንግስቲ ኣምላኽ በብዙሕ ፃዕሪ ክንኣቱ ስለ ዝግባአና እቲ ንፋስ ምንፋሱ እቲ ኩነታት ምምፅኡ ዘይኮነ ሕቆና ደልዲልና ዶ ቃል ኣምላኽ ዝብለና ተዳሊና ዶለና ዓመት እቲ ዓለም እቲ ናይ መወዳእታ ዘበን ስለ ዝኾነ ትኽፋእ ድላዩ በዚ ክግለፀልና ፀንሐ ይመፅእ ኣሎ ንሕና ሕዮ ገዛና ዓይና ዶ ከምዚ ድራማ ክሪእዎን ፀናሕኩም እቲ የርክበሉ እቲ ናይ ዓለም ክንሓስብ ናይታ ናይ ዘለዓለም ቤት ዝኾነት ኣቶም ብሩኻት ኣቦይ ካብ ምስራት ዓለም ዝተዳለወልኩም ንዑ ውረሱ ንዑ ተው ሓጎስ ዘለዎ ብርሃን ዘለዎ ኣብ ዓይኒ ሰብ ዘይተረኣየ ኣብ እዝኒ ሰብ ዘይተሰምዐ እግዚኣብሔር ንቅዱሳኑ ዘዳለዎ ምእንቲ ኸይንስእን
እግዚኣብሔር ይዛረበና ኣሎ ሰሚዕና ናብቲ ፋሕልና ዝነበርና ውሉዱ ክንከውን ሓደ ዝገበረና እግዚኣብሔር ክንምለስ እግዚኣብሔር ይሓግዘና ንኣብን ንወልድን መንፈስ ቅዱስ ምስጋና ይኹን ሎምን ኩሉ ሻዕን ዘላለም ኣለ እምበር አባታችን ክሳብ ዝመፁ አባ መቃሪዎስ ሓንቲ ንእሽተይ ግጥምላ ከነንብብና ክናይ 2 ደቂቃ 3 ደቂቃ ትኸውን እታ ግጥሚ ብሓውናን ኣያናን ዶክተር ተስፋይ ዝተዳለወት እያ ከም ትፈልጥዎ መቸም ዶክተር ተስፋይ ብጣዕሚ ገጣሚ እዩ ኣብዚ ከዓ ስለ ዘሎ ባዕሉ ከየንብባ ናይ ምርኣይ ቁሩብ ፀገማት ስለ ዘለዎ እዩ ደንብበል ዘለኹ ምናልባት ተተጋጊኻ ይቕሬታ ዶክተር ተስፋይ ከም ዝብል እምበር ኣነ እኳ ግጥሚ ኣንባቢ ኮንኩን ብዝተኻነ ግን ክፍትን እየ ክንዝክር መራሕቲ ሃይማኖት ሃገርና እያ ትብል ደስታ ሰብ ብኣሉታዊ ወይ ብኣወንታዊ ዝከር ከም ግብሩ ከም ኣመሉ ኣብዚ ፅንኩር እዋን ሃገረ ስብከት ኣብ ክልተ ተመቃቂሉ ገሊኡ ደጋፊ ስርዓት ገሊኡ ደላይ ፍትሕ ተባሂሉ ብዙሓት ኣመንቲ ተበታቲኖም ምስዚ ኢና ምስቲ ኢና ዘይብሉ ሳዕብየን ናይ ዝምምቕቃል ኣማኒ ኣብ ብዙሕ ተኸፋፊሉ ገለ ኣብ ናይ ኢትዮጵያ ገለ ኣብ ናይ ግብፂ ዘገልግሉ ገለ ኣብ ናይ ግሪክ ገለ ኣብ ናይ ሩስያ ዝከታተሉ ገለ ካብ ቤተ ክርስቲያንና ወፂኦም ኣብ ካልእ እምነት ዘዘንበሉ ገለ ካህናት ናብ ስደት ኣምርሑ ኣብ ሃገር ክነብሩ ዘይከኣሉ ገለ ዲያቆናት ኣብ ድፋዕ ተወዝዑ ክንዲ ኣብ ቤተ ክርስቲያን ዝዓስሉ ገለ ፈለስቲ ኣብ ማእሰርቲ ተዳጊኖም ካብ ግዳም ክግለሉ ገለ ካህናትን መማሃራንን ኣለዉ ዝተኣስሩ መናፍቃን ዝተባህሉ እዞም መራሕቲ ሃይማኖት ዝበሃሉ እንታይ ደኣ ይብሉ ሃይማኖታዊ ኣልባሳት ዝገብሩ ብማዕዶ መንፈሳውያን ክመስሉ ንኸንቱ እዩ እቲ ገዚፍ መስቀል ኣብ ክሳዶም ዘንጠልጥሉ ብጉልባብ ሃይማኖት ዝተሸፈነ ፖለቲካ ክሰብኩ ዝውዕሉ ከምቲ ግብሮም ኣምላኽ ሰማይ ይፍረዶም ባዕሉ እዞም መራሕቲ ሃይማኖት ኣብዛ ዓለምና ብኸመይ ይነብሩ ኣብዛ ፈታኒት ግዜ ከመይ ኢሎም ቀሲኖም ይሓድሩ ከም ሰብ መጠን ከመይ ኢሎም ተመሲሖም ይድረሩ ኣብ ልዕሊ ኣቦና ቅዱስ አንጦኒዮስ ግፍዒ ዝገበሩ ምስ ስርዓት ወጊኖም ንገዛእ ብፃዮም ዘእሰሩ ዝሐየሩ ከም መራሕቲ ሃይማኖት ንሓቂ ክግዝኡ ከመይ ዘይደፈሩ ኣብዛ ጠላም ዓለም ነበርቲ መስሎም ዘለኣለም ንሓዋሩ ናይ መድረኽ ናፃ መድረኽ እንተዝረኽቡ ብዛዕባ እዚ ስርዓት እንታይ ምመስከሩ ከም ቅዱስ አንጦኒዮስ ዘይመከቱ ተንበርኪኾም ሓሶት ካብ ዝምድሩ ምስ ኣምላኾም ክንዲ ዝፅግዑ ዓገብ ንምንታይ ምስ ስርዓት ይተሓባበሩ ብዓንተቦ ናብ ልቦም ይምለሱ ምስቲ ደላይ ብዓንተቦ ናብ ልቦም ይመለሱ ምስቲ ደላይ ፍትሒ ክፅምበሩ ኩርዓት እዩ ንዓታቶም ኣብ ህዝቢ እውን ብግቡእ ክኸብሩ ናይዞም መራሕቲ ሃይማኖት ክንገረሎም ናቶም መፅሓፍ ቅዱስ ዝምህሩ ዝሰብኩ ንሳቶም መስቀል ሒዞም ዘሳልሙ ዝባርኹ ንሳቶም ኣብ ቤተ መቕደስ ዝኣትዉ ዝቅድሱ ንሳቶም ሃሌሉያ እንዳበሉ ዝዝምሩ ዝውድሱ ንሳቶም ተነሲሕኩም ስጋ ደሙ ውሰዱ ዝብሉና ንሳቶም ግን ኣብ እቲ ንስሓ እቲ ይቕረታ ኣበይ ኣበለትናቶም እቲ መንፈሳዊ ሓላፍነቶም ዘይፍፅሙ ዶ ኣይኮኑን ንሳቶም ናይዞም መራሕቲ ሃይማኖት ክንገረሎም ናቶም ፅድቂ እንታይ ሓጢኣት እንታይ ዝፈልጡ ንሳቶም እንዳበለት እያ ትቕፅል ኣቦና መፅኦም ኣለዉ ኣብዚኣ ጠጠው ከብል ይቕረት እንቅፅላ ኣባ ቅዱስ ቀቦሙ አባ ቅዱስ ቀቦሙ ሕክምከ ወበኃይልከ ቀቦሙ
كما يكونوا أحدنا كما يكونوا أحدنا كما يكونوا أحدنا كما يكونوا أحدنا كما قوموا أبا قدوس قوموا أبا قدوس قوموا اسمك وبعينك قوموا كما يكونوا أحدنا كما يكونوا أحدنا كما كما يكونوا أحدنا كما يكونوا أحدنا كما تقمصوا كلكم كم عندكم حاجلكم عندكم بعد ما تبع على صحنات مالي النارو نقرقن سلذي سعر صوم خوينو ناي ويسا تنساي خون كله 4 معلتي و5 معلتي نبلعنا فلسطة الصوم زي تحساس نبلعنا ناي ويسا بعد سلز خونه فلسطة قن عربي ربع انتو على اي نبلعنا من غيره بيت كريستيان بيت كريستيان بعلات والسنية سلطان اللوه نابنت كلمن قبائل نكيا بزحت قبائل نكيا اهي قراوي بهال لاوديسيا جن زوباوي بهال والقاوي حجز بهال كا كم ناي تيموتيوس البوتو تريت مبل عسران حدا باتريخ ناي اسكندرية يوم سلذي تمالي دي بلعنا حرب سلذو خناتيا لو مقل بلعنا وعبد حنان كلنا اجي ابو ثم مدرت مرحو نابا خايو سمع والبوز فذاك زين بلا من نور وي قرصا يقبر لك سلام زي بالخير وخال حوي نا خير اخ قبل اي غنري اجي حقين برنا انا بس عشان كمس خلقو إثاناتي إجامي زمرح قن ثقش بيتي كريستيان يخمر حنا ذلوه للسقاء توديو كلهم سلاس فتو ودي مخانو تودي يزملكم يجنكا بوشي هراي مبار حجي نابتا قصيلا زلا مدب قرته دونغينا لنا تازلا مدب حجي ناي بصو ابونا مصحف لما عنتي بوقعي كن مرغاينا እግዚአብሔር ይመስገን ናምላክ ክብር ይሁን ነው ኢድመን ጉማቶም አቦና መጽሐፍ ጽሒፎም ክገድፉልና ምኻሎም ንዓና ዓብይ ክብሪ እዩ ስለዚ ናይ ብሓቂ ክነመስግነሉ ዝግባአና ግዜ ስለ ዝኾነ ሓውና ዲያቆን ዮሃንስ ናታ መደብ ዳሕራይ ክመርሓ እዩ ሕጂ ግን ቅድምኡ
أبونا قومسونا ما أكلنا لو ما عندي ممسهم بتعمي دسي لنا له زيابير أملاخ مسكن عدمان تعنان هيبوهم زيابير مسكن نايب حق تصلال نزبة خريستيان نزها جرس سبكت تصلال كوينهم تعتز بالوزلو أبونا سلازغونو عزينا نخبرهم ما أكلنا مهلاكم كا عزينا نحقوس زيابير مسكن سمعوا زي نيش تحويو أما خلا في الأطوى نيش تحويو صرف نيرو صرف نيرو ثم دوياني صرفوا نيرو كلكم أسمرات فلتن لكم أسمرات كاسيدرال صرحوا ثم فرانسيسكان كابوشين فرسيوم سرعمو السدوية يكونن نتبه تخسيان نتبه كارتوم ذنبرة كابون جنزب كي وسده مندق النادر كلتيو إذن ندق قشلمو هايزم نسوم ندق تذربايو السجن ندق جزاين يلو مويا أبيث كريستيان انتاي بالإبراويان إن قمح بالتورا إن تورا بالقمح نودو أوريس طرحت مهارة سرقي مهرو مويا طرحت مهارة كحدتي مهرو قويتانا يسوسكو بسقو ودي صرابي زبار نيرو زياد بلا مانيو جوليوس كحدي ودحوني قسطنطينيو بدايو سلستيوم غريغوريوس نازيانزو باسيليوس أبي نسو أبي أتينا مهارونيرو فلسفنا تيولوجي حجي قسطنطين ولاد ينورون ودحور يسبوه هل أبيات كريستيانات يتأسوا أبيات طاوتات يترها ويلو جي ني قدس باسيليوس سألوه سمع له أبيت نزوم أريساويان فتح يوم له أنا ما أسكر ذيث يوم أنا قزتكم من بتغسين هذه قزتت سمع يلوخ أبزاره هار أنا نجريك أي أنا خان نجريك أي بل حدا ما عطى مستراح هو أتى أبي بس هو تصير بيجري في كايولو لا خاصة نقصر حلقة ناي هو بلو بصروا مس قاعد مس أتبع كابز خينات زين تتملسكا بس هو تصير أنا قررني له جوليوس كحدي أي طعمون هرمو يسوي انتهينا لقد فارسن معرابن إتشي نايروما مسراق منقسن نايروما معراب منقسن فليو نايرو نقشت البلالن تسألتو قدسان روماويان كبار كله سألنا روما يكونون بعد قريق بعد ليبانوس نايروما مسراقو منقسن سلوذنا بوريو أبونا ليبانوس ودي ليبانوس يوم نحن قلت لكم ويطلعني روماني زبله ماني حقوس أبزع عالم كنا أدرككم أنا فلطيحة حقوس نبر مانيو هفتا ما يكون حقوس هلا يوم كل يفلتن ما أي قدسوني حزين إذا نبر كمانيو فلاتن كإلانو أجي أبا خايو بوش
مرحنا انت نقبر تمرت لنا نقبر ويس انتايو ابغاش من شمكا اسخاخة الخاص انا حقنا نقبرونا أباحتكم هنا خنسمع تديوس انتايو نتان مسحب كتلا لي واقي والحرام نشي كام عدا أقول عفالك وين سمعت هذا روح ما اسم الحصي ناينا محل خاصة خاصة بعد حسن نيكا أو خنكا واحد በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ክቡራን ናይዚ ቦታ ተኣከብቲ ኩልኩም ካብ ርሑቕን ቀረባን ትመጻእኩም እንኳዕ ገጸ ገጽ ኣረኣየና እንኳዕ ገጽኩም ረኣኹም እንኳዕ ከዓ ገጸ ይርኤኹም ንስኹም ኣብዚ ብዙሓት ንፈትዎምን ንናፍቆምን ንፈትወንን እንናፍቐንን ኣቦታትን ኣዴታትን ኣለዋ ኣለዉ እሞ ገጽኩም ብምርኣየ ብጣዕሚ ሕጉስ እየ ካልኣይ ካብኡ ቀፂልና ኣነ እኳ ብዙሕ ዓቕሚ ዘለኒ ሰብ ኣይኮንኩን ግን ኣቦና ታሪኸይ ትፈልጦ ስለ ዝኾንካስ ንስኻኻ ተቕርቦ ስለ ዝበሉ ተኣዚዘ እየ ነዚ ታሪክ እዚ ዘንብቦ ዘለኹ ስለዚ እቲ ቀንዲ ነገር ኣቦና ታሪኾም ብምግዳፎም ብጣዕሚ ደስ ዘብልን ዘሐጉስን እዩ ምክንያቱ ሰብ ታሪኹ እዩ ዝነብር እምበር ንሱ ዝነብር የለን ሰብ ድሕሪ ሞቱ ዝንገረሉ ነገር እዩ ነባር እምበር ንሱ ክሳብ ውሱን ግዜ ጥራይ ዝነብር እሞ ታሪኽኩም ብምግዳፍኩም ኣቦና ከዓ ብጣዕሚ ብስም እዚ ጉባኤ እዚ ኣመስግነኩም ኣቦና ናይ ኣቦና ታሪክ ኣብዚ መፅሓፍ እዚ ኣሎ የለን ኣይፈልጥን ዝፈልጦ ግን ናይ ኣቦና ታሪክ ካብ 87 ዓመተ ምህረት እዩ 87 ዓመተ ምህረት ኣነ ካብቲ ናይ ኢትዮጵያ ቤተ ክርስቲያን ብቋንቋና ተሰጊጉና ኣብ ክራይ ገዛ ኣብ ዝነበርናሉ ግዜ ንጉባኤ ኢሎም ንሜዳ ሓሊፎም ነይሮም ካብኡ ክምለሱ ከለዉ ሓደ ጽቡቅ ጌር ዝሕግዘንን ዝፈልጠንን ካህን ነይሩ ኣቡነ ፊላጣዎስ ዝበሃል ኣብቲ ቤተ ክርስቲያን እውን ንሸውዓተ ወርሒ ዝኣክል ተገልጊልና ኢና ናብኡ ምስ ኣተዉ ናይ ኤርትራ ቤተ ክርስቲያን እኮ ኣሎ ኢልዎም ብፍቅሪ ሃገርን ብፍቅሪ ኣሕዋቶምን ተለዓዒሎም ነቲ ቤተ ክርስቲያን ክሪእዎ መፅዮም ቀዲሞም ንብቲ ቤተ ክርስቲያን ምስ መፁ ኣባ መንግስቱ ዳ መዓስ ጭሕ መውፅኡ መፅኡ እሱ መሲሉኒ ምክንያቱ ኣብኡ ዝነበሩ ንሶም እዮም ምሳይ ኣብቲ ቤተ ክርስቲያን ነይሮም ካብኡ ምስ ወፁ እውን ምሳይ ዝዋስኡ ዝነበሩ ንሶም እዮም መዓስ ዳ መፅኡ ኢለ ጸሎትና ምስ ተወድአ ሕጂ ተፋሊጦምኒ ኩሉ እቲ ነገር ሪኦም ሜሮን ሂቦም እንደገና ክምራሓሉ ዝኽእል ብትግርኛ መጽሓፍ ብኢዶም ዝፀሓፍዎ ገዲፎሙለይ እቲ መጽሓፍ ክሳብ ሕጂ ንዝኽሪ ሕየ ኣለኹ እሞ ካብኡ ቀፂሉ ክሳብ ዝማዕርግ እዚ ዝበፅሑ ኣብዚ ማዕርግ እዚ ይበፅሑ ነይሮም ሽዑ እዚ ማዕርግ እዚ ምስ ወሰዱ ብመፅሄት ናይ ግብፂ ኢና ሰሚዕና ክልተ ጳጳሳት ናይ ኤርትራ ተሸይሞም ተባሂሉ ብጣዕሚ ተሓጒስና እዚ ኩሉ እዚ ነፃ ከይወፀ ከሎ ሃገር እዩ
ነፃ ምስ ወፅአ ሃገር ከዓ ኣብ ኣስመራ ንመጀመርያ ግዜ ናይ 30 ዓመት ከኽብሩ ተዓዲምና ኣብኡ ተራኺብና ካብኡ እንዳተመላለስና እንደገና ብሲኖዶስ ተኣዚዞም እውን ንኻርቱም መፂኦም ኣጥፊኦም ሒዝ እምበር ንመቃብርን ንቤተ ክርስቲያንን ዝኸውን ቦታ ኣውሂቦምና በሽራት እዮም ግን ደቂ ዓድና ክቋየቁ እምበር ክሰርሑ ይፈትውን እዮም ቦታ ጠፊዩ يحزن سوم جن تاريخهم كله تنتين كاوزو دا ايكونن أنا زوما بوزيوم حويلهم كسو انخلو بتعمي حقوس مغنياتو أبوي كنسومسي حوم سريع مني سلزي كبران زي كريستيان بعرجي زي مصحف زي تصحيف لنا له بملو خلرخبوي ناتناتو ما نتفلت يخزارب صنيحه نعوم بيبنا نردا نخلينا إذا مصحف زغن بدياقون يوحنس ገብረ ሕይወት كم تصحفه يتفلت እሱ ታሪኾም ጽሒፉ ረክባሎ ንሶም ፈቂዶምሉ እዚ ብሙሉኡ ኣብኡ ደሎ ኣነ ዝፈልጦ ነገር የብለይን ግን مسبب كوخ أقفلتون كريون كمهارلون سلزخونكو كلاتنا ون نزمت حافظي جزينا كنريون كنمهارلون بتسوم زخدو هي والتاريخ كنكيد كل زقادلين درسانين اللي أنا بوزل لنا نبيت كريستيان جاكانو زقبر وإيو من تبيت كريستيان زحلفو تكادلو إيو أبوناون كابتن فلتو بزقد لزي أبسمرا نتشعات ورحزاكل أبقزهم بينهم بعلهم تحيرهم نيرهم يوم نقرقن زيابير فقيدو خاوص يوم كا نايوص أي زملنا تات غيرهم نسيات اللي سدودني ناعي نسوم يوم أمو بزح سرحهم سريعهم وتبزح سرحهم كا نحنا عصرهم تختلنا كم كنسرح تناتهم تبعات كنوسد سلا امنتنا قراصات كنكون اب امنتنا ابس قدس قديفنا امنتنا كما يخيط تراي كنحتتالنا سب بزعبا امنتو قديفو بزعبا زي تقمو نغرات كوعل كله كسارايو داي بحق خسارايو نتا بيت كريستيان يربحا نعنا يتأمنا انقفات كن يخون مو انقفاتنا كنسجر كنكئل اللونا كريستيان انتقوينا زمس انت مسئ كابزلنايو نق كنبل اين خئلن كم تفلطو زهاجر سبكت زي ابزي بصحيلكا الحساب اين برن زيابير فقيد وغن حموشت بيت كريستيان زولدو أبزي مسيحو كنداي شجر حالي كتلنا هجي صبسي بناخن ودنا أوزخو كزيه أكن ركبنينا تايدا سخاتكم سلس أنعكم نحنا بخيلتنا أبا سلس لنا سرحنا خمس سلس خونه بسرحنا نحقوس أيكون أن نحنا قدس داوي تايدبل نتايدبل زيابير بزقبرو اسرح يحقوس أيكون نحن እግዚአብሔር بسرعة يحقوس سلازي بتي نسخاتكم دوم بالكم نحقوس بحجون بيت كريستيان كاب حقوس قوس عريفة سلازي تولد بصنعاتنا بأمنتنا بتبعاتنا بخيلتنا بقلبتنا بزلنا كله نتا بيت كريستيان دو كنبل أسروم كنكتل እግዚአብሔር ጸጉብ زعلنا እግዚአብሔር ጸጉብ زعلنا حرايم بار ናይ بحቂ እዝኒ ኣቦና ተዛሪብካ ዝውዳእ ኣይኮነን ከምቲ ዘልኩኹም ኣብኡ ክትረኽብዎ ኢኹም
ነገር ግን ንዲሲ ከዓ ከመስግኖም ይደሊ ምክንያቱ ዲሲ ኣብ ጋዕዛ ደንበ ከለው እየ ትፈልጦ ሓንቲ ንእሽተይ ገዛ ኣቑሑቶም ፅዒኖም መፅኦም ኣቑሑቶም ከዓ ፅዒኖም ክኸዱ ከለው እየ ዝፈልጦ ስለዚ ካብኡ ኣብቲ ህንፃ በፂሖም ነይሮም ግሩም ተገሪምና ሕጂ ግን ንኩሉ ዝኸውን ካቴድራል ከምዚ ብምስርሖም ብምንታይ እዩ እንድሕር ኢልና ብስምምዕ እዩ ብልዝብ እዩ ብፍልጠት እዩ ብክእለት እዩ ብቆይቋ ኣይኮነን ተሰሪሑ እሞ እዚ ናቶም እውን ክንመሃረሉ ኣገዳስነት ኣለዎ እዚ ናቶም ክንመሃረሉ ኣገዳስነት ኣለዎ ስለዚ እግዚአብሔር ኣምላኽ ከምዚ ዝበሉ ሰባት ዝሃበና ክብርን ምስጋናን ንዑ ይኹን ነቦና ዕድመን ጥዕናን ኣነ ብዙሕ ተዳለኹሉ ነገር ስለዚ የለ ብሓፃር ኣብዚኣ ክገድፈኩም እየ ስለዛ መፅሓፍ እዚኣ ግን ኩልና ክንዕድጋ ናይ ኩሉ እግዚአብሔር ኣምላኽ ፈቃድ ይኹን እሞ ኩልና ነዚኣ ንዓድጋ እግዚአብሔር ይመስገን ናይ ብሓቂ ደስ ዝብል እዩ እታ መፅሓፍ ኣርእስታ ህይወት ጉዕዞ እያ ትብል ኣርእስቲ ተዋሂብዋ ዘሎ ከምዛ ትርእይዋ ዘለኹም ገበራ እውን ኣዝያ ፅብቕቲ ደስ ትብል ናይ ብፁዕ ኣቦና ምስ ቅድስት ድንግል ማርያም ምስለ ወልዳ ስእሊ ዘለዋ እዩ ምናልባት ንእሽተይ ድሕረ ባይታ ኣብ መፃፅኣ ናይዛ ፅሕፍቲ ኮሮና ምስ መፀ ዳርጋ ኩሉ ቤተክርስትያናት ምስ ተዓፀወ ኩሉ ሰብ እዩ እንታይ ከም ዝገብር ጠፊእዎ ማለት እዩ ቤተክርስትያናት እንታይና ብከመይና ንህዝብና ክነገልግሎ ግን ሽግር ክመፅእ ከሎ ኩሉ ሳዕ እንታይ ኣሎ ምብልሓት ከዓ ይመፅእ ማለት እዩ ዳሕራይ ብቪርቹዋል ዙም ዝበሃል ዳርጋ ሽዑኡ ኣዝዩ ኣገዳሲ ዝኾነ መሳርሒ ኮይኑ ርክብ ተጀሚሩ ብዙም ብካልእ ከዓ ማለት እዩ ዲያቆን ዮሃንስ ኣብ ማንቸስተር ኮይኑ ንውፃእ ኣቦና ክምህሩ ብናይ ፍሪ ኮንፈረንስ ላይን ይኸፍት ብፁዕ ኣቦና ድማ ሓሙስ እናመፁ ንነዊሕ ሰዓታት ንህዝቦም ክምህሩ ጀሚሮም ምናልባት እቶም ኣትኹም ትመሃሩ ዝነበርኩም ትፈልጥዎ ኢኹም ብዙሕ ሰብ ከዓኒ ተማሂሩ ተረቢሑ ብዝገርም ክሳብ ሕጂ ምምሃራ ያቋርፁ ናብታ ናይ ሓሙስ ኣብኡ ጥራሕ ዘይኮነ ድማኒ ኣብዚ ኣባና ከዓ ኣብቲ ናና ፍሪ ኮንፈረንስ ናይ ኣሜሪካ ዳርጋ ኣብ ኩሉ ዓለም እውን ዝንቀሳቐስ ማለት እዩ ኣብኡ እውን ሶኒ እናመፁ ብዘይ ምቁራፅ ምሂሮም እዚ ዘይበሃል ኣርእስትታት ምሂሮም ትሪከርድ ተታሒዙ ኣሎ ክትረኽብዎ ትደልዩ ክትረኽብዎ ትኽእሉ ኢኹም ማለት እዩ ሽዑ እቲ ትምህርቲ እንዳኸደ ክኸይድ ከሎ እቲ ሓሳብ ንዲያቆን ዮሃንስ እዚ ናብ ፅሑፍ ክሰፍር ኣለዎ ዝብል ሓሳብ ኣብ ልቡ ምስ ተቐመጠሉ እግዚኣብሔር ነቲ ዝመሃርዎ ታይፕድ ክኸውን ተኣሪሙ ድማ ብፅሑፍ ደረጃ ክሰፍር ገይሩ እሱ ጥራሕ ዘይኮነ ድማ እቲ ናይ ህይወት ጉዕዞ ናይ ብፁዕ ኣቦና ካብቲ መጀመርታ ጀሚሩ ስጋብቲ ዘለዎን ዘለናየን እዋን ዝፀሓፈሉ መንገዲ ገይሩ ኣዝያ ኣገዳሲትን መሃሪትን ከምዚ ኣቦና ቆሞስ ክብልዎ ዝፀንሑ ሰብ ታሪኹ እዩ ገዲፍልካ ዝኸይድ ንሓዋሩ ስለ ዘይነብር ብህይወቶም ከለው ከምዚ ጥሩዝ ዝኾነ መፅሓፍ ኣብ ሸልፍና ክቕመጥ ዝኽእል ስለ ዝሃበና እግዚኣብሔር ኣምላኽ ኣዝና ነመስግኖ መጀመርታ ንኣምላኽ ነመስግኖ ንብፁዕ ኣቦና ድማኒ ናይ ብሓቂ ኣነ ይግረመ በቲ ናቶም ትግሃት ነቲ ናቶም ዘይተሓላሊ ባህሪ ማለት እዩ በቃ እቲ ካልእ ሰብ ዋላ ክሕለል ከሎ እታ ናቶም ግዜ ግን ዋላ ጌሾም ከለዉ ማለት እዮም
ገይሾም ከለዉ ኣብ መገሻ ከለዉ ተጋዲሎም በቲ ኢንተርኔት ኣትዮም ቴሌፎን ደው ኢሎም እታ ትምህርቶም ክምህሩ ኣለዎም ስጋብ ሕጂ ብዘይ ምቁራፅ ን4 ዓመት ዝኸውን ግዜ ምሂሮም ኣለዉ ማለት ኣብታ መስመር እቲኣ ንሶም ከይተሓለሉ እቲ ካልእ ዝመሃር ሰብ ክሳብ ዝሕለል ኮይኑ ማለት እዩ ብጣዕሚ ዘገርም እዩ ስለዚ ንጉፅ ኣቦና ድማኒ እግዚኣብሔር ኣምላኽ ይሃበልና ዕድመን ጥዕናን ሕጂ እውን ይሃበልና እግዚአብሔር አምላክ ይመስገን ልዕሮ ድማንን ዲያቆን ዮሐንስ ሓውና ድማ አዚና ነመስግኖ ተጊሁ ከም ዝበለ ጽሑፍ ናብ ፕሪንት ክበጽሕ ዝኽእል ከዳልወልና ስለዝኽኣለ ነትናይ ትምህርት አቦና ታሪክ ህይወቶም ኮምፓይል ገይሩ እግዚአብሔር ይባረካ ንበሎ ንዕው እግዚአብሔር ይሃበልና እግዚአብሔር አምላክ ዝተመስገነ ይሁን ስለዚ በረኸቶም ምሳና ክኸውን ታጽሕፍቲ ሒዝኩማ ክትከዱ ኣብ ደገ ተዘርጊሓላ ንዓኻትኩም ጥራሕ ዘይኮነ ንኻልኦት ሰባት እውን ከም ጊፍት ዲኹም ክትህብዎም ብካልእ መንገዲ ኮታቲ ትምህርቶም እቲ ናቶም ታሪክ ኣብ ኩሉ እውን ክበፅሕ ንዓኹም ጥራሕ ዘይኮነ ንኻልኦት እውን ወሲድኩም ሒዝኩም ኪዱ ካልእ ክዝርግሕዋ ትደልዩ ትኽእሉ ኮንኩም ኣብዚ ዘለኹም ቦታ ድማኒ ኣበርክት ኣቢልኩም ክትወስዱ ክንበኩም ንኽእል ኢና ማለት እዩ ንዓኻትኩም ንኻልኦት ሰባት ብጊፍት ሒዝኩም እትኸዱ ጥራሕ ዘይኮነስ ክንዝርግሓ እውን ኣብ ዘለናዮ ቦታ ንኽእል ኢና ትብሉና እንተሊኹም ሽምኩም ሃቡና መዝጊብና ተን ትኽእልዎን ክትዝርግሕዎን ትኽእሉ ክንበኩም እዚኣ እውን ንኽእል ኢና ዋጋ ብዝምልከት ዲያቆን ክንደያ እዋ ሕጂ ኣብዛ እዋን እዚኣ ቀልጢፍኩም ክትረኽብዋ ትኾንኩም ብ25 ዳላር እያ ብ25 ብዙሕ ኣይኮነትን ኣጆኹም ተዓወቱ እግዚአብሔር ኣምላኽ ይሃብኩም ውሰድዋ 25 ምናልባት ካልኦት ቅድም ኣቢሉ ኣቦና ቀሺ ተስፎም ብርክት ዝበላ መፅሓፍቲ ኣላሊና ነይሩ ተን ዝተላለያ ተላሊና ኣለዋ ካልኦት እውን ተወሳኺ መፅሓፍትታት እውን ኣለዋ ሓንቲ ከባታተን ኣቦና ቀሺ ተስፋ ኣለም ዝፀሓፋ ናይ ደቅና ናይ ቆልዑት መፅሓፍ ኣብ ዘላ ታርእስታ እንታይ ከም ትብል እስኪ ንሕና ደቅና እንትብል ብእንግሊዝኛ ከምዚ መምሃሪት እንኮላይ ኣርት ወርክ ዘለዋ መፅሓፍ እያ እሳ እውን ኣላትኩም ኣብ ደገ ክትረኽቧ ትኽእሉ ኢኹም ምስኡ ድማኒ ሓንቲ መንፈሳዊ ዕጥቂ ትብል ካልእ መፅሓፍ እውን ኣላ ረኺብኩም ነቲ መፅሓፍቲ ኣኪብና ክነንብቦ ክንፅዕር ኣለና ሎሚ እቲ ናይ ምንባብ ዓቕሚ እቲ ናይ ምንባብ ልምዲ እንዳጠፍአ ስለ ዝኸይድ ዘሎ ናይ ብሓቂ ክነንብብ ዘንበበ ፍልጠት ዝኣከበ ድማ ስለ ዝድሕን ስለ ሓይሊ ስለዝኾነ ፍልጠት እሞ እግዚአብሔር ይመስገን ካብ ዘለና የተሲና ንኣምላኽ ክብሪ ክንህቦ ንሴብሖ ኢልና ብዛዕባ እዛ እግዚአብሔር ዝሃበና ዕድል ክነመስግኖ ኢና ማለት እዩ ድሕሪኡ ንብፁዕ ኣቦና ዕድል ክንህቦም ኢና ምናልባት ዝብልዎ ሰሚዕና ብጸሎት ክንዓፁ ኢና ናይ ምሳሕ ሰዓት ስለ ዝኣኸለ ኣራይ ንኣምላኽ ምስጋና ይኹኖ ኮፍ አልኩ ንሴብሖ ለእግዚአብሔር ንሴብሖ ለእግዚአብሔር ስቡሓ ዘተሰብሐ ስቡሓ ዘተሰብሐ መስግኖን እግዚአብሔር መስግኖን እግዚአብሔር ምስጉን እዩ ዝተመስገነ ምስጉን እዩ ዝተመስገነ
نسبه نسبه لإግዚአብሔር نسبه لإግዚአብሔር مسموع سبحا سبوحا سبحا እሺ እግዚአብሔር ይመስገን። ኮፈሉ أحواتين حتين كما يقول بمحرنيا مسالي لو در سيابر أنبسا سر بالخون تكيترا حضرهم ببذو فركم وضحبرو المصحف ذي يكون بتتمرتي بإنجليزيا وبعربيا كبرته بحيلنا ليه يكون عندك عدي بقانكم حارموهم نيرين يذكركم إمبري فلتأتي كرئي أكمكم فلتأتي بعدين فلتأتي ببرايس صحيح في خيرية بإنجليزيا بعربيا صحيح في خيرية نقرقل ساد كبايز بلز اللغة يصحف كم هاري اللي أنا كي تمهار كوي موت حدث أي تفتوني بروحكم أي تطلعوني بروحكم رأيوني حوهم هي نيرتراويان كم زفتوكم نتي أبل الجاي زحزني سلاي خوينو تقابل الجيسي سلاي خوينو قال عدو رمزيني أدي سابع قلقو منفسه كلش أربعة زبعين له أيضون قابل قوية المسيو أنا نو حمسة غرساكم أي قول أنني نقرقل بعيني مسيو بإرتراح كي نقرو انجرو خبسلو أي فلتكان يسوقي وياهم أي فلتكان فلتويه ودمويز بصحني أي فلتكان يلو بإرتراز مسأل نسب من يخون من يرى أسلامكم كونوا خرسيانكم كون إرتراوي راح يكون حجي مش بلنا أي إذا مصحف ذي كم مصحف النقد حقو أيكم كون كم مصحف أي صحف زت مهار كو زوه للكو نخنية له أين بره أداوي خا تسكر وداي خا مرعى له يبلخون وزرو كورونا تبهال تمثل بلاتين زوجي مالتيو مش ماتت ديكون جون تاعي ولاني بزوم زين مهري ولاني زخون تخونوس كندا يصبو حالنا طبعا دينجي مانشستر زلوس وعبر اسمو زا مسيالا دوكو خمس قاع كبرعو زخولو أين قربو مننا حلفنت أو السنين الحصانات حراي يقدح ينقرن يقدح اللولو خم دليتكم كباب زوت أنا قريحو التخاخلو أتي هو هياسك التخاخل نابذي سديدوه شو من تقمت تمليسو
كم أدي كم قبلا عروق يسأل هركتنا نايجون وديو بر أنا لا يلفلف المير أنا ما كارث بإرتراوية وين زمسني بعيني كم زبا بإرترا أصلا ما يكون كريستيان أقد سنة راح ودي إرترا يكون يجي مصحفنا مسألة بخاتكم نايون قري مني أنا لي بقى لي يمسيون اسكندرية حجوني منا يومكم أسي وي عربية وإنجليزية خنقبرنا قن نا أخاتكم قريفة نخال زمهر له قن لببولو زمهرتني زمن قصتني بسنا زتوتني أبشينو دسا أباد قبرتني أبتشينو دسكا ناي امنت وساني أباد إيانه زي قبصاوي آتي فلتنو دكركم حبنا اليوم أنا حوخهم أبتعدي تزقبر كونا تهاجر حد يقول إسرائيلاويان تدني قوم يوم أبتقد انت قد لو قريبنا أبان ودعدير أنا حدنا عرب قد فتوركم نقبلكم منا عرب ما جمري أنا وربيتنا يوم شمن يمن كحوتنا يوم سعودة عربية قدام يتي عرب هاجر قل نوم كن حزمنا ناخم كن حزوكم منا جري أخم حجون أقل قال لكم حوخم نحر سمركم لي كم توماس زمر أبغري شاس وانتو أزوركم الخير أقرب لي نايب لي راح سمولو الحركة دم سني كابتولوسي توحطي بزح نحركم تخالو نحنا قال تقوم نامبر ويستكم ما يكونان انت ملكت لكم أبو عمد حرقكم إن نحطبكم أبو عمد حرقكم إن نحطبكم اسكندرية تسحط بنا أنا نزلي أنا قلت حاسبة سقاول رجع أبيهرن ورجع أبيهرن نهب كون نسي اقرأ لي حطبنا من تايلة اسكندرية طيقة يا آي أب اقرأ انت لنا أنا آي ثالثون قال لي بين كذا قال حطبنا قال حطبنا اسقطكم حطبكم يتفلتون من يبار قويت اسقطكم نسقطكم زيت له أنا كو أبونا مغنكون تهزبين بعلو أبون كمستخل قشي خمستخل قلنا هجن احنا مسمسانا كابتن مسؤول تولد إذنسي دحرز بقى قرني كنا أقل تقوم ما راح تقوم منها تقول عن زايداتهم تقرنيا قدفكم الغلو والعقويا سمعوا بايلاتهم نبي تقسينا مرحنا كانوا سمتغنوا تقرنيا سنتي حتياتي لاتهم اتياتهم مكو بقلقل فثفث لما حجقن كم زباز حفن رسومات دينا مالو ملحلون يبلو منها زي سقال بابس حرر يبلقون نحر حابرنا زخل قد لا كوت من رغو كويو نفاس كم نحنا خان نحر حابرنا ذاتونا نقل زي اللي يكون طيقوني حوخهم قوانقوا خذ فلتيا كتنية تقول لكم ودعست تشعة عمز وصا والعا أو وصا خينو تقريان أم حريان كمار هو تقريان من تاي
ኣይሕንፍፅን እያ ኣነ ሓደ ሰብ ኢልኒ ብምንታይ ትሓስብ ኢልኒ depend the subject I'm talking for ኢለዮ حلم لغيرني واحد على قضية حلمي قلت كذكره يكلن بينا يقوم قدم قلت بخلط قوم حلم ناره نايز زمهرن اكزياب هيري هذا ارتراوي نفس مرتي على اخذن يشبه بشخصيات أبدي كونكون أكيد ممكن أقرأ مخيلة أبي سول برهان ودو غرسي فلاس بيزانيو 10 عامس 10 كفل خلو ودربع تخفلن خسايس سحدكم مسحاسكم إلا يوم صراحة لمنتا ودي إرسرا ذي لأبكم إلا يوم لمنتا نبي سول برهان ألطيقم كطيقوا يبلون نسخة بوتات حزقا قيل كفلون أبي سول برهان كا زي هو مخانهم فلسون كا سقلو أنا قل رح السنجوا أبتاقوا القوالا أمي تعثر سرح لا يلمون ذكر ما كوم كورن كايرو مساعتكو نتم تمهارة تزاقاجة واسألوا ما أبو خير بعرفي لمنها أبو مسكركو أبو بنيامين دبالو بعد دنبايون كابتن معخل عالت هار دايقرو أبو يرأيهم بالتم أبوهم هار أبو بنيام يا أبيد ذات بيت مرتدي أحد ما حلت أسوائلهم كمالك أي فلسطين تحرق الطعمة أتي أبو قبل هاريات نفسهم محرو نعديك من لا سياسة الزبالو سبك أنا قرني أبو نباسلس أنا خمهاري الدل أبدي سادة أبزي لمن كنا وصل لمن كنا تو بيقول لها رأس خد الأولى أتي خوفي لك أفريه كوخا إسرائيل كيد أيهود نأين خاهن سكولارشيب ونخلو نأمريكا خايد كله خوا تنا إسرائيل أمباسادر نتنا أمريكا أمباسادر نقدروا يدخل كتي سبعا حدا إذا كله كابتين زقرم قويهم أنا قدر خير مسكن كستايت رخبو دياقون جون زعب بسياب قمدو لكم دياقون جون وديو نانا خير دقا يقوم زدل بوتاخ قبابر كله خدمة سوخه تنانسي نايت ولد يلي زي أبلتو أبزي نايت ولد يلي كلكم حواتي عندك إلو تنان الصغار معلتي نجرا خدلو كله قاعد تقينو فتفت تقينو قتيان تقينو حنباشات تقينو قبر علي يقبر الله حنتنا قال أيش حميوني أنا بقرسي تماريت كله أبي قبسي حد ودعنا مزو أبانا يمسن خير حدا وتخيلو أبونا عبد مريم يسميلو برايستي والعخاء إلا قصلهم كابو سب يمسن منابي حرسم كامانيو أدرى الشاقات تليفون كاصحفة بلنا تود مسمسة اسمعي اليوم نحرصت اللي قد خاصتي سيد رف كامل حجي سقول لك شنو هو بدل جيلو مسي أنت حساوي أنت كل تعرفني أي قبلنا نقول صرفي أي قالوا لي خاطر زاد وسحباب أبزا قزازيا كنزي أقطر كنزي أي قبل كان عشان تخان أبوي تخان مريم بدت تقرايهم يسمعك نايسمع تشرش بوسم أجو خايم أنتم أبوي تخان مريم تمهيرس يومنا كلها عالم زوارسي نايزان حقاني منوني حر
نتي ناي تمرت بيسنا حلافي نقرو حاري صوعني أوصينا نيرنا أبونا بيتروس أبي ناس انتهي من تاكل أنا كنت مهاري بري موقتي أكون كن له أنا بعلي ستي يبلو إيش الست انتهي أبتي إمباسي خير كله خو سايكم بعد خوني يقدر حدا نكرك حزاننا نسخات قبره بقلص سلازوانا كلنا نفلتلهم سوق يقوموا مش وداخو نبحث إلى سلاسي الصحف والسلاي كالي قل ودي شواكم ودي شوا بقلقل جرى لمين ما مهر سقاب حجي بصلاة أبوتاتكم بس يحلقوا بصلاتكم كحاجة دقفوني نيرترا اشي زكالا نغير الله قال لي يصفر لكم قال لكم حالتكم السيو سلازي ناخذكم نخطاكم اكزابير كاوير تراوس ينهو ناخذكم نخقلقل أنا اكزابير خبر مسكين بتي قال ان توم حواريات قبرون زعززون انا قبر كيز خيز اللخ توم حواتي بتي ما صحاك زمس قلنا له توديهم إذا حجز ضاربوا من كوخ الصحافي جنس خاتكم كم دليتكم تمسحف قريب له كم دليتكم أنا أي هتمكو زهتم كذبي بالليل ما زهتم شي سايانا ذا تنهلني نقرقن خسايس خوني بالليل جي نهركم تسب أنا بابو تمروا حدا نقلت له صحفوا ليس صحفوا تزاروا قال انت لي يبل أنا قل كسايا يبل انت مخلوكم حان وليسي ولاد ينبري شكان انت ايكم فلان و جزي قلدي ناي بقول حاجه كله اخوانا انا خلق ذراعي انا سبي اللين خريري يخوني يتفتونكم المنتهي ناقدف قالوا مو ساقبروا على خاطكم قبروا دير باركم نزعت زيكا ترمون تلكم هم قارموا إلو هيبوا وميهم نبقى بارا بغشي እግዚአብሔር ባርኩም ጽባሕ አገልግሎትና ክንገብርና ተንቆሎ ተምዝሽሙ ለምሸት ዝርዝር እለኒ ብፅሎ ከለኹ ሓደ ሰብ ክመፅና አይደለም ካብ ልበይ ወፃነ ዘረበ ትባሊም ሃይወፂ ምን ሃለ ንኽናሲ መላልብ ብዕብራይስጢ ካብ ልቢ ዝወፅእ ዘረባ ናብ ልቢ ዓረብካ الدبار الذي يخرج من اللسان لا يتجاوز الأذان إلى ما إيش ذربا خاب ملحظ وصاب زني بس تحدي لو مشت التمشي مقولة تبني حر بتهاجر سبكت معنا بابوي كشي ولا تنساق حلف نسيو أنكرنا بدي سيت وديك سيد الخوان أبويو أبو أشيم قبل أملا خبارك أسماها دروك أنا تكون كاريغات እሺ እግዚአብሔር ይመስገን በጣም ጽቦ ከምዚልና ተንውዕል ተነሓድር ኣበይ ይርከብ ግን እቲ ሰዓት እንዳኸደ ጅኻ ናይ ምሳሕ ሰዓት ተን ዘዳለዋን ፅበያና ስለ ዘለዋ ካብ ዘለናዮ ተንሲኢና ብፀሎት ክዓፅውልናዮም ናብ ምሳሕ ናብ ዕረፍቲ ግዜ ክንከይድ
ዘላለማዊ ኣምላኽ ክብርን ምስጋናን ንኣኻ ይኹን ዝተኣከብና ኣብዚ ንኣኻ ኣሚንና ኣባኻ ተመርኩስና ተጸጊዕናና ንሽማግለታትና ብርትዓት ንመንእሰያትና ኣእምሮ ንሕፃናትና ዕብየት ንተምሃሮና ከዓ ኣብ ትምህርቶም ምዕዋት ነቶም ሰራሕተኛ ስራሕ ዘለዎም ባርኸሎም ዘይብሎም ከዓ ኣናድየሎም ባዕልኻ ኣሜሪካ ብዓባያ ብሃብታማ ትንበር ከምዚ ንኣ ሂብካ ዘለኻ ከዓ ንኣና ስደት ኣይንብልልና ንትምህርትና ውፂኻና ዘለኻ እግሪ ኸይከደት ዓይነይ ትርእን እያ ስለዚ ዝረኣናዮ ተማሂርናን ፈሊጥናን ኣብ ዓድና ከዓ ቁም ነገር ክንገብር ኩለና ከዓ ልዕሎን ትሕቶን ኮይንና እስላማይና ክርስቲያንና ኣሕዋትና ብፍጥረትካ ሓልወና ነዚ ቦታ እዚ ዘዳለዉ ከዓ ብሩኻት ምእዙዛት ክበሮም ነቶም ህልዋት እቀቦም ነቶም ዝዓረፉ መንግስተ ሰማያት ሃቦም ሰላም ከዓ ንዓለም ኩሉ ሃበ ኣብ ማእኸላይ ምብራቕን ኣብ ኣውሮፓን ዘሎ ኩናት ኣዝሕለልና ናብ ካልእ ሃገር ከይላባዕ ኣብ ሰማያት ትነብር ኣቦና ንበል ሽምካ ይትቀደስ መንግስትኻ ፍቓድካ ከምቲ ብሰማይ ከምኡ ድማ ናይ ዕለት እንጀራና ሎሚ ሃበና ንሕና ዝበደሉና ከም ዝሓደግናሎም ብድርና ሓደገልና ካብ ኩፋ ኣድሕናና እምበር ናብ ፈተና ይእትወና መንግስትን ሓይልን ክብርን ዘለኣለም ናትካ እዩ ወቅድስት ድንግል ማርያም ብናይ ሊቀ መላእክት ገብርኤል መልኣክ ሰላምታ ሰላም እብለክ ኣለኹ ብሓሳብክ ድንግል ኢኺ ብስጋኹን ድንግል ኢኺ ናይ ጎይታ ሰራዊት ናይ እግዚኣብሔር ኣደ ሰላምታ ንኣኺ ይግባእ ካብ ኩለና ንስ ብርኽቲ ንስኺ ኢኺ ናይ ከርስኺ ፍረ ብሩኽ እዩ ወፀጋ ተመላእክ ብሳት በሲ እግዚኣብሔር ምሳኺ ካብ ፍቲ ወድኺ ጎይታና ኢየሱስ ክርስቶስ ምሕረት ለምንልና ኃጢአትና ይቅር በለና ጸጋ ጎይታና ኢየሱስ ክርስቶስ ፍቅር እግዚአብሔር ሕብረት መንፈስ ቅዱስ ምስ ኩላትኩም ይኹን ሰላም ኩሉ ንኩልኩም ፈትወኩም ሰላም ኣራይ ስለዚ እታ መፅሓፍ ኣብ ደገ ክትረኽብዋ ኢኹም ተዘርጊሓ እቶም ክትወስዱ ክትዝርግሑ ትኽእሉ ከዓ ንገሩና ቆፂርና ክንበኩም ናባይ ክትመፁ ትኽእሉ ኢኹም ኣብ ደገ ሰላም ተዳልየሎ ምግቢ ናብ ክንከይድና ምናልባት ሕጂ እቶም እታ ናይ ማሕበር ናይ መስመር ጸሎት ኣገልግሎት ቁፅሪ ምናልባት ዝሓለፈ ግዜ ዘይወሰድኩማ እንተሊኹም ዲያቆን ዕቑባሕወይ እታ ቁፅሪ ናይ መስመር ጸሎት ክስተግበራ ሞኒ ኣራይ እታ ናይ መስመር ጸሎት ቁፅሪ ኣብዚኣ ክንጥቃዕ ኢና